ሕራይ ሰምዓኒ ኣለኻ? ሰማዕካ ኣለኹ። ኦኬ። ድምፅኻ ቁሩብ ሓፍ ምባል ከድልየካ እዩ። ክቡራን ሰማዕትና ይቕረታ ንሓትት፣ ቴክኒካል ሽግር ስለ ዘሎ ሓንሳእ ሓንሳእ ብቐጥታ ከምቲ ድሌትና ክንፍጽሞ ኣይከኣልናን። ዝኾነ ኮይኑ ጋሻና ኣትዩ ኣሎ። ናይ ሎሚ ምሸት ጋሻና እቲ ዕሉል ጅግና ፈዳይን ናይ ተሓኤ ክስለፍ ከሎ ኣብ ውሽጣዊ ስርዒት ክውድእ ከሎ እውን ከምኡ ንመንግስቲ ኢትዮጵያ ከም ጻጸ ብቕድሚ ዓይኖም እናተኸወለ እንዳተሸወደ ነቲ ኣብ ልዕሊኡ ዝወርድ ዝነበረ ፈተነታት ናይ ቅትለት ብኢድ ጸላኢ በዲሁ ግቡኡ ከም ኤርትራዊ ተጋዳላይን ፈዳይን ናይ ተሓኤ ነቶም ብጾቱ ፈዳይን ናይ ሻዕብያ ብኽብሪ እናተሓጋገዘ ታሪኽ ክነግር ብህይወቱ ዝተረፈ ጅግና ሓውና ሕድራይ ፍሳሕ ይበሃል። ናይ ሕድራይ ናይ ብጾቱን ታሪኽ ስውኣትን ህልዋትን ካብ ናብ ኢልካ ዘርዚርካ ንምግላጹ ኣሸጋሪ ስለ ዝኸውን፣ እንሆ ሎሚ ምሸት ንታሽዓይ ክፋል ሕድራይ ፍስሃ ምሳና ቀሪቡ ክዘራረብ። ሓው ሕድራይ የቐንየልና። ብመጀመርያ እምበኣር፣ ንዝኽሪ ተጋዳላይ ስዉእ ጅግና መልኣከ ተኽለ ዝተላእኸት ግጥሚ ከንብበልኩም ንዓኣ እንዳደለኹ እየ። ተጸበዩኒ። ኣብ ሃገርና ብዙሓት ተሰዊኦም፣ ብዙሓት ከኣ ብህይወቶም ኣለዉ፣ ከም በዓል ሕድራይ ዝኣመሰሉ። ነጻነት ኤርትራ ብከንቱ ወይ ስቕ ኢልካ ብዘረባ ብወረ ዝመጽእ ኣይኮነን። መስዋእቲ ተኸፊልዎ፣ ከም በዓል ሕድራይ ዝኣመሰሉ ክርዳእኒ ዘይክእል፣ ሎሚ እንተተጎድኡ ንጽባሕ ተሓኪሞም ንከተማ ተመሊሶም ስርሖም ዝፍጽሙ፣ ሓንሳብ ሓንሳብ ክሓስቡ ከለኹ፣ ፍቕሪ ድዩ ወይስ ጽላለ? ሓንሳእ ክልተ ሳዕ ተወጊእካስ እንደገና ተሓኪምካ ተመሊስካ ኣብ ማእከል ከተማ ነቲ ጸላኢ ራዕዳ ክትፈጥረሉ ከለኻ፣ ካብዚ ንላዕሊ ጅግንነት፣ ካብዚ ንላዕሊ ናይ ቨተራን ታሪኽ ክለዓል ኣብ ዓለም ዘሎ ኣይመስለንን። ብዙሓት ርኢና ኢና። ኣብ ዕድሜና ውሽጢ ኣብ ዝኾነ ኣብ ወጻኢ ዘለዉ ብዙሓት ሃገራት ንቁሩብ ግዜ ተቓሊሶም መጺኦም፣ ክንደይ ምኽንያትን ክንደይ ሕክምናን ክንደይ ብቅብጣን ከም ዝተሓዙ ኩላህና ንፈልጦ እዩ። ይኹን እምበር ናህና ጀጋኑ ፈቖድኡ ክርተት ክብሉ፣ ኣብዚ ኣለኻ ኣበይ ኣለኻ ከይተባህሉ፣ ገሊኦም ኣብ ዊልቸር፣ ገሊኦም ኣብ ገለ ተደርብዮም እነብሩ ኣለዉ። ገሊኦም ከኣ እቶም ጻዕረኛታት ከም በዓል ሓውና ሕድራይ ፍስሃ ከኣ በቲ ዝኽእልዎ መጠን ብትምህርቶም ሰሪሖም ቤተሰቦም ናብራኦም ክናበዩ ይኽእሉ ኣለዉ። እዚ መበልየይ ሓላፍነት ስለ ዘለና ናይ ስውኣትና ኮነ ናይ ውግኣትና ናህና ግደ እዩ። ኣብዚ ሰዓት እዚ ነቲ ዘድሊ ጅግንነቶም ከም በዓል ሕድራይ ታሪኾም ክገልጹ ጽን ኢልና ክንሰምዕ፣ ነቶም ኣብ ፈቕድኡ ተደርብዮም ዘለዉ ሓገዝ ንሓተሎም ዘለና ኸኣ፣ ኣዋጺእና ነተን ዘይጠቕማ ገንዘብ ሓራ ከነውጽኦም ክንፍትን ክንክብል ኣለና። እምበኣር ከምዚ ካብ ኮነ እቲ ታሪኽና፣ ታሪኽ ናይ ህዝቢ ኤርትራ እንተ ደኣ 40,000 ከውጽኡ ንብጾቱ ሓራ ከውጽእ ዘይክእል ኮይኑ እምበር ናይ ብሓቂ ታሪኽ ኣለና ኢና ካብ ምባል ሓንሳእ ሓንሳእ እውን ከጠራጥረና እዩ። ይኹን እምበር ሕጂ በታ ንባብ ናይ መልኣከ ተኸለ ክጅምር። 25 መጋቢት 982 ጅግና ስዉእ መልኣከ ተኸለ ዝተሰዋኣላ ዕለት ስለ ዝነበረት፣ ንዝኽሪ ጅግና መልኣከ ተኸለ ዝተገጥመት ሓጻር ግጥሚ ብሓውና ግርማይ በኾረ ካሕሳይ ካብ ቦስቶን። ኣብ ራሳይ ዝወዓልኩም በዓል መን ኢኹም? ኣብ ራሳይ ዝወዓልኩም በዓል መን ኣለኹም? ጅግና መልኣከ ክቕተል ኣብ ጥቕኡ ዝነበርኩም፣ ሬሳ ናይቲ ጅግና ብኢድኩም ዝዳህሰስኩም፣ መቓብሩ ክትረኽቡ ተሓቢእኩም ዝኸድኩም፣ ስእሊ ከይተረፈ ከተልዕሉ ዝኸኣልኩም፣ ዘይርሳዕ ታሪኽ መዘከርታ ዝገደፍኩም፣ ልባዊ ምስጋና ብሓባር ይብጻሕኩም። ራሳይ በዓልኺ መስክሪ፣ መቓብር ስውእ መልኣከ ተኽለ ሓብሪ። እቲ ጅግና ኣብ ምንታይ እዩ ውቅዑ? ኣብ ግንባሩ ድዩ ወይስ ኣብ ሕቑኡ? ብጸልማት ድዩ ኸ ነይሩ ብብርሃን ብቐትሩ? ኣበይ ገዲፍዋ ኸይዱ እታ ሻፎ በትሩ? እታ ካብ ኢዱ ዘይትፍለ ካብ ሳንጥኡ? ከምኡ እግሩ ዘይፈልጥ ዘይኣመሉ ብሓቂ ድዩ ዘንጊዑ ኣብ ሽዑ በጺሑ? መርድእ ዶ ተላኢኹ ናይ ጀጋኑ ብጾቱ? ተኣዊዶ ሓመድ ድበ ክርከብ ኣብ ቀብሩ? ሰራዊት ሓርነት ከ ሰሚዖሞ ዶ ምስጢሩ? ወይስ ተኸዊልዎም ተቃውሞ ከየስምዑ? በዓል መንከ ተሸኪሞሞ ዓርመሽ ሰውነቱ? በዓል መንከ ነይሮም ዘርድኡ መስዋእቱ? ባንዴራ ኤርትራኸ ኣብ ፍርቂ ዶ ተሰቒላ? ተሰናቢታቶ ዶ ንሰማይ ኣንበልቢላ? ሙሉእ ንስነቱ ዝተቓለሰሉ ዘርድኡ መስዋእቱ። ባንዴራ ኤርትራኸ ኣብ ፍርቂ ዶ ተሰቒላ? ተሰናቢታቶ ዶ ንሰማይ ኣንበልቢላ? ሙሉእ ንስነቱ ዝተቓለሰሉ፣ ህይወቱ ከይተረፈ በጃ ዘወፈየሉ፣ ጉዕዝኡ ይኣክል እዩ የብሉን ዝጠዓሰሉ። ዝጠዓሰሉ ነገር የለን ስውኣትና ከም በዓልቲ ቤቱ ንብርሃነ በሊላ ኪኪ ዝበለቶ ኤርትራ never be alone። ስውኣትና ንኹሉ ግዜ they never be alone, they are always with us, within us። ነዚኣ ደራሳይ ግርማይ ቦኽረ ካሕሳይ ይበሃል። ሎም መዓልቲ ደጊምና ቀዳማይ ዓመት ዝኽሪ ናይ ሓውና ጅግና ስዉእ ተጋዳላይ ተስፋ ማርያም ወልደ ማርያም ከቢሩ ውዒሉ ኣሎ። ጅግና ስዉእ ተስፋ ማርያም ወልደ ማርያም ተመሃራይ ሳንታ ፋሚልያ ዩኒቨርሲቲ ኣብ ሸውት ዕድሚኡ ሃገራዊ ግደ ክፍጽም ንሜዳ ድሕሪ ምስላፉ ነቲ ቃልሲ ከም መሪሕ ብቕንዕና ብፍልጠትን ብእምነትን ኣብ ዝተመዘዞ ስራሓት ምስጉን ብምንባሩ ናይ ዓይኒ ምስክር ባዕለይ ኣለኹ። ሓው ሕድራይ ብዝያዳ ብቐረባ ገና ተመሃራይን ከም ተጋዳላይን ኣፍልጦ ስለ ዘለካ እስከ እቲ ናይ ቀረባ ፍልጠትካ ንኽትነግረና ሓደ ሓደ ሕቶ ክንሓተካ ኢና። ዝኾነ ኮይኑ መጀመርያ ሕድራይ ፍስሓ ዕድመና ኣኽቢርካ ምምጻእኻ ምስጋና የቕርብ። Thank you. ሓው ሕድራይ፣ ኩላህና ከም ንፈልጦ ተስፋ ማርያም ወልደ ማርያም፣ ሓደ ንፉዕ ተጋዳላይ ኣብ መሪሕ ከም ዝነበረ ኣብ ክፍሊ ዜና ኾነ ኣብ ናይ ፖለቲካ ስራሕታት ብዝያዳ ግን ንስኻ ስለ ትፈልጦ ቁሩብ ዶ ብዛዕባኡ ምዘንተኻልና። ኦኬ፣ ኣቐዲመ ከም መእተዊ ክዛረብ ዝደሊ ቅድሚ ኣብ ናይ ተስፋ ማርያም ምእታወይ ንዓይ ደጊምካ ዓዲምካ ምቕራብካ እንዳመስገንኩ መስከረም ይኹን ስኒትና ካልኦት ዌብሳይታት ዘቃልሕዎ ዘሎ ድማ የመስግን። ነቲ ከተቕርቦ ዝጸናሕካ ነንበይኑ መደባት ይከታተሎ ነይረ። ብፍላይ ብዛዕባ ናይዞም ጀጋኑ ኣካል ስንኩላት ቬተራን ሓርበኛታት ብጾትና ክግበር ዝቐነየ ንዕኦም መጠወሪ ዝኸውን ገንዘብ ይዋጻእ ከም ዘለውን ብጣዕሚ ዘሐጉስ እዩ። ከምቲ ዝበልካዮ 40 ጥራሕ ከፊልካ ቻው ደይኮነ ብሸነኸይ እኳ ቀጻሊ ክኸውን ኣለዎ እየ ዝብል። ከምኡ እውን ቬተራንስ ደይ ዝዝከረሉ መዓልቲ ንኹሉ ብሓባር፣ እቲ ሓፍትና ኪኪ ጸጋይ ዘቕረበቶ ሓሳባት ምቅላሕኩም እንዳ ኣደነቕኩ ንኹላትና ተጋደልቲ ዝነበርና ናይ ሻዕብያ ይኹን ናይ ጀብሃ ኣብ ደገ ወፂኦም ነንበይኖም ውድባት ተሰሪሖም ዘለዉ ዋርሳይ ይኹን፣ ይከኣሎ ከይበልካ እዞም ሕጂ ኣብ ዳሕራይ ዝኸደ ውግእ ዶብ፣ ናይ ዶብ ሕቶ ተላዒሉ፣ ዝተኻፈሉ ንኹሎም ሓርበኛታት ኤርትራ ዝዝከር መዓልቲ ክግበር ብጣዕሚ ከመይ ጽቡቕ ምዃኑ ነይሩ። ምኽንያቱ ፖለቲካዊ ከማን ኣይክኸውንን እዩ፣ ጠርናፋይ ጥራሕ እዩ ክኸውን ኢለ ይኣምን። ጽቡቕ መንገዲ ሒዙ ኣሎ። ኣብ ቤይ ኤርያ እውን ብጣዕሚ ምንቅስቓሳት ተጀሚሩ ኣሎ ማለት እዩ። ጽቡቕ መንገዲ ሒዙ ኣሎ። ንምንታይ ስጋብ ሕጂ ከም ዝጸናሕና ይገርም እዩ። ዌክ ኣፕ ኮል ካብ ሓፍትና ኪኪ ብጣዕሚ ዝድነቕ እዩ። Thank you። ቀጺለ ኣብቲ ናይ ጅግና ስዉእ ተስፋማርያም ዝበልካዮ፣ ኣነ እኳ ካብቶም ዝተሓት ኣፍልጦ ዘለኒ ይኹን እምበር፣ ገለ ገለ ክዝከር ዝኽእል ኩላትና ንፈልጦ ክዛረብ ክፍትን እየ። ተስፋማርያም ሓደ ካብቶም ማሕበር ተምሃሮ ዩኒቨርሲቲ ንክቐውም ዝተቓለሱ ክኸውን ከሎ፣ በቲ ናይ ምምሕዳር ናይቲ ዩኒቨርሲቲ ምስቲ ናይ ዓለም ንኸይራኸብ ብበዓል ዶክተር ኣሰፋው ተጽዕኖታት እናተገበረ፣ ሓደ ግዜ እውን ክሳብ ካብ ውሽጢ ኦፊሱ ውጻለይ ኢሉ ንተስፋማርያም ከም ዘውጽኦ። ተስፋማርያም ግን ኪንኡ ሓሊፉ ብናቱ መንገዲ ምስቲ ናይ ዓለም ስቱደንት ኣሶሲዬሽን ናይ ዩኒቨርሲታት ተራኺቡ ኣብቲ ናይ ኢንተርናሽናል ማሕበር ነታ ናይ ሳዋ ትበሃል ናይ ኣስመራ ዩኒቨርሲቲ ማሕበር ዝነበረት ምስቲ ናይ ዓለም ንክትራኸብ ብኢደ ወነኑ ተራኺቡ። እቲ ኢንተርናሽናል ማሕበር ከኣኒ ነቲ ናይ ኣስመራ ዩኒቨርሲቲ ሳዋ ተቐቢልዎ ማለት እዩ። ስለዚ ኣብ ኣስመራ ከሎ እቲ ማሕበር በቲ ናይ ዓለም ለኻዊ ደረጃ ተፈሊጡ ነይሩ እዩ። እዚ ዘይጸዓት ተስፋማርያም ዝገበሮ ቃልሲ ሽዑ እውን ከም ኩላትና ከም ተምሃሮ ከለና እንታይ እቲ ኢንተርናሽናል ዶ ናይ ተምሃሮ ማሕበር ዶ ገለ ዝብል ነይሩ፣ ግን ዓቢ ኣስተዋጽኦ ኮይኑ እቲ ሳዋ ከኣኒ ኣብ ዓለም ተፈሊጣ ማለት እዩ። እዚ ናይ ተስፋማርያም ስራሕ ኮይኑ ኣብቲ ውሽጣዊ ስርርዓት ብፍላይ ምስ ጀብሃ ኮይኑ ዝገብሮ ዝነበረ ምንቕቓሓትን ስርርዓትን ምስ በዓል ስዉእ ኣብርሃም ተኸለ እንዳተራኸበ ዓቢ ግደ ይጻወት ነይሩ። ኣሎ? ያ፣ ሰምዓካ ኣሎ። ተስፋማርያም ንጉባኤ ናይ ተምሃሮ ወኪሉ ንጉባኤ 74 ንሜዳ ምስ ወጸ፣ ብነንበይኑ ምኽንያት እቲ ጉባኤ ስለ ተዘናጎየ፣ ብኡ ኣቢሉ ኣብ ሜዳ ተሰሊፉ፣ ድሓር ኣብቲ ካልኣይ ሃገራዊ ጉባኤ ኣባል መሪሕነት ኮይኑ ተመሪጹ። ካብቶም ሸውዓተ ኣባላት ፈጻሚ ሽማግለ ናይ ክፍሊ ዒዛና ወኪል ኮይኑ ዓቢ ግደ ይጻወት ነይሩ። ክእለት ናይ ግእዝ፣ ናይ ትግርኛ ክእለቱ ብጣዕሚ ዓሚቕ ስለ ዝነበረ፣ ንዝኾነ ነገር ክገልጾ ከሎ ፍትፍት ኣቢሉ እዩ ዘቕርቦ። ዶክተር ኣሰፋው ክትብል ከለኻ፣ ኣብቲ ግዜ እቲ ዶክተር ኣሰፋው መምህር ኣብ ዩኒቨርሲቲ ነይሩ ማለት ድዩ? እቲ ፕሬዚደንት ናይቲ ዩኒቨርሲቲ ነይሩ። ዶክተር ኣሰፋው ኣየናይ እዩ? እዚ ሕጂ ምስዞም ተቃውሞ ኣነ ኣብ ሕጂ ኣይፈልጦን እየ፣ ግን እቶም ኣብኡ ዝነበሩ ዝያዳ ፈልጦ ይኾኑ። ሕጂ ኣሎ ዶ ብህይወቱ ዶክተር ኣሰፋው? ኣነ ኣፍልጦ የብለይን። ኣፍልጦ የብልካን። ኦኬ። ኣብ ሜዳ ተራኺብካ ዶ ነይርካ ምስ ተስፋማርያም ወልደማርያም? ኦ ያ፣ ብዙሕ ግዜ። ኣነ ኣብ ዝረኣኽዎ ብስርሑ ንጡፍ፣ ምስ ህዝቢ ጽቡቕ ዝሰማማዕ፣ ዳርጋ ንፉዕ ፈራዳይ ተበልኩ ክኸውን ተጋገኹ ይመስለኒ። ከምኡ እየ ረኺበዮ ኣነ። ከመይ ረኺብካዮ ንስኻ ንተስፋማርያም ወልደማርያም? ኣብቲ ሸነኽ፣ ኣብቲ ዝተመደቦ ቦታ ናይ ዜና ክእለቱ፣ ከምቲ ዝበልኩኻ ብእንግሊሽ ይኹን ናይ ትግርኛ ዕምቆቱ ነቲ ዘድልዮ ንኽገልጾ፣ ኣኼባታት ንኽገብር እውን ሓያል ድምብርጽ ኣይብሎን እዩ ንሕቶታት፣ በዳሂ ዓይነት ሰብ እዩ ነይሩ። ወል፣ ክቡራን ሰማዕትና፣ ንተስፋማርያም ወልደማርያም ብዛዕባኡ ታሪኽ ዘለኩም፣ መጽሓፍ ክጽሕፍ እንዳፈተነ ከሎ ኣብ መንጎ ከም ዝዓረፈ ተወደእት ኣይመስለንን እታ መጽሓፍ። ተስፋማርያም ወልደማርያም ኣብ ቅድሚ ግንባር ከሎ ብጥይት ናይ ኣምሓራ ዘይተቐተለ፣ ኣብ ኣሜሪካ ምስ መጸ እውን ኣብ ውሽጢ ኦፊስ ከሎ ብሽጉጥ ተኩሶምሉ ካብ ሞት ዘምለጠ ሰብ ነይሩ። ግን እታ መዓልቲ ኣምላኽ ዝጽውዓላ መዓልቲ ተኣኺላ ኸኣ ከተምልጥ ስለ ዘይትኽእል፣ ዓሚ ኣብቲ ዝነበሮ ሃገር ብሕማም ዓሪፉ ተቐቢሩ። ንቤተሰብ ኩሎም ጽንዓት ይሃብኩም ደጊመ እብል። ተስፋማርያም ከኣ ከምቲ ወዲ ባሊላ ዝበሎ፣ Eritrean never be alone, are fallen, they are fallen but not forgotten። ኩሉ ግዜ ምሳና ኣለዉ። እቶም ጀጋኑ ቬተራን ይኹኑ፣ እቶም ተሰውኡ ይኹኑ፣ እቶም ኣካል ስንኩላን ይኹኑ፣ ኩሉ ግዜ ካብ ልብና ዝርስዑ ኣይኮኑን። I thank you ሕራይ ብዛዕባ ናይ ተስፋማርያም ወልደማርያም መግለጺ ምሃብካ። ያ፣ እዚ ዝያዳ ካባይ ዝፈልጡ ብዙሓት እንድዮም ዘለዉ። ኣነ ቁሩብ ድፍር ኢለ ኣለኹ፣ ግን ኣጸቢቖም ዝፈልጥዎ፣ ምስኡ ለጊቦም ዝሰርሑ ዝነበሩ ሰምዑ እንድሕር ኣለዉ፣ ዝያዳ እንድሕር ገሊጾምልና ዝሓሸ ኮይኑ ይስምዓኒ። እወ። ኣብ ሕድራይ፣ ከምዚ ዓንተወይ መእተዊ ክዛረቦ ዝጸናሕኩ፣ I'm very amazed ዝብለካ በቲ ስራሕ ናይ ፈዳያን ናይ ኩልኹም። ሕድራይ ኣብ ኣጋዝያን ከለኻ ግና፣ ሚድ ስኩል፣ ብወረቐት ምዝርጋሕ ከም ኩላህና ንገብሮ ነበርና። ደብዳቤታት ኣብ ኤምባሲታት ንምብጻሕ ጀሚርካ፣ ኣብ ሃይ ስኩል ምስ ጀመርካ ከም ስርዓት፣ ፈዳይን ኮንካ ማለት እዩ። ሓቀይ ዶ ኣለኹ? ያ። እዋን። እቲ ዘገርም ነገር እንተ ደኣ ሃልዩ፣ እዞም ትድውሉ ዘለኹም፣ ፕሊስ፣ ኣብ ዕረፍቲ ምስ በልና ጥራይ ደውሉ። ኣብ ኢንተርቫል ተዘይኮነ ሕጂ ክንቅበለኩም ኣይንኽእልን ኢና። ጽን ኢልኩም ተሰማዕኩም ሓይሽ። ኣብ ቀሃስ ከለኻ፣ ንእሽተይ ኢኻ ዘለኻ፣ ሽዑ እውን መጀመርያ ሃይ ስኩል ዕጡቕ፣ ፈዳይን ኮንካ። ንዓይ ዝገርም እንተሎ ናይ ኩልኹም ነገራት፣ መንግስቲ ኢትዮጵያ ከም እንስሳ እንዳሃደነትኩም፣ ኣብ ውሽጢ ማእከል ዓዲ ኮንኩም ቅያታት እንዳሰራሕኩም፣ ሓንሳብ ሓንሳብ ትውግኡ፣ ገሊኦም ይስውኡ። ንምሳሌ፣ እስኻ ተወጊእካ ትሕከም ትወጽእ። በዓል ጓል ቡርዥዋ ዲኹም ትብልዋ? ከምኡ። ኣብርሃም ተኽለ ከምኡ ይሃድም፣ የምልጥ፣ ይመጽእ። ተመሊስኩም ከኣ ኣብቲ ስራሕ ናይ ኤርትራ ትሰርሑ። እንታይ እዩ እዚ? ፍቕሪ ድዩ? ምስ እንታይ ሽሙ ነይርኩም? It's a passion. What is it? ኣነ እንተዝኸውን እንታይ ማለት እዩ ዝብለካ ዘሎ? ሓንሳእ ተተወጊአ፣ I don't think ተመሊሰ ቁሊሕ ኢለ ክርእዮ። እስከ ጽንሐኒ ሓንሳእ ኣብዚኣ ጭጥ ኣቢለ ዝህውኸና ኣሎ። ኣብ ላይን ኣትየካ ዘለኹ መን ኢኻ? ኣብ ላይን ኣቲኻ ዘለኻ? ያ፣ ተኽላይ ካብ ኒውዮርክ። You are breaking up. ፍርቁ ኣይንሰምዖን ኢና ዘለና እሞ፣ ካብ ኮምፒውተረይ ድዩ ዋላ ካብ ናትኩም ሲስተም ክፈልጥ ደልየ። ብኣና ጽቡቕ ኣሎ። እንድሕር ኮምፒውተርካ በየናይ መንገዲ ኢኻ ኮምፒውተር ትሰምዕ ዘለኻ? ኖ፣ ኣብ መስከረም.com፣ መስከረም እንተ ደኣ ኣብይካ ስኒትና ፈትን። ስኒትና እንተ ደኣ ኣብይካ CKDU.dal ድብል ናህና ፈትን። Thank you. All right. Okay. እንታይ እዩ? ፍቕሪ ድዩ? Is it passion? How come ሓደ ሰብሲ ተወጊኡ ተሓኪሙ ተመሊሱ ብረት ሓቒሉ ኸዓ ነቲ ዓዲ ኸዓ እቋጻጸርዋ ተመሊስኩም ኣብቲ ውሽጦም ኮንኩም ከዓ ትቃለሱ እሞ ከዓ ዝፈልጡኹም ስእልኹም ፈቐዱ ዛሕ ተዘርጊሑ። How do you do it? ካብ ምንታይ ተላዓለ እዩ እቲ ስምዒት ወይ እቲ ናይ ፈዳይን ኣብ ደምኩም ተሓወሰሉ ምኽንያት ከመይ እዩ? Well፣ እቲ ስምዒት፣ ስምዒት ናይ ሃገር እንተዘይኮይኑ ካልእ ነገር ክኸውን ኣይክእልን እዩ። It's not፣ ከምዚ ኢንጆይ ትገብረሉ ነገር ከምዚ ናይ ሙቪ ገለመልታት ኣይኮነን። ምስቲ ዝወርድ ዝነበረ ኣብ ኤርትራ፣ ብፍላይ ኣብ ከበሳ ከይረኣናዮ ታሕቲ ዝነጽፍ ዝነበረ ህዝብና፣ ክንሰምዖ ምስ ጀመርና ኣብ ሃይ ስኩላትን ናብ ቤት ትምህርትታት ኮንና በቃ፣ ንመስዋእትነት ክንቀረብ ከም ዘለና ንፈልጥ ነርና። ብኩሉ ሸነኽ ከኣ ብግጥምን፣ ብነንበይኑ መጽሔታት ብምዝርባይን ከኣ ክንምክት ንፍትን ነርና። ሓደ ካብቲ ንዓይ ኣጸቢቑ ዘንደደኒ ክነግረካ ኣጋጣሚ ኣይሓሰብኳን ነይረ እዚኣ፣ ግን in 1972 መጀመርያ ኣብ ኣውቶቡስ፣ ንባጽዕ ይኸይድ ነይረ። ኣብ ኣውቶቡስ ናይ ባጽዕ እንዳኸድና ከለና ኣብ ማይ ኣጣል ጦር ሰራዊት ጠጠው የብልዋ ነታ ኣውቶቡስ። ያ፣ ሰምዓካ ኣለኹ። ድሕሪኡ ሓንቲ ተፈቲሾም ገለመታት ኣብ ኣጋ ምኻድና ሓደ ወዲ ባልጅኡ ካብ ውሽጢ ከተማ፣ ካብ ውሽጢ ናይታ ኣውቶቡስ ኣውፂኡ ኣብ ላዕሊ ትስቀል። ድሓር ሓደ ካብቶም ጦር ሰራዊት ንምንታይ እያ ሕጂ እዚኣ ባልጃ እዚኣ ካብ ውሽጢ ንላዕሊ ትስቀል ዘላ? ክንፍትሻ ኢና ኢሉ ኣውፅእ እንተበላ ሓፂር እዩ፣ ኩፍየት ዝገበረ፣ ጀለብያ ዝገበረ መንእሰይ ዋናኣ ኮይኑ ተረኺቡ። ናበይ ጸኒሕካ? ኖ፣ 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 ባጽዕ እየ ዝኸይድ ዘለኹ። እታ ባልጃ ምስ ተፈተሸት ግን፣ እዚ ናይ ኣባዲና ዩኒፎርም፣ ናይ ላዕልን ናይ ታሕትን ናይ ኣባዲና ቨሪ ሃርድ ኣይርከብን እዩ ነይሩ። ኣብ ሜዳ ኸዓ ማሙቕ ስለ ዝኾነ እንተ ተረኽበ ብጣዕሚ ጽቡቕ እዩ ነይሩ። ካበይ ኣምጺኻዮ? ሽዑ ቅድሜና ክቀላልዕዎ ይጅምሩ ማለት እዩ። ብድሕሪኡ ካልእ ብረት ድዮም ረኺቦምሉ፣ ገለ ኩሉ ሰብ ርዒዱ ኣብ ክልተ ኣውቶቡሳት ተላጊበን። ሕጂ ንዕኡ ብህይወቱ ከሎ ክልተ እግሩ ኣብታ ማኪና ማክ ይሰቕልዎ። ኣብ ምድሪ ጎተት እናበልዎ ካብ ማይ ኣጣል ቀቅድሜና ስጋብ ባጽዕ። My God. እንዳረኣናዮ ነፍሱ ክፈናጣሕ፣ መሰንገሊኡ ክነጥር፣ ንኸይተሰውአ ጥራሕ ንነዊሕ ግዜ ጸኒሑ። ኣብ ባጽዕ ምስ ኣተና፣ ኣብ ውሽጢ ዕዳጋ ምስ በጻሕና፣ ኣብቲ ጥቓ ሲነማ ኣይዳ ዝነበረ ዓቢ ፓሎ ጠልጠል ኣቢሎሞ፣ ሽዑ እቲኣ ዓንዲ ሕቖ ጥራሕ ተሪፋ ነይራ፣ ርእሲ እውን ቁሩብ። እዚ ዘስካሕክሕ ነገር ርእየ ማለት እዩ። እዚ ኣብ 69 ኣብ 70 ገጽ ክኸውን ኣሎ። 9፣ 70፣ 72፣ ያ። ጸቢቐ ክሳብ የበልኩ። ዝክራ እያ ነታ ታሪክ ቁሩብተይ ከማኻ። እወ፣ ቅድሚኡ እውን ሰቒሎም ነይሮም እንድዮም። እዚ ግን ኣብ ኣነ ዝነበርኩላ ኣውቶቡስ ካብኡ ውሽጢኦም ሓደ ኣብ ባጽዕ ስለ ዝነበርኩ ኣነ ናይ ሻዕብያ ዝክራ። ድዩ፣ ናይ ጀብሃ ድዩ፣ ገባር ድዩ፣ ዋላ ሓንቲ ታሪኹ ኣብ ሜዳ ገለ ይሓትት፣ ሰምሃር ዝነበሩ ይሓትት፣ ዋላ ሓንቲ ደሃይ ኣይረኸብኩን። ግን መሊሹ ነቲ ስምዒተይ፣ ከምኡ እውን ናይ ዑና ታሪኽ ነይሩና፣ ደቂ ከረን ገለ ደቂ ገዛውትና ነይሮም፣ ናይ ዑና ከኣ ይነግሩና። ግርም። ቁሩባት ክንከውን ከም ዘለና ነትና ክኢልና እዩ ማለት እዩ። ንዓኻ ንመጀመርያ ግዜ ኣቓልቦኻ ናብ ፈዳይ ንኽትኣቱ ወይ ወረቐት ንኽትብትን ወይ ደብዳበ ክተብጽሕ ዝተራኸበካ ሰብ ንመጀመርያ መን እዩ? እቲ ናይ ወረቓቕቲ ምዝርጋሕ በቲ ናይ YMCA ሸነኽ፣ ብክለባት ንራኸቦ ዝነበርና እንታይ ዓይነት ቶፒክ ወፂኡ እንታይ ክዝርጋሕ ከም ዘሎ ቢሮ ነና ምስቲ ዘሎ መድረኽ ምስ ተምሃሮ ዝኸይድ ንገብር ነርና። ናይ ጀብሃ መጽሔት እንድሕር መጺኡ እውን እንድሕር ረኺብናዮ ኣባዚሕና ፋሕ ምባል። ነዚ መን መርሖ ነይሩ ነዚ? ንዓይ ስው ኣብርሃም ተኽለ ይረኽበኒ ነይሩ። ኣብርሃም ተኽለ ይረኽበካ ነይሩ። ኦኬ። ኣብ ሕድራይ፣ ከም ፈዳይን መጠን ውሽጣዊ ስርዓትካ ምስ ብዙሓት ሰባት ከማኻ ዝኣመሰሉ፣ ትሰርሕ ከም ነበርካ ውሽጢ ከተማ ኣስመራ ፍሉጥ እዩ። ያ። ሓደ ካብኣቶም ንምሳሌ ኣብርሃም ተኽለ፣ ስዉእ ጅግና፣ ስዉእ ፍስሃየ ሰለሙን፣ ስዉእ ሳልሕ በላይ፣ ስዉእ ወልደ ሃይማኖት ካስማይ፣ ስዉእ ኣርኣያ ተስፋ ስላሴ ዝኣመሰሉ እዚኦም ብቐረባ ምሳኻ ዓቢ ኦፐሬሽን ዝሰርሑ ዝነበሩ ሰባት እዮም ይበሃል። እስከ ብዛዕባ መጀመርያ ብዛዕባ እቲ ጅግና ዕሉል ከማኻ ዝነበረ ፈዳይን ኣብርሃም ተኽለ ታሪኹ ቁሩብ ኣዘንትወልና። ወል፣ ኣቐዲመ እኳ ትንክፍ ኣቢለ ነይረ ኣብቲ ሓደ ግዜ፣ ምስ ኣብርሃም ምፍላጥና ካብ ቀደም ኣብ ተምሃሮ ከሎ ንሱ ቅድሜና ነይሩ ክላሳት፣ ኣብ YMCA ከዓኒ ደቂ ሓደ ክለብ ነይርና ማለት እዩ። ኣብርሃም ፍልይ ዝበለ ጠባይ ነይሩ። ሓንሳብ እንድሕር ቀሪቡካ ብጣዕሚ ሰብ ክፈቱ መዓት እዩ ነይሩ። እቲ ናይ ኣፍቃሪ ሰብ ምዃኑ ድማ ሓንሳብ እንድሕር ተዛሪቡካ እታ ክትግበር ዘለዋ ክትገብራ ይደፍኣካ እዩ። እቲ ናይ ካሞፍላጅ ክእለቱ ብጣዕሚ ጉዳም እዩ። እቲ ናይ ሹቕ ክእለቱ ብጣዕሚ ዕዋላ ተመሲልካ ምስ ኣብ ነንበይኑ ጉዳያት ካብ ዝተሓተ እንዳ ስዋታት ክሳብ ዝለዓለ ባራት፣ ሆቴላት ንኽኣቱ ዋላ ንኹሉ ክእለት ነይርዎ። ሕጂ እዚ እቲ ናይ ሹቕ ክእለቱ ኣቐዲሙ ቅድሚ ምውፅኡ ኣብቲ ናይ ሰውራዊ ስራሓት ከዓኒ ብጣዕሚ ዓቢ ቅያታት ፈጺሙ። ነይርዎ። እቲ ቀንዲ መጀመርታ ክመጽእ ከሎ ድሕሪ ሜዳ ምርኻብና፣ ድሕሪ ሜዳ ምውፅኡ ንሱ ኣብርሃም ብኣዲስ ኣበባ ኣቢሉ ይወፅእ። ኣብ ፍሬንች ኮሌጅ እዩ ነይሩ። ኣብ ፍሬንች ኮሌጅ ብዙሓት ተምሃሮ ምስኡ ዝወፁ ነይሮም። በዓል መስፍን መንግስቱ፣ በዓል ክብሮም ገብረስላሴ፣ በዓል ጊላዝጊ፣ ብኣዲስ ኣበባ ኣቢሎም እዚ ንሑመራ ይመጹ። ካብ ሑመራ ገለገለ ካብኣቶም ናብ ሓደ ካብኣቶም ተኸስተ ይመስለኒ፣ ብሪጋደር ጀነራል ተኸስተ ኮይኑ ዘሎ፣ ሕጂ ኣብ ስዊድን ኣትዩ ዘሎ። ንሱ ምስ ገለ ኣውቲስታታት ከይዱ ምስ ሻዕብያ በዓላ ይራኸብ። በዓል ኣብርሃም ግን ንሱዳን ንገዳርፍ ገጾም ይኸዱ። ኣብ ገዳርፍ ንሓደ ወርሒ ዝኣክል ይእሰሩ። ደሓር ድሕሪ ማእሰርቶም ካብ ገለ ወኪል ናይ ጀብሃ መጺኡ ካብ ቤት ማእሰርቲ ውጺኦም ናብ ከሰላ፣ ካብ ከሰላ ንሜዳ። ደሓረይ ብሓንሳብ ኣብ ሓደ ደውራ ምስ በዓል ጊላዝጊ፣ ምስ በዓል ተስፋይ ደጊጋ፣ ግርማይ ቀሺ፣ ወዲ ሓማ፣ ወዲ ሓንኪል፣ መሓሪ ተስፋይ፣ ኪዳነ ዓንደ መስቀል፣ ያ መስፍን መንግስቱ እውን ጠቒሰዮ ዘለኹ፣ እዚኣቶም ብሓንሳብ ደውራ ኣብ ታዕሊም ይወስዱ ማለት እዩ። 73 መጀመርታ ይኸውን ኣሎ ማለት እዩ። ብድሕሪኡ ኣብቲ ንተምሃሮ ስርርዕ ከካይድ ተወጂሁ ናብ ኣስመራ ምስ መጸ፣ ንሕና እውን ኣብቲ ምስቲ YMCA ዝነበረ ምንቅስቃሳት ጽቡቕ ዕድል ተረኺቡ፣ ኣስመራ ዩኒቨርሲቲ ምስ በዓል ተስፋ ማርያም፣ ምስ በዓል ምስግና ባህታ እንዳተራኸበ ኣጽዒቑ ኣብተን ዝነበራ ሃይ ስኩላትን እታ ዝነበረት ዩኒቨርሲቲን ዓቢ ዕማም የካይድ። ብድሕሪኡ ንሜዳ ምውጻእ፣ ተምሃሮ ምውሓዝ እንዳበዝሐ ምስ ከደ፣ ጀብሃ ቁሩብ ናይ ተምሃሮ ምውጻእ ክትቁጠቡ ኣለኩም ዝብል ትእዛዝ ይመጽእ። ደሓር ኣብቲ ዝነበሮ ኣብ ሰራሕተኛታትን ኣብ ካልኦት ኣብ ደቂ ኣንስትዮን እዚ ከነተኩር ተገዲዱ ማለት እዩ። ግን ዝገንፈለ ተጸቢቑ ገንፊሉ ስለ ዝነበረ መንእሰይ ይውሕዝ ነይሩ ማለት እዩ። ካብኡ ሓሊፉ ከማን እቲ ኣብ ነንበይኑ ቤት ትምህርቲ ኤጀንት ዝበሃሉ ነይሮም። ኤጀንት፣ እዚ ናይ ጀብሃ ኤጀንት እዩ፣ እዚ ናይ ሻዕብያ ኤጀንት እዩ ይበሃል። ደሓር እንድሕር ኣብቲ ናይ ጀብሃ ኤጀንት ከድካ ንሜዳ የውጻእካ። ሕጂ በዓል እምባቆም ኪዳነ፣ I remember፣ እዝክር፣ በቃ ካብ ሃይ ስኩል ይኹን ካብቲ ዩኒቨርሲቲ ሒዙ ንሜዳ የውጽእ። ኣነ ብሸነኸይ መጀመርታ ምስቲ ኣብ ከበሳ ዝይድ ዝነበረ ስለ ዘይተረኸብኩ፣ መጀመርታ ኣብ ባርካ ተኸረረት፣ ኣብ ኣቑርደት ብኣውቶቡስ ከድና፣ ደሓር ንምሸቱ ሩባ ባርካ ሰጊርና ንሜዳ ነሰልፍ ነርና ማለት እዩ። እሱ እባ ኣይተሰውአን። ኣብርሃም እዚ እባ እምባቆም ኪዳነ ምስ ተፈልጠ፣ ኤክስፖዝ ምስ ኮነ፣ መኮንን ዝመሃር ነበረ፣ ኣብ ካሃስ ዝመሃር ነበረ። ስዉእ ቴድሮስ ተስፋይ ይቕጽል። ቴድሮስ ተስፋይ ብርቱዕ ስምዒት ዝነበሮ ስለ ዝኾነ፣ ምጽእ ኢሉ፣ "ኦ፣ ሕድራይ እኮ ጀብሃ እዩ፣ እንታይ ከይትጅብህን፣ ኣይ ጀብሃ ኣይትኸውን?" ገለ ይብሎም። ብኸምኡ ዓይነት ኣሰራርዓ ዝሰርሕ ነይሩ። ንሱ ነዊሕ ኣይጸንሐን። እታ ስራሕ ናባይ ትግደፍ። ሕጂ እቲ ኣብ መንሳዕ ገለ ዝነበረ በዓል ወዲ ተኽለ እውን ኣጸቢቖም ክረኽቡና ምስ ጀመሩ፣ ኣብቲ ስርርዕ ነድህብ ማለት እዩ። ኣብ ገንዘባዊ ሸነኽ ከመይ ጌርካ ገንዘብ ከም ዝርከብ፣ ሓደ ምስ ኣብርሃም ተኽለ ዝገበርናዮ፣ ሓንቲ ዝግደሰላ ዝነበረ ናይ ውሽጢ ኢትዮጵያ ዘሎ ወተሃደራት ይኹን ሰለይቲ ይኹን ገለ ሓላፍነት ዘለዎ ስርርዕ ምግባር ገለ ዝብል ነይሩ። ተንኪፈየ ነይረ ናይ ቅድም ክሳብ ምስ በዓል ኣቦይ ኮሎኔል ሃብተማርያም ገለ መነታት ብኣካል ኣነን ኣብርሃምን ዝኸድናሉና ምስ ካልኦት እውን ከይዱ ክኸውን ኢለ ግምት። ግን ምስኡ ኣብ ነንበይኖም ወተሃደራት ዝመስሉ ሰለይቲ ዝመስሉ ኤርትራውያን ገጽ ክህቡ ስለ ዝጀመሩ ምስኣቶም ከምዚ እንታይ ዝበሃል ዝሓሸ ኮይኑ ዝረኸብናዮ፣ እንድሕር ኣብ ውሽጢ ጸላኢ ኣቲኻ እሱር ከተውጽእ ትኽእል። እንታይ ተመርሚሩ፣ ተለፋሊፉ ዶ ኣይተለፋለፈን፣ እንድሕር ሓደ ካባኻ ተኣሲሩ፣ ኩሉ ነገር ዓቢ ጥቕሚ ጠቒሙና። ኣቦይ ኮሎኔል ሃብተማርያም ንሱ ኣብርሃም ተኽለ ፈልጦ እየ፣ ወለዱ ፈልጥዎ እዮም። እቲ መጀመርታ ክንረኽቦም ከለና፣ ስማዕ፣ ካልኦት ዘይተፈለጡ ሰባት ዘይሰዱ፣ ንዓኻ ትሰዱስ ንስድራኻ እባ ሕሰበሎም፣ ኣቦኻ እኮ ሳቐ እዩ ዘሎ። እንደሓን ንሱስ ሓስበሉ እየ ክወፅእ እየ ገለ ምንታት ገለ ኢሉ፣ ኣብ ዕላልና ቀፂልና ማለት እዩ። እቲ ዘገርም ግን ኮሎኔል ወልደማርያም፣ መን እዮም ሽሞም? ኮሎኔል ሃብተማርያም። ሃብተማርያም ናይ ኮማንዶ ሓላፊ እንድዮም ነይሮም ኣብቲ ግዜ እቲ። ክሳብ ክንዲ ምንታይ ድፍረት ሒዙኩም እዩ ንስኻትኩም ክሕዙና እዮም ወይ ክትሕዙና እዮም ከይበልኩም፣ እሞ ኸዓ ከምቲ እሶም ዝበልዎ ፍሉጥ፣ እሱ ኣቦኡ ወታደር እዮም ነይሮም ኣብርሃም ተኽለ። ስለምንታይ ደፊርኩም ከይድኩሞም ንዕኦም? ንሶም እኳ ሓቆ ካልእ ሰብ ዘይሰዱ ምባሎም እኮ ካልእ ኣለዎ። እንድሕር ርሒቕካ ርኢኻዮ ካልእ ዓይነት ትርጉም ክወሃበሉ። Why did you do it? ስለምንታይ ክሳብ ክንዲ ደፊርኩም ሲ ናብዞም ኮሎኔል ክትሕዙና እዮም ወይ ክእስሩና እዮም ከይበልኩም ደፊርኩም ምኻድኩም? ወል፣ ሓደ ሓደ ታክቲክ ንጥቀሞ ነገር ንምሳሌ ንገለገሊኦም ወተሃደራት ብደቆም፣ ብኣዝማዶም፣ ብደቂ ሓዎም፣ ብቐረብ ዝኾኑ እንታይ፣ ምስኦም ዘዕልሉ ኣቢልና ቅድምቲ ኣብቲ ንሕና ዘይብሉ ግዜ ብዛዕባ ገድሊ እንታይ ይዕለል ኣብቲ ገዛ ንፍትን ማለት እዩ። ኣብቲ ንሕና ዝነበርናሉ ግዜ ግን፣ ዋላ ኮማንዶስ፣ ኣብ ውሽጢ ኮማንዶስ ስርርዕ ተጀሚሩ፣ ኣብ ውሽጢ ሸብሮ ኣብ ንገብረሉ ዝነበርና፣ ኣብ ክንዲ ምቕጥቃጥን ምባልን ቁሩብ፣ እዚ ኣካያቲ ዋላ ኣብ ቤት ማእሰርቲ ይውሰዱና ክንሳቐ ከም ዘይብልና፣ ንምሳሌ እቲ ዓባይ ኣብ ናጅብ። ማይ ሓባርን ኣብ ሰምበልን ካብ ቀሃት ዝተኣሰርናሉ ግዜ መጀመርታ፣ መሰለ ምትኩ ናይ ቀሃት ዳይሬክተር ዝነበረ ንኸይኣትዉ ካብቲ ቅጽሪ ንኽወጹ ሓቲትዎም፣ ግን ደሓረይ ደፊሮም መጺኦም ኮማንዶስ ምስ ወሰዱና፣ ኮሎኔል፣ እዚ ጀነራል ጎይትኦም መጀመርታ ከይተባሳብስዎም፣ ምግቢ ኸዓ ንኸይንጠሚ፣ ንኸይነብል፣ ብፍላይ ሰምበል ዝነበሩ ባስታታት፣ ገለ መለታት ይመጾም ነይሩ ማለት እዩ። እታ ግዜ እቲኣ እንተ ደኣ ትዝክር ኮይንካ፣ ልደታ ተስፋ ዮሃንስ ተኣሲራ ነይራ ካብ ቀሃስ። ጓሎም ደጃዝማች ተስፋሃንስ በርሀ ናይ ፋይናንስ ሓላፊ እንደራሴ ዝነበሩ። እወ፣ ዝክር እየ። ኣብኣ ኣለና። ኦኬ። እወ፣ ግን እቶም ወተሃደራት ሽዑ በዓል ጀነራል ጎይትኦም ገጽ መሊሶም ንኸይነብል፣ ንኸይንሳቐ ወይ ከይሃርሙና ተኸላኺሎም ዝተሃርመ መንእሰይ ኣይነበረን። ኣብ ማይ ሓባር ዝኸድና ግን ቀዳማይ ነገር ንታህዲድ ተኹሲ እንዳተኮሱ እተን ማኪና ከለና የብሉ ነይሮም። ኣብኡ እውን ብዙሕ ክታይ ኣይነበረን፣ ግን ኣብ ሓደ ስንጭሮ ኣሕዲሮም፣ ሻሂ ብታኒካ፣ እቲ ናይ ክታይ ዝበልዕሉ፣ እቲ ናይ ሶፕራል ታኒካ ናይ ምግቢ ድመጾ ብኡ ሻሂ ጉስማጥ ወዲ ጉስማጥ፣ ብዙሕ ጽቡቕ ሕማቕ ነይሩ። ኣብቲ እግሪ ቢዘን፣ ኣብቲ ማይ ሓባር እዩ ነይሩ። ሕጂ እዚ ራሽ እዚ ኣብርሃም ተኽለ ብጣዕሚ ናብ ወተሃደራት ብደቂ ፖሊስያ ይኹን ብደቂ መንገዲ እንዳረኸብና ክንኣትዎም ይደፍእ ነይሩ። ኣጋጣሚ ከዓ ንረክብ ነይርና። ዝተፃወተዎ ግደ ከዓ ዓቢ ነይሩ። ብፍላይ ንኮማንዶስ ምምፃእ። ድሓር ፅሑፋት ከዓ ነይሩ። ናብ ልብኻ ተመለስ ዝብል ንወተሃደራት ዝፀሓፍ ዝነበረ፣ ዋላ በዓል ዶክተር ፍጹም ዝጀመርዎ፣ ድሓር እንዳተባዝሐ ዋላ ዓመት ይግበር ነቲ ፅሑፍ ከም ብሓድሻ ተሲእካ ኣብ ማዓስከራት፣ ኣብ ቤት ፅሕፈት፣ ኣብ ኣፍ ደገ እንዳ ፖሊስ፣ ንፖሊስ ኣብ ኢዶም፣ ከምኡ ክገብር ተረኺቡ ተኣሲሩ ገለ ዝበሃል፣ ገለገለ ነይሮም ከንብቡ ገለ ዝተኣሰሩ ግን ኣድማዒ ዝኾነ ክስታያት ኣይነበረን። እዚ ወዲ ኮሎኔል ምንባሩ፣ ወዲ ኮሎኔል ተኽለ፣ ወዲ ኮሎኔል ተኽለ ምንባሩ፣ እታ ማዕርግ ናይ ኣቦኡ ምስ ካልኦት ኦፊሻልስ ንኽራኸብ ትጠቕሞ ዶ ነይራ ትኸውን? ኣይጠቕሞን ነይሩ። ኢንፋክት ነቶም ስድራ ቤት ነቦይ ኮሎኔል ተኽለ ዓንደለ ክሳብ ክንደይ ማእሰርትን ክንደይ ስቅያትን ይረኽቡ ነይሮም። ዋላ ሜዳ፣ ዋላ ባርካ ከሎ ኣብርሃም ኣትዩ ኣሎ። ይበሃል። እንድሕር ኣትዩ እውን ይረአ፣ ይፈልጥዎ። ኣቦይ ተኽለ ብዙሕ ሽግር ይረኽቡ ነይሮም። ኣብ ሓደ ግዜ ተኣሲሩ ነይሩ፣ ተታሒዙ ነይሩ፣ ካብ ቤት ማእሰርቲ ካብ ሕክምና ኣምሊጡ ይበሃል። ብዛዕባ እዚ ፍልጥ ኣለካ ዶ? ኦያ። እስከ ቁሩብ ኣሕጽር ኣቢልካ ንገረና፣ ናብ ካልኦት መታን ክንሓልፍ። እቲ ሓደ ከዳዕ ካብ ውሽጥና ይርከብ። ኤንወይ፣ ታሪኹ ነዊሕ እዩ፣ ግን ኣብርሃም ምስ በዓል ስዉእ ዓንዳይ ተኸስተ፣ ምስ ፍስሓጽዮን ከለዉ ይመጽዎም። እቲኦም ይስውኡ። ኤንወይ፣ ታሪኹ ነዊሕ እዩ። ኣብርሃም ተኽለ ተወጊኡ ይተሓዝ። ምስ ሓደ ናይጀርያዊ ጽሉል ዝነበረ ኣብኡ ኸኣ ንዑ እንኮላይ ወጊኦሞ፣ መዓት ደም እዩ ዛሕዛሕ ዝብል፣ ኣብ ላንድ ሮቨር ብድሕሪት ሰቒሎሞ፣ ጭቃ ንጭቃ ብደም ክሕከም ኢሉ ናብ ሰምበል፣ ኣይ ሚን፣ ናብ ሕክምና ይወስድዎ። ብድሕሪኡ ኣብቲ ሕክምና እቲ ክእለት ናይ እንተደልዩ ምዉት ክመስል፣ እንተደልዩ ሕሙም ክመስል ክእለታት ናይ ካሞፍላጅ ክእለቱ ካብቲ ዘደንቖ ዝበልኩኹም ኣጸቢቑ ከም ዘይክእል ኮይኑ ስለ ዝተበሎም፣ ደጋጊፎም ኣብ ሽቓቕ ደጋጊፎም መስል ክእለታት ናይ ካሞፍላጅ ክእለቱ ካብቲ ዘደንቖ ዝበልኩኹም ኣጸቢቑ ከም ዘይክእል ኮይኑ ስለ ዝተበሎም፣ ደጋጊፎም ኣብ ሽቓቕ ደጋጊፎም ኣብ ዓራት ስለ ዝኾነ ሓንሳብ ናብ ሽቓቕ ንክኸይድ የብልዎ። ኣብቲ ሽቓቕ ደሓር ዝረኸብክዎ እዛ ኢንተርቪው ምስ ጀመርኩ እቲ ዓሚ ዝረኸብክዎ ኣብዛ ኣሜሪካ ሓደ ሰብ ኣብኡ ዝሰርሕ ዝነበረ ይረክብ ነታ ፍኒስትራ ዝዘለለላ ነታ ሓፂን መስኮታት መስኮታ ሉዝ ንክትገብራ ሓንቲ ነርስ ዝነበረት ሰብ ከም ተሓባበረቶ ገሊፆም። ኣብርሃም ተኽለ ምዃኑ ክፈልጡ ዶ ነይሮም ኣብ ሰዓት? ኣይንድዒ ብኦም ዓይኒ ኮይነ ፈሊጦም ይኾኑ፣ ግን ተወጊኡ ተሃሪሙ እዩ። ሕማቕ ማህረምቲ ኣብ ጥቓ ኣፍንጭኡ ማህረምቲ ነይርዎ፣ ኣብ ኢዱ ማህረምቲ ነይርዎ። እቲ ደም ከዓ ተዓሊሱ ስለ ዝነበረ ሰርቫይቭ ዝገብር ኣይመስሎምን ነይሩ። ድሕሪኡ ሳላ ስርዓትና በቲ ዝዘለሎ ሸነኽ ተቐቢሎም ኣብ ከተማ የእትዎ። ታሪኹ ነዊሕ እዩ። ግን መጀመርታ ኣነ ከይፈለጥኩ ሜዳ ከም ኣትዩ ተዓሊሙ ምስ ኣተወ፣ ከምቲ ቀደም ንራኸቦ ዝነበርና ከምኡ ኮይኑ ቀሪቡኒ፣ ርትሕትሕ ኢሉ፣ ጽምእምእ ኢሉ፣ ደሓር ሰላም ሰላም ተባሂልና፣ ኣብ ገለገለ ናይ ቀደም እንዳ ሻሂ ንኣትዎ ነበርና፣ ክንከይድ ተበልና፣ ኣናይ እንዶ ስዋ ክንሰቲ ኣለካ ዶ ሰልዲ? ኖ፣ ኖ፣ ኣነ ሕርካም ኣላትኒ ይብሎ፣ ንሱ ኣነ ኸዓ ሕርካም ኣላትኒ። እሞ በሊዕና፣ ዝተረፈ ኸዓ ስዋ ንስተ። እንዳ በዓል መን ትኸዱ ነይርኩም እንዳ ስዋ? በዚአን 50 ሳንቲም ደሓር እንዳ ስዋታት ደሓር እየ ክነግረካ። ሕጂ ኣነ ኣባሻውል ዝፈልጥ፣ ሹቕ ከማን ካብ ኣብርሃም ይሓይሽ እየ ዝብል። ዕዳጋ ሓሙስ ኣበይ ይወስደኒ? ኣብቲ እግሪ ጥቓ እንዳ ኣዝማች ክንፉ ሓሊፍካ ንእንዳ ኣለም መሓረና ትኸደሉ። ንገዛ ብርሃኑ መንገዲ ዲኻ ትብለን ዘለኻ? ቤት ምግብታት እዩ፣ እንዳ ብልዒ እዩ። እዚኦም ሰብ ዓረብያ ወይ ከዓ ለመንቲ። እዞም ብ15 ሳንቲም ገለ ዝገብራ ነበራ ምግብታት። ፍትፍትዎ እንታይ ዝበሃሎም ጸብሒ ይኽዕዋሎም። እንተዘይብልካ ግን ሓንቲ ጣይታ ሽሮ ሰበረ ሓፍ ፋሕ ኣቢላ ትበቃ፣ እቲ እንዳ ጥብለይ ዝተባህሎ ምኽንያት፣ ንእሽተይ ዘይጠልቀየት ድሕር ኣላ፣ ናብዚኣ ኸኣ ጥብለይ ገለ ትብላ። ብ20 ሳንቲም በሊዕና፣ ሓንቲ ጣይታ ብሽሮ ብ20 ሳንቲም። ንስኻስ ወዲ ኮሎኔል ተባሂልካስ ኣብዚ ናይ ለመንታ ከተምጽኣኒ? የንስታስ ኢለ ኣነ የብሎ። ሕጂ 20 ሳንቲም ተመሲሕና፣ ደሓር ተን ዝተረፋ ሻሂና ስዋና ገለ እንታ ሰቲና ኣዕሊልና ማለት እዩ። ሕጂ ኣብቲ እንዳ ስዋ ምስ ከድና፣ በዚ ትሕቲ ኢዱ ቁማል ይርኢ ኣነ። እምቧ፣ ኣንታ ወጺኻ ዲኻ ካብ ስድራኻ? እንታይ ደኣ ቆሚልካ? ደሓር ይነግረና፣ ከሕጽረልካ እየ። ሜዳ ወፂአ ዘለኹ፣ ኣነ ተጋዳላይ እየ ኮይነ ዘለኹ ይብለኒ። ሽዑ መሊሱ ከም ብሓድሽ እንታይ ዝበሃልና ይቕፅል። ሻወር ዝገብረሉ ነገር ተቢልና፣ ሕርካም ከፊልካ ድዩ? 50 ሳንቲም፣ ሕርካም ከፊልካ ሻወር ነይሩ ኣብቲ ሹቕ። ኣብቲ እንዳ ሻሂታት ነይሩ። ኣብቲ እንዳ ሻሂታት ኣብኡ ተሓፂቡ ካልእ ክዳውንቲ መሓመድ ዝብሎ ክዳውንቲ ዝልግበልና ነበረ። ካልእ ክዳውንቲ ተቢሉ ነቲ ዝነበሮ ደርቢዩ ቁሩብ ሰብ መሲሉ። ሰብ መሲሉ። ግን ኣየፀግሞን እዩ። ኣብ ኩሉ ቦታ ከይዱ ነቲ ቦታ ክመስል ብዙሕ ግዜ ኣየፀግሞን። ኣየፀግሞን እዩ። ብዛዕባ ሰለሙን ፍስሃየ ኸ ምስኡ ሰሪሕካ ዶ ትፈልጥ? ከመይ ነይሩ ስርሑ? ኣሰዋውኡ ከመይ ነይሩ? ናይ ቅድም ናይ ኣብርሃም ክነግረካ ኣብቲ ናይ እንደ መዓት ከነምፃኢና ናይ ድራግ ምንቅስቃስ ነይሩ። ንሳ ካልእ ርእሳ ዝሓዘት ርእሲ እንድያ። ኦኬ፣ ምስ ኣብርሃም ዝገበርናዮ እወ። ነገር ነይሩ። ናይ እሱ ርእሱ ዝኸኣለ ካልኣት ርእሲ ክኸውን ይኽእል እዩ። ፍስሃየ ከዓኒ ኣቐዲመ እዚ ኣብ ኣስመራ እየ ዝፈልጦ። ኣብ ሓደ ቲያትር ኣብ ኣልፎርማያ ቲያትር እንዳተገብረ ከም ኮሜድያን ኮይኑ ቀሪቡ ልክዕ ኣለማየሁ ትሕጉስ። ሕጂ ንኣለማየሁ ትሕጉስ ዝትክእ የለን ገለን ዲና ንብል ነርና እቲ ናይ ኮሜዲ ኣገባብ ናቱ። ፍስሃየ ግን ምንቅስቃሱ፣ ናይ ገጹ ክጠዋዊ ከምቲ ከም ድሕር ኣለማየሁ ትሕጉስ ብቐረባ ትፈልጦ ኮንካ ተደልዩ ኣፍንጭኡ ድዩ ንበይኑ ከንቀሳቐስ፣ እዝኑ ድዩ ንበይኑ ከንቀሳቐስ፣ ኣፉ ድዩ በምዕጉርቲ ገጹ ከምጽኦ ፍልይ ዝበለ ናይ ነፍሲ ክስታይ ነይሩ። ኣእዳዉ ኣእጋሩ ሽምጡ። ሕጂ ፍስሃየ ከዓኒ ከምኡ ነይሩ። እወ፣ እዚ ወዲ እዚ ዳኒ ንኣለማየሁ ትሕጉስ ዝትክእ እንዲ ገለ ዝብል ከም ናይ ፖለቲካ ግን ፍጹም ኣይፈለጥና። ሕጂ ፍስሃየ፣ ካብቶም ኣብ ሜዳ ኣብ ተጋደልቲ ዝነበርና ናይ ምስጢር ምዕቃብ ክእለቱን ናይ ካሞፍላጅ ክእለቱን ሜይቢ ቀዳማይ ክኸውን ኣለዎ ኢለ ኣነ ዝግምት። ከም ካልኦት ከመይ ነይሩ ገዛውቱ ትዝክሮ ዶ? ፍስሃየ? ፍስሃየ ዶ ዝክሮ? ብዙሕ ነገር ኮይና ሰሪሕና ምስኡ። ዝሓረይቲ መደብና ካብ ኩሉ ስኒ፣ ሕጂ እቲ ካብቶም ብሰለስተ መልክዕ ኢና ንኣቱ። ቅድሚ ሕጂ እውን ተንኪፈ ነይረ። ጸጥታ፣ ኢኮኖሚ፣ ስርርዕ። ፍስሃየ ናይ ስርርዕ እዩ ኣብ ውሽጢ ከተማ። ናይ ስርርዕ ስለ ዝነበረ ኣነ ኸ ናይ ስርርዕ ዋላ ሜዳ ምስ ወጻእኩ እውን ኣብቲ ኣብ ሜዳ ኮይነ ናይ ስርርዕ የካይድ ነይረ። ኣነ፣ ዘምህረት፣ ገብርኤላ፣ ወይኒ፣ ስዉእ ዳዊት፣ እዚኦም ንሕና ናይ ስርርዕ ኢና ነርና። በዓል ስዉእ ኣርኣያ፣ በዓል ስዉእ ኣብርሃም ተኽለ፣ እዚኣቶም ናይ ጸጥታ እዮም። በዓል ስዉእ ሳልሕ በላይ ናይ ኢኮኖሚ እዮም። ሕጂ ምስ ፍስሃየ ሓደ እቲ መደብና እንኮላይ ሓደ ናይ ስርርዕ ነይሩ ማለት እዩ። ንሱ ሓላፊና ማለት እዩ። ግን ኣበይ ነይሩ ገዛውቱ? Do you have any idea? ምስ ወዲ ካትማይ ፍሉይ እዚ ርኽክብ ነይርዎም። ኣብቲ ላዕላይ ሹቕ ሸነኽ ገለ ይሽቅጥ ነይሩ። Trying to picture him ዝፈልጦ መስለኒ እሞ ደሓን። ሕጂ ምስ ጎንደር ኣቢሉ እዩ ተሰሊፉ። ኦኬ፣ ምስ ፍስሃየ ሰለሙን ዝሰራሕኩምዎ ናይ ሓበራ ቅያ ገለ ኣሎ ዶ? ወይ ንሱ እዩ እቲ ኣብ ስርርዕ እዩ። ስርርዕ እዩ። ኣብ ስርርዕ እዩ። ኣሳውኦ ኸ ብኸመይ እዩ? ኣሳውኣ ናይ ፍስሃየ ብጣዕሚ ዘሕርቕ እዩ። ብጣዕሚ፣ ብጉድለት ናቱ ዘይኮነ፣ ኣብ ክነግረካ ኣብቲ ናይ ከተማታት ፍስሃየ ዝበሃል ተጋዳላይ ነይሩ ዝብል የለን። ብገለገለ ነው፣ ኣብርሃም ተኽለ ዝበሃል ኣሎ፣ ገለ ዝበሃል ኣሎ፣ ወዲ ካስማይ ዝበሃል ኣሎ፣ ብዋዕኦም ብገለ መንታት ይፍለጡ። ኣብ ፍስሃየ ዝበሃል ተጋዳላይ ግን ኣይስማዕን እዩ እቲ ከተማ። ዘይተድሊ እንድሕር ኮይና ካብ ክልተ ሰለስተ ንላዕሊ ብድድ ኢሉ ክርእየኩም እየ ኢሉ የልግስ። እቲ ናይ ምስጢር እንታይ ዋላ ኣብቲ ሓደ ጎደና በቲ ሓደ ሸነኽ ከለኻ ከምዚ ናይ ሹቕ ዘረባ፣ "ኣንታ ወዲ ሸርሙጣ ዳሃረ ኣብቲ እንዳ ክስቶ ዶ ገለ ንራኸብ ገለ መንታት" ገለ ኢሉ ኣበይ ከም ትራኸብ ምስ መን ይዛረብ ከም ዘሎ ዝፈልጦ ሰብ የለን። ምኽንያቱ ንስኻ ትፈልጦ ኢኻ፣ ግን ንስኻ ምስ ሰብ ኣለኻ፣ ንሱ ምስ ሰብ ኣሎ። ደሓር ኣብታ ዝኣመተልካ ቦታ ትኸይድ ማለት እዩ። ረቂቕ ብጣዕሚ ቀጢን ብምንባሩ ከመይ ገይሩ እታ ሽጉጥ ዝሓብኣ ትገርመኒ ነይራ። ዝኸበደት ሽጉጥ 14 ጥይት ትልጎም ናይ እስራኤል ማስ ዝተባህለት ሽጉጥ ምስ ክልተ ሰለስተ ካዝና ምስቲ መዓንጡ የብሎ፣ ምስቲ ቅጥኑ ኣበይ እያ ትኣቱ እዚኣ ሽጉጥ ይገርመኒ ነይሩ። እተን ካልኦት፣ ብፍላይ እተን ናይ ሩስያ ድሓረይ ዝመጻ፣ እዚ ኮንሲል ክትሓብአን፣ ሱሳሀ ግን እታ ዝዓበየት ሽጉጥ ሒዙ የብል ነይሩ። 14 ጥይት ትስከም። እቲ ዝሕዝ ካዝና ዘለዋ። ሕጂ ኣብቲ ናይ ምስውኡ ዝሓተትካኒ ክምለስ፣ በቲ ክእለቱ ንሓደ ሰብ ኣስኪሩ ድዩ ገለ ንሜዳ የውፅኦ። ዋንትድ ዝነበረ ሰብ ክሳብ ብረት ናይ ውድብ ናይ ህዝቢ ኤርትራ ንብረት ዝሸጠ ዝሰረቐ ዓፊኑ የውፅኦ። ድሓር ንምንታይ ኣብ ክንዲ ኣብቲ ናይ ጸጥታ ሰንተር ጥራሕ ዝኸይድ፣ እቲ ምምሕዳር ናይ ኣብ ሸሞንተ ወይ ከዓ ሓማሴን ተባሂሉ፣ እዚ ናይ ሸሞንተ ተባሂሉ ዝፅዋዕ ነበረ ሓማሴን ማለት እዩ። ኣብኡ ዝነበሩ ኣመሓዳርን ናይ ጸጥታ ወኪልን፣ ኮሚሽነርን ሰለስተ ሰባት ይፈርድዎ ማለት እዩ። እቲ ፍርዲ ላዕለዋይ ቤት ፍርዲ ማለት እዩ ናይቲ ቦታ። ግን ከም ክሪሚናል ሸነኽ ኣብኣቶም ጥራሕ ጉዳይ ኣይነበረን ክኸይድ ዝግብኦ። ብዋሕስ ይሰድዎ ማለት እዩ። ተጨውዩ ዝመጸስ ብዋሕስ መሊሱ ነስመራ ተመሊሱ ማለት እዩ። ንሕና ተጨውዩ ካብ ኣስመራ ንሜዳ መጽዩ። ካብ ኣስመራ ጨውዩ ንሜዳ ኣምጽእዎ ነቲ ኣብ ሜዳ ኸዓ ጀብሃ ፍርድቲ ኮይናሲ ብዋሕስ ኣውጽኦሞ። ነቶም ሓላፍነት ዝነበሮም ሽዕብቲ ምምሕዳር ናይ ቁጽሪ ሸሞንተ ያ። ብዋሕስ ይሰድዎ ማለት እዩ። ተኸረረ ደይኮነን ነይሩ፣ እንታይ ላዕለዋይ ቤት ፍርዲ? ኖ፣ ኖ፣ ኖ። ኦኬ። ኖ። በቦትኡ ነይርዎ ማለት እዩ እምበኣር። ኦኬ፣ እዚ 76 መጀመርታ እንዲና ንዛረብ ዘለና። ሽዑ እቲ ምምሕዳር፣ ዝለዓለ ፍርዲ ናብቲኦም ምምሕዳር የብሉ፣ ግን ናይ ጸጥታ ኣለዎም። እምበር እቲ ናይ ጸጥታ ኣሰራርሓ እቲ መምርሒ ብጣዕሚ ጽቡቕ እዩ ነይሩ። ኣብቲ ናይ ጸጥታ ውሽጢ ኣኽባሪ ሕጊ ነቲ ሕጊ ነቲ ገበነኛ ኣንጻሩ ዝኸይድ፣ እንደገና ፓብሊክ ዲፈንደር ነቲ እሱር ከኣ ዝከላኸለሉ ኮይኖም እዮም ዝቐርቡ ኣብቲ ናይ ጸጥታ እንታይ ዝበሃል። ሕጂ ሜይቢ እቲ ወዲ እቲ ዲፈንድ ዝገበረሉ፣ ሓያል ኮይኑ ድዩ? እሞ ደናቑር ኣይኮኑን እቶም ኣብኡ ዝነበሩ ኮሚሽነር እንታይ ዝበሃል ስማቶም ምጥቃስ ኣይደልን። ኤንወይ ብዋሕስ ይሰድዎ፣ ቀጥታ ነስመራ ይኣቱ። ስኡ ፍስሃየ ኩላትና ኣብ ሰሓርቲ ነርና ማለት እዩ። የማነ እዩ ሽሙ እቲ ወዲ እቲ ዝተሰደደ፣ የማነ ኣትዩ፣ የማነ ኣትዩ። ሕጂ ስኡ ፍስሃየ ካብቲ ዘውፅኣሉ ቦታ ብዙሓት ኣብኡ ዝኣትዉ ስርዓትና ነይሮም። እንዳ ሰግሬቶ እዩ ሓፍትና ኣብኡ ዝነበረት ጅግና ተኣሲራ ከማን ዘይተላፋለፈት ኣወጣሽ ዝብሏ ሕጂ ኣብ ኣዲስ ኣበባ ኣላ። መሪሑ ናብኣቶም ይኸይድ። ስኡ ፍስሃየ ግን ምስ ሰምዐ ካብ ሰሓርቲ እንዳጎየ ከይዱ ነቶም ኣብኡ ዝኣትዉ ከድሕን ኢሉ ይኸይድ። ንዓኣቶም ኣውፂእዎም ውፅእ ክብል ከሎ ገዛ ተኸቢቡ ኣብኡ ይቐትልዎ ማለት እዩ። ካብ ስኡ ፍስሃየ ዝርከብ ምስጢር የለን። ናቱ ለተርስ፣ ናቱ ፍልይ ዝበለ ናይ ኮድ ኣጸሓሕፋ ዝነበሮ ሰብ እዩ ማለት እዩ። ኣብኣ ዓብዪ ዕንወት ኮይኑ ተሰማዓና። ብፍላይ ንስኡ ኣርኣያ፣ ንስኡ ኣብርሃም ተኽለ፣ ምውሓጥ ዓብይዎም ነይሩ። ክሳብ ገለ ስጉምቲ ንኽውሰድ ገለ ዝብል ምንቅስቓስ ጌርና ከማን ክሳብ ሕምብርቲ በጺሕና፣ ካብ ሰሓርቲ ክሳብ ሕምብርቲ በጺሕና። ድሓር ስኡ ኣርኣያ ንጌጋ ብጌጋ ምባል ሰኢልካ እዩ ገለ ምንታት ኢሉ መሊስና ካብ ሕምብርቲ ንመለስ። እምበር እቲ ሓሳባት ኣብ ልዕሊ እቶም ኮሚሽነራት መሊሱ እዩ። እዎ፣ ከምኡ እቲ ስምዒት ዝነበረ ኩሉ ከምኡ እዩ። ምኽንያቱ፣ This kind of ዓለም ኮይኑ ተሰሚዕና ናይ ስኡ ፍስሃየ መስዋእቲ። በዚ ሓደ ወገን፣ እቲ ኩነታት ክትሪኦ ዘለኻ፣ ናይ ዲሞክራሲያዊ ዓይነት መንገዲ ትሕዝቶ ዘለዎ ይመስል። ምኽንያቱ፣ ሓደ ነገር ፕሩፍ ከተረጋገጸ ከሎ ወንጀለኛ ኢልካ ክትቆጽሮ ስለ ዘይትኽእል ነቲ ሰብ። እዚ ግን ፍሉጥ ሰብ እዩ ነይሩ፣ እቲ የማነ። ብዙሕ ብረትን ብዙሕ ንብረትን ዘቀባብል ዝነበረ ከዳዕ ተመሊስካ ነዚ ብዋሕስ ክሰዶሲ ኣይደን እቲ ዝወሓሶ ክንተዋይ ገርመካ ይብለካ ነው። ዓንዲ ወዲ እቲ ከባቢ ገለ ይኸውን። እወ፣ ግን እቲ ገባብ ቁኑዕ ከሎሲ ስርሒት ግን ተመሊሱ ኣብ ገጽ ጀብሃ ተተኩሱ፣ ንስውእ ፍሳያ ሰሎሞን ከዓ ተሰዊእሉ። ያ፣ ካልእ ክንደይ ሰባት ከዓ ሃዲሞም ወፂኦም ከዓኒ። ጥራሕ ምስዋእ፣ ጥራሕ ናቱ ጥራሕ ደይኮነ፣ ኣብ ስርሑን ዕንወት ነይሩ ማለት እዩ። እቲ ዘገርም፣ እዚ ስኒ ክሪሚናል እዩ። ክሳብ ክቕተል ዝግብኦ ሰብ ዝነበረ፣ ንባርካ ወሪዱ መቕጻዕቲ ክወስድ ብጽኑዕ ክተሓዝ ዝግብኦ ዝነበረ፣ ብዋሕስ ክስደድ ኢልካ ደይሕሰብ እዩ ነይሩ። ድሓር ትወጻጽኡ ከዓኒ ዓፊኑ ዘውፅኦ ብኽእለት ናይ፣ I don't know። ያ። ሓያል ነገር እዩ ነይሩ። Alright፣ መዓት እዩ። 88.1 ድምፂ ኤርትራ፣ ድሕሪ 15 ደቂቕ ዕረፍቲ ክንወስድ ኢና። ክሳዕ ሽዑ ግን ናይ ክልተ ሰለስተ ጀጋኑ ስውኣት፣ መሳርሕቲ ሕድራይ ፍስሃ ክነልዕል ኢና። ክሳዕ ሽዑ ግን ቴሌፎን ኣይክንቅበልን ኢና ማለት እዩ። ሳልሕ በላይ ብዙሕ ግዜ ኢኹም ተልዕልዎ። ሳልሕ በላይ ሽሙ ድያ እዛ ሳልሕ በላይ ትብል? ንሱ፣ ሳልሕ ሽሙ በላይ ናይ ከተማ መፀውዒ እዩ። ኦኬ። ኣፍልጦኻ ብዛዕባ እዚ ብቐረባ ከመይ እዩ? መጀመርታ ምስ ሳልሕ፣ ንረአ ከም ወዲ ኣስመራ ፈታዊ ሙዚቃ ኣብ ዳንስ ቤታት ኣብ ዝግበር ነበረ ትልሂታት ኣብኡታት፣ he was active ምስ ኩሎም እዚኦም ዓበይቲ ሙዚቀኛታት ይፈልጦ። ድሓር ግን ቀንዲ፣ ከነዕልል ጀመርና። ግን ኣነ ምስቶም ሽዱሽተ ሸውዓተ ሰባት ዝስእሉ ዝነበሩ ኣብ ኣስመራ ኤግዚቢሽን እንዳተገብረ ከሎ ምስ ኣብዚ ኣሜሪካ ዝሞተ ሓደ ካብቶም ሰኣልቲ ኣስመሮም ዝበሃል ኣስመሮም ምስ በላይ ይመጽእ። ነቲ ስእልታት ናይ ኣስመሮም ዝገልጽ ሳልሕ በላይ ነይሩ ማለት እዩ። ክሳብ መጀመርታ እንታይ እዚ ጃሱስ ድዩ ሰላይ ድዩ ገለ ድዩ ኣብ ኩሉ ጥልቕ ጥልቕ እምባሉ የፍርሓና ነይሩ። እንታይ እዚ ድሓረ ኣብቲ ካልኣይ ኤግዚቢሽን ኣብ ቺርኮሎ ደል ኢታልያ፣ ኣብ ቺርኮሎ ኢታልያኖ ዝገበርናሉ፣ ኣብኡ እሱ ኣብርሃም ተኽለ መጽእ ኣብቲ ኤግዚቢሽን ማለት እዩ። ሳልሕ ደልዩ ንዓይ ክዕረኽበኒ። ኣብኡ ከሎ ቅርብ ኢሉ ብትሕታይ ዝበሃል ሰሚዕኩም፣ ፈሊጥኩም ዶ ተፋሊጥኩም ዘለኹም ብጾት ኢኹም ገለ ብለና ከምዚኣ ገይሩ። እንታይ ኢልኩም? ብጾት ኢኹም። ኦ፣ ኦኬ። ንሳልሕ በላይ እዩ ዝሕብረኩም ዘሎ፣ ብጾት ኢኹም እዋ፣ ዝብለኩም። ኣብቲ ቺርኮሎ ኢታልያን፣ ኣብቲ ናይ መኳንንት ክበብ ግን፣ ኣዎ፣ ጥራሕ ከም ሰሓቓይ ተጻዋታይ ምስ ኣስመሮም ኮይኑ የብለና ነይሩ ማለት እዩ። ሕጂ፣ ብድሕሪኡ ኣብ ዕዳጋ ሓሙስን ኣብ ባሻውልን ዝነበረ መማሰይ ቦታታት፣ ኣክቲቭ ናብኡ ምስቶም ፖሊስ ያራኽብ። ሽዑ እቲ ዶሚኔት ጌርናዮ እንዲና ነርና፣ እቲ ቦታ ዘገርም እዩ። ኣብ ዝኾነ እንዳስዋ ዕላል ናይ ውድብ ኣሎ። ዕዳጋ ሓሙስ ዝነበራ ጥቓ እንዳ ባሻ ዓይነታ ገዛውቲ፣ ኣብ ባሻውል ዝነበረ እንዳ ጸባብ እንዳገለ፣ በቃ በቲ ሓደ ሸነኽ ኣብርሃም ዘለዎ ቦታ ኣሎ፣ በቲ ሓደ ሸነኽ ዓንዳይ ዘለዎ ቦታ ኣሎ፣ በቲ ሓደ ሸነኽ ንሕና ዘለና ተምሃሮ ዝነበርና ገለ ምን ኩሉ። ሕጂ ሳልሕ ነቲ ቦታ በቃ ምስቶም ፖሊስያ ኮይኑ ሓላዊና ነይሩ ማለት እዩ ክብል ይኽእል። እከለብትሎ፣ እከለብትሎ። ዘየድልዩ ሰባት መጺኦም ኣለዉ፣ ተጠንቀቑ፣ ገለ ይመሓላለፍ ናብቲ ዘለናዮ ቦታ። ጽዑቕ ታሪኽ ቤት ትምህርቲ ጸኒሕና፣ ዊክኤንድ ኮይኑ ተምሃሮ ኣብቲ እንዳስዋ ኢልካ 10 20 ሳንቲም እንድሕር ኣለካ መዕለሊ ንኸተዕልል ትኽእል ማለት እዩ። ሕጂ ሳልሕ ኣብኡ ጆከር ኣብ ኩሉ ትሪኦ ተጠርክቡ። ሳልሕ ገጹ ፍጹም ጽልምት ኢላ ኣይትፈልጥን። ኩሉ ግዜ ቺርፉል፣ ኩሉ ግዜ ሰሓቓይ። ምስ ወዲ ይኹን ምስ ጓል ይኹን፣ ምስ ዓቢ ይኹን ምስ ንእሽተይ ይኹን፣ ኣብ ሜዳ ይኹን ኣብ ውሽጢ፣ ስማይል፣ ስማይል፣ ስማይል። ኣሰዋውኡ ዳርጋ ቅድሚ ሕጂ ገሊጽኩሞ ዝነበርኩም፣ ምናልባት ካብኡ ንላዕሊ ከተወርዶ ትኽእል ተኾንካ። እቲ ናይ ካሞፍላጅ ክእለቱ እቲ ናይ ከተማ ኣካይዱ ዋላ እዚ ጽቡቕ ስረ ኣጽቢቡ ከመይ ገይሩ ከም ዝኸይድ፣ ሽጉጡ በየን ከም ዘላ ይትፍለጥ። እቲ ንሕና ኣነ ስዉእ ዳዊትን ምስ ኣተና፣ ኣብቲ ተኣታተወ ደኣ ብዙሕ ስጋብ ሕጂ ይገለጽ ክኸውን እምበረ፣ መሓመድ እዚ ኣብ ጀርመን ኣሎ፣ ንሱ ሒዙና ምስ ኣተወ ንዓይን ዳዊትን። ናበይ ሒዙኩም ኣትዩ? ኖ፣ ኖ፣ እቲ 76 ምስ ተሰውአ ንሕና ንኽንኣቱ ተገዲዱ ማለት እዩ። ኣነ ገብርኤላ እኳ ቅድም ኣቢላ እታ ጸኒሕና፣ ግን ኣነን ስዉእ ዳዊትን ስዉእ ፍስሃየ ምስ ተሰውአ፣ ምኽንያቱ ስርርዕ ናይ ስዉእ ፍስሃየ ብጣዕሚ ብዙሕ እዩ ነይሩ፣ እቲ ንሱ ዝረኽቦ ዝነበረ። ክልተ ሰለስተ ኾንና ከማን ኣይዓመምናዮን ኣጸቢቕና ክብል እኽእል። ሕጂ በብታራ የብሉና ነይሮም። መሓመድ መጀመርታ ዓመትን ገለን ጌርና ካብ ንወጽእ ስኒ ከም ኣብ ሃገረሰብ ተለዊጥና መጀመርታ፣ ኣብ ማይ ተመናይ፣ ታክሲ እንዳተጸበና ከሎና መሓመድ ፖሊስ ምስ ረኣኹ ኣነ ንህረሞ ነዚ ፖሊስ። እንታይ ክገብር፣ እንታይ ክዛርሞ? ፖሊስ እንድዩ። ጸላኢ፣ ናይ ጸላኢ ወተሃደር፣ ናይ ጸላኢ ብረት እንድዩ ሒዙ ዘሎ። ኖ፣ ኖ፣ ፖሊስ ኣይህረም፣ ገለ ይህረም። ዝህረም ከነርእየካ ኢና ደሓር ገለ ኢሉ የብለኒ። ደሓር ቁሩብ ገጽና ስጋብ ብርህ ድብል ኣብ ነንበይኑ ቦታ ንዕመት፣ ደሓር በብታራ የዛውሩና ነይሮም። ሳልሕ ባላ ካብቲ ኣብ ባራት፣ ኣብ እንዳ ሻሂታት ከመይ ጌርና ከም ንንቀሳቐስ፣ በየናይ ቦታ ከዛውረና ከሎ፣ ሓደ ግዜ ኣብ ኤልሳቤጥ ጎደና፣ ካብ ጥቓ ቺኔማ ሮማ፣ እቲ ቺኔማ ሮማ እያ፣ ደድሕሬና ገለ ሰባት ንርኢ። ሕጂ ነብስኹም ከይትኣስሩ ሬላክስ ይብለና። በቃ፣ ኣነን ስዉእ ዳዊትን ኢና ነርና ማለት እዩ። ኣብ መወዳእታ ኣብታ ኣደባባይ ጃንሆይ ትበሃል ብሉ ናይል ናይ ዳንሲንግ ቦታ ዝነበረ ብሉ ናይል ኣብኣ ንኣቱ። ሽዑ ብሉ ናይል ከምቲ ናይ ቀደሙ ክስታይ ኣይኮነን፣ ጭርምልም እዩ ዝብል። ደድሕሬና ኣትዉ። ደድሕሬና ኣትዉ፣ በላይ ሳልሕ እዚ ነታ ዋና ባር ገለ ሙዚቃ ይጠልባ፣ ይስዕስዕ ማለት እዩ። ንሳዕስዕ ኢሉ የሳዕስዓና ማለት እዩ። ስዉእ ዳዊት እስር ከብል ይደሊ ነብሱ። ኣነ ኣይትራይዝ ግን እቲ ኣብ ከብድና ዘሎ ሽጉጥ ግን ኣንኮምፎርታብል ከኣ ገብረና። ሳልሕ ከም ድላይ ይዘልል ዝላ ከማን ይሕስበሉ ነይሩ ነቲ ሳዕስዒት። ሕጂ እዚኦም ኣምሓሩ ኣይተዋሕጠሎምን ጽንሕ ኢሎም፣ ግን እቲ ሙዚቃ ፈትዮሞ ምሳና ክስዕስዑ ይጅምሩ ማለት እዩ። ምሳና ይስዕስዑ ነንበይኑ፣ ናይ እንግሊሽ ዘሎ፣ ናይ ኣምሓርኛ ዘሎ፣ ናይ ትግርኛ ዘሎ ገለ የብል፣ ብፍላይ ናይ እንግሊሽ ሱዙኪ on the summer night ገለ መለታት የብል። እዚኦም ኣምሓሩ ምሳና የብሉ፣ ጠጡ ገለ መለታት ገለ ይብሉ። ሓደ እውን ከኸፍል ከፊሉ ድዩ ከፈለና ኣይዝከረንን። ኣብ መወዳእታ ግን፣ ክላ እዚኣቶም እነዚህ የአስመራ አራዳዎች ናቸው ገለ መለታት ዕዋላታት ናይ ኣስመራ እዮም ኢሉ ይወፁ ካባና። ብኸምዚኣ ወፂና ማለት እዩ። Amazing. Amazing. ሕጂ እቲ ናይ ኮሞፍላጅ ክእለቱ ብጣዕሚ እየ ዘደንቖ ንሱ ከዓኒ። ኣሰዓኡ ብዙሕ ላዕልን ታሕትን ዘብል ኩነታት እዩ ነይሩ። ክሳብ ሕጂ እውን ብዙሕ ግልፂ ኣይኮነን። ናይ መን? ናይ ሳልሕ በላይ። ኖ፣ ግሉጽ እዩ ናይ ሳልሕ በላይ። ከመይ? ኖ፣ ኖ፣ ሕጂ እኮ እዩ ደድሕሪ ተስፋ ማርያም እኮ እዩ ተሰዊኡ ዓመቱ። ኦ፣ ያ፣ ኦኬ፣ ኦኬ። ኣበይ ተሰዊኡ? ኖ፣ ኖ፣ ኣብ ሜዳ፣ ኣብ ኤርትራ ነይሩ፣ ኣብ ቃሩራ ድዩ ገለ፣ ሓላፍነት ነይርዎ ከምዚ ገለ ምምሕዳር ድዩ ገለ። ደሓር፣ ታሪኽ ነዊሑ ይሓምም። ኣብ ኤርትራ ብዙሕ ተስፋ ኣይተረኽበን። እቲ ሕማሙ ካንሰር ይመስለኒ። ደሓር ናብ ሱዳን ይኸይድ፣ ምስ ጓሉ፣ ኣብ ኢድ ጓሉ ተሰዊኡ ማለት እዩ። ኦኬ፣ ሮንግ ኢንፎርሜሽን ነይሩ። ኣብ ሱዳን እዩ ከማን ተቐቢሩ መስለኒ። ዌል፣ ሕጂ ክልተ ሰባት ኣለውና ክነልዕሎም ቅድሚ ዕረፍቲ ምእታውና። ጅግና ስዉእ ወልደ ሃይማኖት ካስማይ። ዌል፣ ወዲ ካስ፣ ኣነ ካብ ኤለመንታሪ ሒዘ ዝፈልጦ፣ ኣብቲ ሹቕ ከዓኒ ብፍላይ ላዕላይ ሹቕ ንሱ ወልደ ሃይማኖት ዘይፈልጦ ሰብ ኣይነበረን። ተጻዋታይ፣ ሰሓቓይ፣ ኣንጻርካ ኮይኑ ይስሕቕ፣ ፈታዊኻ ኮይኑ ይስሕቕ፣ ግን እታ ኣንጻርካ ኮይኑ ምስሓቕ ግን ገለ ኣላታ። ስለዚ ኣብቲ ናይ ሾው እንታይ ዝበሃላት፣ ኣብቲ ናይ ሕነ ምፍዳይ ገለመንታት ካብቲ ቅድም ኣብ ንእስነቱ ከሎ ዝጀመሮ ኮይኑ ይስምዓኒ። Yes, he was. ሕጂ እቲ እንዳ እንቋቑሖ ኣሎ፣ ዕዳጋ ልኻይ ኣሎ፣ እንዳ ሳእኒ ኣሎ፣ ዕዳጋ ሓራጅ፣ ክዳውንቲ፣ ገለመንታት ጽዑቕ ኤርያ እዩ። ኣብቲ ቦታ ንወዲ ካስማይ ዘይፈልጥ የለን ማለት እዩ። ኣብኡ ንገዛውቲ ነይሩ። ያ። እቲ ባእሲ እውን ካብኡ ጀሚርካ፣ ካብ ኣባሻውል ጀሚርካ፣ እቲ ዋዒ። እወ፣ እቲ እንታይ ዝበሃል፣ እቲ እንድሕር ሸሪኹልካ ወዲ ካስማይ ኣይተወጻጽኣካን እያ። ምስ ወዲ ተኽለ እውን ኣብኡታት ኤርያ እዮም ዝፋለጡ ማለት እዩ። ንዓይ ሜዳ ከመይ ገይሩ ከም ዝወፀ ኣይዝክርን እየ፣ በየን ከም ምዃኑ። ግን ደሓረይ ሓደ ግዜ ኣነ፣ እሱ፣ ዓብደልቃድር ረመዳን ኮልና፣ ወዲ ካስማይን ኣብርሃም ተኽለን ይመፁ። ሓንቲ ካዝና ናይ ክላሽን ዝነኸለት ነይራ ኣብ ኣስመራ፣ ንዓኣ ቀይረለይ ይብል ነይሩ። ድሓር እንተ ረኣኻ፣ "እንታይ ደኣ ትገብር ንስኻ? እንታይ ደኣ ትገብር?" ተባሂልና ማለት እዩ። ናይ ፖለቲካ ስራሓትና ኣብ ሜዳ ኢና ተራኺብና ብሃንደበት ምስ ወዲ ካስማይ። ወዲ ካስማይ ንዓይ ምንኣስ ምንኣሰይ እዩ ዝኸውን። ሃይለ ናይ ዓርከይ ግን ተኽለ ሃይማኖት ኣጸቢቐ እፈልጦ እየ። ወልደ ሃይማኖት። ኦኬ። ሕጂ እቲ መሽጎራጉራት ምፍላጥ፣ ምስ ወዲ ተኽለ ከምቲ ጠባዩ፣ ምስ እሱ ፍስሃየ፣ ምስቲ ምስጢረኛ ምዃኑ፣ መልሹ እቲ ናይ ሹቕ ምፍላጥን እቲ ናይ ከተማ ምዕባይን ፈጺምካ፣ ፈጺምካ ክላ ዝዛኒ ወዲ ካስማይ ደኣ ዋላ ገለ መነታት እዩ ዘምስሎ ነቲ ምንቅስቓሱ። ሕጂ እቲ ሓደ ሓደ ካብቲ ዝገብሮ ዝነበረ ኣብቲ ከተማ ንእሽቶ ከለና፣ እቲ ዕዳጋ ሓራጅ፣ እቲ ናይ ኣጓል እንቋቑሖ ገለ ዝቕመጦ ሳእንታት ገለ ዝሸጥሉ፣ ናይ ክራር ስትሪንግ፣ ከምዚ ካብቲ መንሸረብ ናይቲ ሓደ መንደቕ ናብቲ ናይ ዕዳጋ ሓራጅ ዘሎ እቲ ጽላል ናብኡ የብል፣ ብሽግለታ ሰብ እንዳኸደ ከሎ ኣብ ክሳዱ ከም ትሃርም። ሳዲስቲክ ዝኾነ ነገር። ድሓር ሰብ ምስ ወደቐ ከዓኒ በቲ ኣጓል እንቋቑሖ ገይሮም ይድርብዩሉ ማለት እዩ። ግሩፖ ናይ ወዲ ካስማይ። ሕጂ እቲ ሰብ ወዲቑ ኢሉ ከልዕሎ ተመጸ፣ እቲ እንቋቑሖ ኣጓል ስለ ዝኾነ ዘልዕሎ የለን። ብጨና ኣየቕርበካን። ሓደ ሓደ ካብቲ ናይ ክዝክሮ እንደ ደልየ እቶም ግሩፕ እሞ ዋላ ሕጂ ክመጹላ ኣይከኣሉን ብጀካ ንሱ። ኦኬ። ከም ፈዳይን ጅግንነቱ ከመይ ነይሩ? ሓዉ፣ ንምሳሌ ሃይለ ሕጂ ካብቶም ቀዳሞት ስሩዕ ናይ ጀብሃ ውሽጣዊ ስሩዕ ማለት እዩ። ወረቓቕቲ ምጽሓፍ፣ ምብታን ገለ መለ ዝሰርሕ ነበረ። ሕጂ እውን ኣብ ኤርትራ ኣሎ። ወልደ ሃይማኖት ከም ስርዓት ብረት ኣልዒሉ ማለት እዩ። ሓፍቱ ድያ ገለ እውን ሕጂ ኣብ ጥቓኹም ኣላ፣ ኣብዚ ኣሜሪካ መስለኒ። ያ፣ ሓደ ግዜ ረኺበያ ነይረ። እወ። ከመይ ጅግንነቱ ብዙሕ እዩ ዝውረየሉ ናይ ወልደ ሃይማኖት ካስማይ። ንሱ እዩ ኣብቲ ናይ ሕነ ምፍዳይ ንኤርትራውያን ዘባሳበሱ ሰለይቲ፣ ዓፋኝ፣ ብገመድ ድሓንቁ ነበሩ። ክንደይ እዮም ጸሪጎም በዓል ወዲ ካስማይ። ሕጂ እቲ ዝተኣዘዝዎ እከለ ከም ዘሎ፣ ሰብ ኣቕቲሉ ኣሎ፣ ሰብ ኣእሲሩ ኣሎ ገለ ዝተባህለ ሽዑ ግዜ፣ ብፍላይ እንድሕር ሓንሳብ ሓበሬታ ተረኺቡ ስጉምቲ ምውሳድ እዩ። ኣብኡ ብጻዕቂ፣ ብጻዕቂ፣ ብጻዕቂ። ሕጂ እዚ ደሓረ እንዳተፈለጠ ዝኸደ፣ ብፍላይ እዚ ክሪስማስ ትሪ ዝብል ሳጓ፣ ክሪስማስ ትሪ ትብል ሳጓ ንህቦ ነበርና። ዮናስ ዝብልዎ ዓፋኝ። ንሱ ኣብቲ ገና ደርጊ ከይመጸ ከሎ ዮናስ ሰብ ዝቐትል ነይሩ። ቅድሚ ደርጊ ፒያኖ ስትሪንግ ገይሮም ካብ ዝሓንቁ ዝነበሩ እዮም። ምስ መን ኮይኑ መጽእ? ምስ ኔቪ ወይስ፣ ኔቪ፣ ኔቪ ነይሩ። ምስ ኔቪ ነይሩ፣ እወ። ዮናስ ኔቪ ነይሩ። ሕጂ እቲ ሬናውልት ሰማያዊት ነይራቶ፣ ኣዘውቲሩ ዝኣትወሉ ዝነበረ ቦታ ኣሜሪካን ባር እዩ ነይሩ። ንሕና ከኣ ምስ ግሩፕና ንኣትዋ ቡን ክንሰቲ ንኣቱ ነይርና ኣሜሪካን ባር። ኣቐዲምና ክንፈልጦ ክኢልና ማለት እዩ። ያ። ሕጂ ሓደ ግዜ ንዕኡ ንምህራም ምስ ኣበለት፣ እታ ሽጉጥ ስርዓት ተቆጻጺርዎ ነቲ ሰብ ግን እታ ሽጉጥ ምትኳስ ዝኣቢ ማለት እዩ። ንዮናስ ክቐትል ዝመጸ ማለት ድዩ? ንዮናስ ክሃርም እታ ሽጉጥ ናይ ወዲ ካስማ ሒዝዋ ነበረ፣ ጢም ትብል። እዘን ታካሮቭ ዝበሃላ ናይ ሩስያ ናይ ቀደም 1930 ዝተሰርሓ ናይ ቀደም ሸጓጉጥ እየን። ሕጂ ንሕና እቲ ሽጉጥ ይዕክስ ገለ ንብል፣ እቲ ደሓር እንዳፈለጥናዮ ምስ ከድና ግን እቲ ጥይት እዩ ኤክስፓየር ዝኸውን፣ ይእውል። ይእውል። ዋላ ሕጂ ብዛ ኣሜሪካ እንድሕር ሓደ ባኮ ናይ ጥይት ገዚእኻዮ፣ ደሓረይ ክትመልሶ እንድሕር ደሊኻ፣ እንታ ሽጉጥ ክመልስዋ ክእሉ፣ ግን እቲ ጠያይት ኣይገዝእዎን እዮም። ምኽንያቱ ኤክስፓየር ኮይኑ እዮም ዝብሎ። ንሕና ኣብ ሜዳ ግን ክንደይ ዓመት ዝተቐመጠ ጠያይት ንጥቀመሉ ነርና፣ ግን ኣቀማምጣ ከዓ ነይሩ። ግን እቲ ዝበዝሕ ግዜ ጥይት እዩ ዝዕክስ፣ ዝዕክሰካ ነይሩ። እዚ ደሓር እያ ዝፈለጥኩ ማለት እዩ። ሕጂ ኣብ ከምኡ ተቢሉ ደሓር ንወዲ ካስማ እዛ ነገር እዚኣ መሊሻ ኤክስፖዝ ተግብሮ ማለት እዩ። ግን ከምልጥ ክኢሉ ሽዑ? ሽዑ ኣምሊጡ፣ ጡይ፣ ጡይ፣ ጡይ እንዳበለ ኣምሊጡ፣ ማኪና ዘይትኸዶ መንገዲ ከይዱ ኣዝዊርዎ ማለት እዩ ንዮናስ። ንዮናስ እውን ቀልጢፉ ክጎዮ ይደለየን፣ ንገዛእ ርእሱ ከምዚ ክስታይ ኮይኑ ነይሩ፣ ሰንቢዱ ነይሩ። ካብ ክንደይ ኮርደናት፣ ካብ ክንደይ ክስታይ ወፂኡ፣ ኣብ መወዳእታ ግን ስቲል ኣብ ኣስመራ ተሰዊኡ ማለት እዩ። ወዲ ካስማይ ከመይ ተሰዊኡ ድሓር? ወዲ ካስማይ ኣብ ሓደ ክስታይ ወፂኡ፣ ኣብ መወዳእታ ግን ስቲል ኣብ ኣስመራ ተሰዊኡ ማለት እዩ። ወዲ ካስማይ ከመይ ተሰዊኡ ድሓር? ወዲ ካስማይ ኣብ ሓደ ንሓደ ሰብ ክሃርሙ ኢሎም ኣብ ጥቓ ክላብ ሰራየ ምስ ከዱ ይትኩሱ፣ ኣይህረምን መስለኒ እቲ ሰብኣይ። እንድሓር መሊሾም እቲ ድፍረቶም፣ እቲ እንደገና ኩነታት ናይቲ ሰብ ክፈልጡ ምስ ተመለሱ፣ ሓደ ሉስትሮ፣ እዚኦም እንዲዮም ዝትኩሱ ዝነበሩ ዓንቶ ወይ ገለ ኢሉ ይሕብሮም። ደሓር ንሳቶም ብነንበይኑ መንገዲ የብሉ። ወዲ ካስማይ ፈቲኑ፣ ኩሉ ዝተኻእለ መጠን ፈቲኑ፣ ደሓር ጥይት እውን ወዲኡ ናብኣ ይስዋእ ማለት እዩ። እቲ ካልኣይ ምስኡ ነበረ መን ኮን ይኸውን? ኣብርሃም ተኽለ እዩ ምስኡ ነይሩ። ኦኬ። ኦኬ። ናው፣ ከምቲ ልክዕ ናይ ፍስሃየ ደጉሃየና ኣብቲ ግዜ እቲ ወዲ ካስማይ ምስ ተሰውአ ንሱ ኣብርሃም ተኽለ ከቢድ፣ ከቢድ እዩ ነይሩ። ወዲ ተኽለ እንድሕር ሓሪቑ ናይ መወዳእታ ስጋ ወዲ ካስማይ እንድሕር ኢሉ፣ ካላስ። ዋው። ወይ ክስታይ ሕይል ዝበለ ነገር እዩ። ኦኬ። ስዉእ ኣርኣያ ተስፋስላሴ መን እዩ? ከመይ እዩ ጅግንነቱ? I know it's very hard ንዓኻ ነዚ ኩሉ ክዝክሮምን እብለካ ነው። እቲ ነገር ናይዚኦም ኣርባዕቲኦም ገለ፣ እዚኦም ሓሙሽቲኦም ዝገልጾም ዘለና ኩሎም ከኣ ኣቐዲመ ፈልጦም ምንባረይ እዩ እቲ እሱ ኣብርሃም፣ እሱ ኣርኣያ ወዲ ሓዝሓዝ እዩ። ኣዲኡ ምስ መጸ ንኽደልዮ ክንደይ ኣዋርሕ ኣብ ሜዳ ክሳብ ሳሕል በጺሐን። ኤንወይ፣ ምስቶም ዶሽ ዓረምረም ዝበሃሉ ምስኣቶም ንላዕሊ ይድይብ። ሓደ ግዜ ከማን ወዲ ኣሚነ፣ እዚ ኣብርሃም ኣሚነ ጠቒስዎ ነይሩ፣ መልክዐኛ፣ እቲ ጨጉሩ ጀብጀብ እዩ ነይሩ፣ ክኣቱ ምስ ተባህለ፣ I remember ኣብ ሃዘጋ ኣብርሃም ኣሚነ ንደንከል ገጹ ተወጂሁ፣ ስዉእ ኣርኣያ ኸኣ ነስመራ ክኣቱ እዩ ተባሂሉ፣ ቀማቒምና፣ እቲ ጀብጀቡ ኣብዚ ሕቖኡ ዝበጽሕ ዝነበረ ተቐይሩ፣ ተሓጻጺቡ ነስመራ ኣትዩ ማለት እዩ። እቲ ወተሃደራዊ ክእለት ምስቲ ናይ ዶሽ ዓረምረም ዝነበሮ ንሕስያ ይብሉን፣ ሲሪየስ ከምዚ ኣየማርጽን እዩ። በቃ ናይ ንእሽተይ፣ ናይ መጀመርታ ጌጋኻ ናይ መወዳእታኻ እያ። ተጠንቀቕ ገለ እዩ ዝብል። ድፍረት፣ I don't know። ኣብ ከተማ ነቲ ምድሪ ክረግጾ ከሎ ጥራሕ ከምዚ ላዮንስ ዎክ ዝበሃል እዚ ብስርዓት ርግጽ የብሎ ነቲ ምድሪ እሞኒ ይገርመካ እዩ እንታይ ዝበሃል። ወይ ሃንደፍደፍ ኢሉ ወይ ገለ ሪኡ ጽም ድንብርጽ ኣይብሎን። ይገርም እዩ። ዘረጋግጹስ፣ ነምሓራይ ቀስ እንዳበልኩ ክረግጸካ እየ ዝብሎ ኮሪዑ እዩ ዝኸይድ ነይሩ ማለት እዩ። ሕጂ ሓንቲ ፍልይቲ ክእለት ነይራቶ፣ ስዋ ኣርኣያ ሓደ ንሓደ ወይ ብሓላፍነት ወይ ብገለ ወይ ብዕድመ ወይ ብሓይሊ ሓደ ንሓደ ክዕምጽ ኣየፍቅድን ነይሩ። እቲ ኣብቲ ጠባዩ እየ ዝብለካ። እዋ። ብቐሊሉ ኣይስሕቕን እዩ። ስውሳየን፣ ሰላሕ ኢሉ ዝዛረቦ ስዋ ኣብርሃምን ቀንዲ ግን ሳልሕ በላይ እንድሕር ኣሎ ፍሸኽ ኢሉ ይስሕቕ ማለት እዩ። ብቐሊሉ ኣይስሕቕን እዩ ስዋ ኣብርሃም ኣርኣያ። ኣርኣያ። ድሓር ንሕና ምስ ኣተና ምስቲ ናተይ ከተሓሕዞ ስዋ ኣርኣያ ኣብ ከተማ ዎክ ኣገባብራ ገለ መለታት ንዓይን ዳዊትን ሒዙና ከይድ ሓደ ግዜ። ሕጂ እንዳኸድና ከለና ስው ዳዊት ነዛ ምድሪ ይረግጻ ኣሎ ድዩ ኣይረግጻን? ሸፕ፣ ሸፕ፣ እዚ ይትንክፋ እዩ ዘሎ ኢኻ ዝስምዓካ፣ ከምዚ ምድሪ ዝረግጽ ኣይመስልን፣ ይቕልጥፍ። ደሓር ስዋ ኣርኣያ ሕዝ ኣቢሉ ብኢድና፣ "እዚ እኮ ጸዓዘጋ ኣይኮነን፣ እዚ እኮ ሰሓርቲ ኣይኮነን" ገለ ይብለና ማለት እዩ። ንርስዖ ንሕና ግን፣ ከምዛ ካብ ኣስመራ ዘይንፈልጣ ኣካይዳና ናይ ዓስከር ኣካይዳ ኮይኑ ማለት እዩ። እወ። ሽዑ፣ ምስ ነንበይንና እንታይ ክንገብር ከም ዘለና፣ ኣከያይዳና፣ ኣትና፣ ኣንዊሕና ክንጥምት ከም ዘለና፣ ሓንሳብ እውን ቁልሕ ኢልና ድሕርና ክንርኢ ከም ዘለና፣ ኣተሓሕዛ ብረትና፣ ብብዙሕ ሸነት፣ ይዕልመና ማለት እዩ። ካብቲ ዝተመከሮ ውሽጢ ከተማ ማለት እዩ። ዳዊት ደርፊ ይፈቱ ነይሩ። ኣብ ሜዳ ተሰሪዕና ክንከይድ ከለና፣ ናይ ወዲ ገብሩ ድዩ፣ ናይ ትግረ ድዩ፣ ናይ ሳሆ ድዩ፣ በቃ ብምሉእ እዩ ነቲ ደርፊ ኸዓ ብምሉእ እዩ ዝወጾ ስው ዳዊት። ሕጂ ሓደ ግዜ ኣብ ቬክያ ፒፓ፣ እቲ ሎተርያ ስው ገለ ኣርኣያ ማለትካ ዲኻ ስው ዳዊት ትብለን ዘሎ? ኖ፣ ኖ፣ ኣብቲ ንኣርኣያ ዝበለና ማለት እዩ። ኦኬ። ኣርኣያ እንዳዛወረና ከሎ ዝተጓነፈ ነገር እዩ። በቃ ስው ዳዊት ሕጂ ይደርፍ ዓው ኢሉ። ኣብቲ ቬክያ ፒፓ እንዳ ሰዓታት ገለ ዝኸውን ነበረ፣ ሎተርያ ገለ ዝሽየጦ። ያ። ፊት ኤድኬ። ኣሜሪካን ባርያ ዘላ ሰው። ኖ፣ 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 ፊት ኤድኬ። ቬክያ ፒፓ ንእሽተይ ኪዮስክ እያ፣ እቲ ነቶም ሎተርያ ፋሕ ደብሉ። ሞዴካ ሓንቲ ብሎክ እያ ዘላ መንጎአን እኮ። ያ። ፊት ኤዱኬሽን እያ እዚኣ። ያ። ቬክያ ፒፓ። ኦ፣ 69 እያ እታ ሽሙ ዘላ። ኦኬ። 69 ወ፣ ቬክያ ፒፓ ድሓር ፒፓ ዘሎ እቲ ያ፣ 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 ጽቡቕ ኣለኻ። ያ፣ 69 እያ ትበሃል በታ። እወ። ጥቓኣ ከዓኒ ሓው ነቲ ዘዕድል ገር ኣምላኽ ዝበሃል ከ፣ እዚ እንዳ ሰዓት ይሰርሕ ነይሩ። እንዳ ሰዓት እንዳረኣና ከለና ሕጂ ደርፊ ይጅምር። ስው ዳዊት። ናይ ወዲ ገብሩ ካላሽነይ ዝዕጣቖም ርኢኻካ ዘይትጸግቦም ዓይኒ ዕምበባ ገለ ትብል ሽዑ፣ ህብብቲ ዝነበረት ደርፊ ዓው ኢሉ እዋ። ከምቲ ሜዳ ንስኻ እውን ደራፋ ኣይትማሃር ትመስል። እንታይ ፈዳይ እናግበረካ ደኣ ኣብ ክራር ሒዝካ ኣብ ሜዳ ዘይትስዕስዕ ነበርካ? እ? ድምፅኻ ጽቡቕ ደራፋ እዩ ዝመስል እሞ እንታይ ፈዳይ እናጋበረካ ኣብ ሜዳ ዘይትደርፍ ነበርካ እየ ዝብል? ሓልዮት እዩ፣ ብዙሕ ሰብ ብደርፈይ ከይወድቕ ኢለ እየ። ኤኒወይ፣ እቲ ሕጂ እቲ ትሬን ናይተን ሸዋጉጥ ብፍላይ ድሓር ዝመጻ እዚአን፣ ዋላ ንህዝባዊ ግንባር ከማን ካብኣተን፣ ሂብናዮም ኢና። ሽዑ እዚአን ሸዋጉጥ እዚአን፣ እቲአን ኣረገውቲ ሪቮልቨር፣ ኮልት 45፣ ብራውን ገለመንታት ኣልጊስና እዚአን፣ ናይ ራሻ ማካሮቭ ዝበሃላ 1950 ዝተሰርሓ ብብዝሒ ንሕዝ ማለት እዩ። ገሊኦም ደይቀየሩ ነይሮም። ንምሳሌ እሱ ደበሳ፣ እባ ኣሎ፣ ሶሪ፣ እሱ ኢለዮ፣ ደበሳይ ወዲ ማማ ስቲል ኮልት 45 ዓባይ እንታይ ዝበሃል ሽጉጥ ይሕዝ ነይሩ። ካልኦት ግን ኩለን ኣብዚአን ማካሮቭ ንኣቱ እንደገና ንሳተን ብጣዕሚ ብቐሊሉ ዘይዕክሳ እየን። ናታተን ኣተሓሕዛ ብፍላይ ኣርኣያ ብአአን ቴንሽን ብሽጉጥ ሓያል እዩ። ኣርኣያ ግን እዚ ኣርጌሄ ዝብሎ እዚ ሳዕሪ ሪኢኻ ኣለኻ፣ እዚ ዝወፅእ እንታይ ይበሃል? ኣርጌሄ ዝበሃል ሳዕሪ ነው፣ ሳዕሪ። ሳዕሪ ኦኬ። ሓደ 2 ፊት ገለ መለታት ገጹ ዝኸይድ። እወ። ኣብ ምድሪ ንመዛዘሚ ዝጥቀማሉ። ሕጂ በዚ ማይ፣ በዚ ክስታይ ኮና፣ በዚ ሜዳ ወፂና ኣብ እዚ ናይ ማይ ዲጋ ናይ ሕምብርቲ። እዋ። እንታይ ዝበሃል? ማይ ነፍሒ ድዩ ዝበሃል? ማይ ነፍሒ ብኡ ዘውረደ ንሰሓርቲ ገጽና እናኸድና ኣብኡ ኾና ናይ ኣነ ስዋ ኣብርሃም ተኽለ ስዋ ኣርኣያ። ስዋ ኣርኣያ ሕጂ ኢንስትራክት ሂበና ናይ ሽጉጥ ከመይ ጌርካ ከም ትሰርሕ። ጠባይ ናይተን ሸጋጉጥ ገሊአን ንየማን ዝነጽጋ ኣለዋ፣ ገሊአን ንላዕሊ ዝነጽጋ ኣለዋ፣ ገሊአን ንታሕቲ ዝትከላ ኣለዋ፣ ብፍላይ እዚኣን ማካሮ። ሕጂ እሱ ኣርኣያ ኣብ ዘለያ እዩ። ነታ ሽጉጥ ኣብታ ዘለያ ኣብዚኣ ክሃርማ እንድሕር ኢልካ የእትዋ። ይሃርማ። እቲ ዝገርመኒ ዝብለካ እዚ ሳዕሪ ኣርጊሄ ነው፣ ኣርጊሄ ሳዕሪ። ኣብ መወዳእታ ነዚኣ ክጭምታ እየ ገለ። ንሕና ፈቲና፣ ፈቲና ኣብቲ ጥቓ ኣሕሊፍናላ ተኾናን እሱ ኣርኣያ ይቆርጻ ነዛ ኣርጊሄ። ዋ። ንዕድል ከይከውን ኢልና ከዓኒ ደጊሙ ካልኣይ ተቆሪጹ፣ ሳልሰይ ተቆሪጹ። ኣብ መወዳእታ ንሰብ ድላዩ ከም ዝሃርም ገለ ምጣት ፈሊጥና ማለት እዩ። እዚ ናይ ብሓቂ ዝረኣኹ እንታይ ዝበሃል፣ ካብ ትሬኒንግ ገብረና ከሎ፣ ድሓር ቴንሽን ክትገብር ከለኻ፣ ነቲ ቴንሽን ትገብሮ፣ ነቲ ቀታል ሰብ፣ ነቲ ዝሕርቕ፣ እንታይ ዝገበረ ጸረ ህዝቢ ዝኾነ ገለ ምጣት፣ ንዕኡ ረኣዮ እዩ ዝብለካ፣ በቃ፣ እቲ፣ ስለዚ ከም ዘይተናሕሲ እንድሕር ጥይት ተኩስካ ክትሃርመሉ ከም ዘለካ፣ ከተውድቐሉ ከም ዘለካ። እቲ ትሬኒንግ ከምዚ ናይ ኮማንዶ ዓይነት ኣብ ሳሕል፣ ካብ ዝተማህሩ ካብቶም ዘሽዓረምረም እዩ ነይሩ ማለት እዩ። ከመይ ስለዚ ተሰዊኡ መጨረሹ? እ? ከመይ ተሰዊኡ? ተሰዊኡ እቲ ኣነ ኣብቲ ቅድም ዝገለጽክዎ ነቲ ምስ ወዲ ሓትኑ፣ ምስ ሰሎሞን እቲ ካብቲ ሬሳ ሒዘ ዘምሰኽሉ ኣብታ ማኪና ተረኸብና ማለት እዩ። ኣብቲ እቲ ኣዘንትየ እቲ ማለት ስውእ ሒዘ ኣብ መቃብር ዝኸድኩሉ። እወ፣ እዚ 76 እዩ። እቲ ዘመዱ፣ ቀረባ ዘመዱ ንሱ እዩ ስዋ። ካባና ከዓ ዝገርመካ ርሒቑ እዩ ከይዱ ነይሩ። ናይ ርሒቕካ ዝኸድካ ኣይኮነን፣ እንታይ ኣጓኒፉካ ወይ ኣብ መን እንታዎት ዓይነት ሰብ ዓቂቦምኻ ግን ኣገዳሲ ነይሩ። እታ ዝኸዳ እቲ ቦታ ብእንዳ ሜረን ግቢ ኢልና እንዳ ኣባዱላ ገጽ ነይሩ። ኣብኡ ኣጋጣሚ ንበዓል እሱ፣ የሱፍ ሓንቲ ከምቲ ዝበልኮ ሓንቲ ኣራይት ወረቐት ኣምሓረይቲ ኣሸፊናቶም። ንዓይቶም ኤርትራውያን ፋሚሊ እታ ሰበይቲ ብፍላይ ካባና ርሒቑ ዝኸደ ረኣያ ግን ርሒቑ ዳርጋ እንዳ ኣባዱላ ገይሩስ ናብቲ ካልእ ከይድ ይኽእል ነይሩ። ግን ኣብታ ዝኣተዋ ቦታ ኣብዚኣ ኣትዩ ኣሎ ገለ ኢሎም ዝሕብሩ ሰባት ይረክብ። ያው ኣትሰውሪ። እታ ዝኸዳ ስኒ ዋላ ምስ ዳዊት፣ ዝተጓነፈና ኣነ ወዲቐ ስለ ዝነበርኩ ድሕሪት እየ ተሪፈ ነይረ። ዕድል ገይሩ ዳዊት ክጎይ ክኢሉ ናብዚ እንዳ በዓል ኣቦይ ተስፋሃን ዝበርሀ ዝነበረ ገዛውቲ ናብኡ ገጹ ጎዩ። ግን ንሱ ኣብ ሕማቕ ኤርያ ዕድል ኣይረክብን። ኣነ ግን ንባቢሎን ገጸይ ከይደ ከምቲ ዝገለጽክዎ ቀዲመ የብል ማለት ናይ፣ ኣበይ ኣቲኻ ኣበይ እንታይ ዝበሃል ናይ ዕድል ጉዳይ ገለ ከዓ ነይሩ ማለት እዩ። ናይ እዎ። ቀዲምካ ዝጎየኻ ኣይኮነን ማለት እዩ። ክቡራን ሰማዕትና፣ እንሆ እምበኣር ጅግና፣ ፈዳይን ሕድራይ ፍስሃ ብዛዕባ ስዋኣት ጀጋኑ ኣዕሩኽቱ፣ ኣብርሃም ተኽለ፣ ፍስሃየ ሰሎሞን፣ ሳልሕ በላይ፣ ወልደ ሃይማኖት ካስማይ፣ ኣርኣያ ተስፋ ስላሴ ዝኣመሰሉ፣ ከዘንትወልና ጸኒሑ። ናይዚኦም ታሪኽ ኣብዚ ብ1 ሰዓት፣ ብፍርቂ ሰዓት ዝውዳእ ኣይኮነን። ግን at least we have the idea። ሕጂ እምበኣር ንግዚኡ I'll be away for couple minutes. Let's listen this music. 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ዝርርብ ምስ ሓውና ጅግና ሕድራይ ፍስሃ ፈዳይን ናይ ከተማ ኣስመራ። ዝሓለፈ ሰንበት ሰሚዕኩም እንተኾይንኩም ተባዓት ተጻወቲ ኩዕሾ እግሪ ኤርትራ ብረት ከይሓዙ ብኩዕሾ ንኢትዮጵያ የንቀጥቅጥዋ ነይሮም። ሕጂ ኸዓ በዓል ሓውና ሕድራይ ፍስሃ ንምልእቲ ኣስመራን ኢትዮጵያን ብብረት ገይሮም ኣብ ማእኸል ከተማ ቀጥቀጥዋ ከም ነበሩ ኢና ንስመሃር ዘለና። እዚ ዘብለኒ ዘሎ እቲ ኩዕሾ እግሪ እውን ርእሱ ዝኸኣለ ቃልሲ ከም ዝነበረ ንምሕባር እዩ። ኣብ ላይን ኣትየካ ዘለኹ መን ክብል? ኣነ ሓይለ ኣብ ዝበሃል። ሓይለ ኣብ መርሓባ። ከመይ፣ ከመይ፣ ደሓን ዶ? ጽቡቕ። ግርም። ሰላም ሕድራይ። መርሓባ ሃይለ። ከመይ? ግርም። ኦኬ፣ መጀመርያ፣ እታ ናይ ማርች 25 ናይ መዘከር ናይ መልኣከ፣ ልክዕ ከምዚ 9 ኦፍ መስከረም ኣብ ስኒትና፣ ብጣዕሚ ምዝካርኩም ጽቡቕ። And፣ ካልኣይ ድማ ናይ ተስፋማርያም ወልደማርያም፣ እታ ናይ መልኣከ ቁሩብ ከም ሰቡ እንድዩ ተሰዊኡ፣ ቁሩብ ፍልይ ተብላ ግን፣ ኣገባብ ኣቃታትልኡ ስለ ዝኾነት እያ መብዛሕትኡ ሰብ ንዓ ኣትኲሩ ዝጥምታ። ግን ምዝካርኩም ጽቡቕ፣ ባህ እንዳበልና። ካልኣይ፣ ሕድራይ ኣብ ኣስመራ ዘይርከብ ነገራት፣ ንናዝ ኣይትሕተቶ ኢኻ። That's a joke። ኣብ ኣስመራ ዘይርከብ ነገር ናይ ኣርጊሀ መርጊሀ እንዳልካ ኣይትሕተቶ ኢኻ። ናይ ፈትሊ ገልመልታት በትኽ እንዳበትብል ከማን መኸሸኒ። ኣያ። ኦኬ፣ ብዝተረፈ ሓንቲ፣ ክሓተካ ሲ፣ ኣናው ቅድሚ ሎሚ ተዘራሪብና ኢና ናይ ኣስመሮም። ቅድሚ ንኣሜሪካ ምምፅኡ፣ ኣብ ስርዕ ናይ ተጋድሎ ሓርነት ኤርትራ ነይሩ ዶ ኣይነበረን? ኣስመሮም መን እዩ እዚ? ኣስመሮም፣ ሓደ ካብቶም፣ ንፉዓት ሰኣልቲ ዝነበሩ፣ ፔይንተርስ ዝነበሩ ኣብ ኣስመራ እዩ። ኦኬ። በዓል ሕድራይ ዝነበረ፣ ሕጂ እውን ዘኪርዎ ጸኒሑ። ኦኬ፣ ጎ ኣሄድ ስለ ሕድራይ። ወዲ ገዛውትና እዩ። ኣጸቢቐ። ኣበይ ገዛውትኻ ንስኻ? ሓንሳእ ኣብ ከረን ትኸውን፣ ሓንሳእ ኣብ መንሳዕ፣ ሓንሳእ ኣብ ኩሉ፣ ኣብ ከረን እዩ። መትሓዚ ተሳኢኑ እኳ እኮ። ኣነ ወዲ ከረን ላዕላይ እየ መጀመርያ፣ ደሓር ግን ኣብ ኣስመራ ከኣ ነይረ። እሞ ገሽኪ ኢኻ መጺኻ ንኣስመራ? Something like that። ቁሩብ ተቐሚጠ ነይረ፣ ቁሩብ ዓመታት። ሕጂ ትፍለጥ ኣለኻ። ኦኬ። ክትረኽበኒ ኢልካ ኣይትፈትን፣ ኣይትረኽበኒ ኢኻ። ራይት፣ ሕድራይ። ኦኬ። ያ፣ ኣስመሮም ኣብቲ ናይ መጀመርታ፣ ዝነበረ ምስጢራዊ ስርርዕ ነይሩ እዩ። ነይሩ እዩ፣ ግን ምስጢረኛ እዩ። እቲ ሓደ ካብቲ ሓደ ሓደ እቲ ስእሊ መሰጅ ነይርዎ እንድዩ። እቲ ስእሊ ንስእሎ ዝነበርና ገለ ገለ መሰጃት ዘተሓላልፍ ይስእል ነይሩ እዩ። ብናይ ስእሊ ብናይ ኣርት ተልእኾ ማለት እዩ። ግዜ ይወስደሉን እዩ። እንድሕር ሓንሳብ ሓሲብዋ ኣብ ስእሊ ክትርጉማ ግዜ ይወስደሉን እዩ። ግን ነቲ ስዉር ቃልሲ መሊሹ እቲ ስእልታት ብጣዕሚ የበራትዕ ነይሩ። ግን ርኽክቡ ንሱ እውን ምስ ስዉእ ሳልሕ በላይ ኮይኑ፣ መን እዩ ኣብርሃም ተኽለ እውን ኣሎ። እቲ ምስ መን ይራኸቡ ናብ ሜዳ ዶ ናብ ገለ ምምጣት ብዙሕ ክሳይ ኣይነበረናን፣ ግን ኣብ ሓደ ከም ዝነበርና ንፈልጥ። ካልኦት እውን ነይሮም፣ ምስ ህዝባዊ ግንባር፣ ካልእ ኣብ ጀብሃ ዝነበረ ምሳና ጠዓመ ኢሳቅ ኣብ ጀርመን ዘሎ ተዛሪቡ ነይሩ። ኣብ ጀብሃ ከም ምዃንና ቁሩብ ነብል። እዚ ኣማኑኤል፣ ሓዊ ፕረዚደንት ኢሳያስ ናይ ህዝባዊ ግንባር ዕላል የምጻልና ነይሩ። ሓንሳብ ሓንሳብ ከኣ ምሳና ክኸውን ይደሊ ነይሩ። ግን ምስ ብርሃነ ኣደናይ ዝያዳ ንሳቶም ናብ ህዝባዊ ግንባር ገጾም የዘንብሉ ነይሮም። ግን እዚ ኣስመሮም ኣድሓኖም፣ ኣብ ናይ ጀብሃ ምንቅስቃስ ነይሩ። ኦኬ። Thank you. Thank you፣ ሓይለ። ያ፣ ሓራይ ወልደ፣ ሓንቲ ተመልሰ ክድውል። ኣለትካ ተኾይና ቀጽላ ሕጂ። ቀጽላ ካልኣይ ያ። ትሕቶ ትልዩካ ኮይኑ። ያ፣ ኦኬ። ኣነስ እንታይ፣ እታ ናዝ ኣምጺኻ ኔርካ ኣንተወይ፣ ተስፋማርያም ወልደማርያም መጽሓፍ ክጽሕፍ እናተበገሰ ከሎ እዩ ብሕማም ምኽንያት፣ ሞይቱ ገለ ኢልካ ነው። ስለዚ ነቲ ተሓሲቡ ዝነበረ ከይፈጸሞ፣ ከይዱ። ሶ፣ ብጌጋ ከይትርድኣኒ ሕድራይ። እታ ናይ መጽሓፍ ምጽሓፍሲ ከመይ፣ ወይ ናብ ምንታይ ትበጽሕ ኣለኻ፣ ትቕጽሎ ዘለኻ ወይ ትሓስቦ ዘለኻ፣ ወይ ተበጊስካሉ ዶ? ኦ፣ ንዓይ ዲኻ ትብል ዘለኻ? ኦኬ። ንዓኻ ወይ እወ፣ ኩሎም ይጽሕፉ ኣለዉ። ናይ ተስፋማርያም ወልደማርያም እውን ዳርጋ ተወዲኣ፣ ናይ መልኣከ ተኽለ ዳርጋ ተወዲኣ፣ ሕድራይ ፍስሃ ክብል ኣሎ። ኣነ ስጋብ ሕጂ የብል ኣለኹ። እቲ ጽቡቕ ነገር ክጽሕፍ እንድሕር ኮይነ ይህፍትም ኣሎ። እቲ እንታይ ዝበሃል፣ እቲ ኣብ ከምዚ ኣነ ዕድል ረኺበ ዝኣትዎ ዘለኹ፣ ተዝኣትዎ ከመይ ጽቡቕ ነይሩ። ብዙሓት ሰባት ቅድመይ ዝነበሩን ድሕረይ ዝነበሩን ይራኸብ፣ ይረክብ ኣለኹ። ገለ ገለ ዓው ኢልካ ዘይዝረቦ ታሪኻት እውን ኣሎ። ይምዝግቦ ኣለኹ፣ ግን ስጋብ ሕጂ ናብ መጽሓፍ ክኸውን ድይከውን ዝወሰንክዎ ነገር የለን። All right. Thank you. Okay. 88.1 CKDU, Voice of Eritrea. ሕድራይ ፍስሓ with Voice of Eritrea። ብዛዕባ ህልውን ሕሉፍን ታሪኽ ናይ ፈዳይን ይገልጸና ኣሎ። Still we have another 5 minutes ንሰማዕትና ሕቶን ርእይቶን። ንግዜኡ እዛ ኣድቨርታይዝመንት እዚኣ ንስማዕ። Association of Disabled Eritrean North America፣ ናይ ኤርትራ ማሕበር ኣካለ ጽጉማን ኣብ ሰሜን ኣሜሪካ፣ ንኤርትራውያን ኣካለ ጽጉማን ውግኣት ሓርነትናን ከሰላ ብቐጻሊ ዘጽልል ቤት፣ ዝሰትይዎ ማይን ዝበልዕዎ ምግብን ክህልዎም፣ ኩልኹም ኣቲኹም ኣለኹም፣ ሓንሳብ ተጸበዩኒ። ኦኬ። ሓዴኹም ማይክሮፎን ከፊቱ ኣሎ ወይ ሰለስቴኹም ከውጽኣኩም እየ ብሓንሳእ ወይ ዕጸውዎ ኮምፒውተርኩም ወይ ማይክሮፎንኩም። ኦኬ። እዚ እንታይ እዚ፣ ከነካይዶ ዝጸንሓ ብድሆ ነፍስኻ ምኽኣል ዝብል፣ ኣብ ኣሜሪካ ኣብ ከሰላ ዘለዉ ኣሕዋት 40,000 ሓገዝ እንተ ደኣ ረኺብና፣ በዚአን ኣብቲ ዘለና መሬት ቀደም ሓርነት ዝገዝኣትሎም፣ መረባዕ ሰሪሕና በዚ ክንነብር ኢና ዝብል ናይ ገዛእ ርእሶም ዕማም ስለ ዘምጽኡ፣ ነዛ 40,000 እዚአን እንተ ደኣ ክንመልኣሎም ክኢልና፣ ንሳቶም ሓራ ወጹ ማለት እዩ። ብዛዕባ ሓርነት እንተ ደኣ ንዛረብ ኮይንና ኤርትራውያን፣ ነቲ መጀመርያ ኣብ ጥቓና ዘሎ ሓራ ከነውጽእ እዞም ኣብ ስደት ዘለና ናህና ግደ እዩ። ክሳብ ሕጂ ብድምጺ ኤርትራ ተኣኪቡ ዘሎ ገንዘብ፣ ኣስማት ጠቂሰ ሳይሞን ዘካርያስ፣ ስምዖን ዘካርያስ፣ ሳምሶም ኢለ ጽሒፎሞ፣ ስምዖን ዘካርያስ 100 ቅርሺ፣ ሰሎሞን መዓሾ 500፣ ጸጋይ ነጋሽ 300፣ ሃብተ ሚካኤል ጊላማርያም 200፣ ጸሃየ ኣርኣያ 500፣ ድምፂ ኤርትራ ናዝ 500፣ ሕድራይ ፍስሃ ካሊፎርኒያ ጅግና፣ 1,000 ቅርሺ፣ ተኽለ ሃብተ ካብ ካሊፎርኒያ ኣሜሪካ 500፣ ዶክተር ኣርኣያ ደበሳይ ካብ ኣሜሪካ 100 ቅርሺ፣ ተወልደ ስእላይ ካብ ኣሜሪካ 100 ቅርሺ፣ ነቢያት ኣርኣያ ካብ ሞንክተን 200 ቅርሺ፣ ሸርሊ ዝተባህለት ንዓ መሓዛ 200 ቅርሺ፣ ግርማይ ካሕሳይ ወዲ ቦኽረ 200 ቅርሺ፣ እኩባን ናይ ሻዕብያ ተጋደልቲ ጀጋኑ ተጋደልቲ ነበር ካብ ሃገር እንግሊዝ 500 ፓውንድ፣ ከምኡ እውን ስኒትና.com ጸጋይ በርሀ 100 ፓውንድ፣ ሓደ ሰብ ከምኡ ሽሙ ክገልጽ ዘይደለየ፣ 100 ቅርሺ፣ ብኹሉ፣ ኣለም ጎይትኦም ኣሜሪካ 1,000 ቅርሺ፣ ንዝኽሪ በዓል ቤታ፣ ኪኪ ብርሃነ ብሽም በዓል ቤታ ብርሃነ ባሊላ፣ 500፣ ሓይለ ኣብ ጸጋይ 500፣ ስሙ ክጠቅስ ዘይለ ቀዲመ ጸኒሐ ነይረ 100 ቅርሺ፣ ከምኡውን ስኒትና.com፣ ሓደ 100 ፓውንድ፣ ብጠቕላላ ስጋዕ ሕጂ ብድምፂ ኤርትራ ተረኺቡ ዘሎ 8,050 ቅርሺ እዩ። ቀጻላይ ዋላ ሕጂ እውን እንተኾነ ኣብ መንጎ እንዳተዛረብና ነዚ ከወፍዩ ትኽእሉ፣ መርሓባ እየ ዝብል። ኦኬ፣ I'm sorry፣ ኣብ ላይን ዘለኻ መን ክብል? ንዓይ ድኻ? እወ፣ እስኻ ኢኻ ቅድም እትየካ ዘለኹ። ኦኬ፣ ተኽለ ካብ ካሊፎርኒያ። ናተይ እኳ እታ 500 ረሲዕካያ ኣለኻ፣ ከፊለያ እየ ኦልሬዲ። ከፊልካያ እምበር፣ ክልተ ግዜ ከካ ኣይዘከርክዋ እንዴ? ንዓይ እስከ፣ ዋ። ኦኬ። ነገር ክንመጽእ ናብ ሕቶይ ክምለስ። ተኽለ ሃብተ ካብ ካሊፎርኒያ፣ ራይት? የስ። ያ፣ ጸዊዐያ። ኦኬ፣ ኤኒሃው፣ ናብ ሕቶይ ክምለስ፣ ናዘ ሓደ ሓደ ግዜ ዘይትሰምዖ ኮንካ ኢኻ እምበር፣ እቲ ሕቶታት፣ ገሊኡ፣ ንስኻ ኢንተርቪው ዘግበርካዮም፣ ገሊኡ ካልኣይ ግዜ ኢኻ ትሓቶ ዘለኻ ማለት እዩ። ሕጂ እታ ናይ ወዲ ካስማይ ኣሰዋውኣ ተወልደ ገብረዝግሄር ገሊጽዋ ነይሩ እዩ። ምስታ ናይ ሕድራይ ቁሩብ ትፈላለያ። ምኽንያቱ ከም ተወልደ ዝገለጾ፣ ኣብርሃም ተኽለ ብየማን፣ በቲ ናይ ሓማሴን፣ ኣስመራ ሬስቶራንት ወላ ሓማሴን ሬስቶራንት ክኣቱ ከሎ እሱ ብሲነማ ኢምፐሮ ከም ዝኸደ ሓደ ተደቢሩ ጸኒሑ ከም ዝቐተሎ እዩ ዝገልጻ። እዚኣ ይገለጻን ኣሎ። ምስታ ናይ ሕድራይ ትፈላለ። ቀንዲ ሕቶይ ግን፣ ተኽለኣብ ገብረመስቀል ወላ ዓብዱልመሊክ ክገልጾ ከሎ ወላ ሕድራይ ኦኬ፣ ኣቋሪጽካ ኣለኻ ዶ? ኣለኹ። እወ። ቀንዲ ሕቶይ ተኽለኣብ ገብረመስቀል ወላ ዓብዱልማሊክ ገሊጽዎ እዩ፣ ሕድራይ እውን ገሊጽዎ። ካብ ናይ ኣብርሃም ተወልደ ንላዕሊ እንተዘይኮይኑ ዘይትሕት፣ you know፣ ጅግንነት ፈጺሙ እዩ። ነዚኣሲ ክትሓቶ ምኽኣልካ ዶ? ከምኡ እውን ናይ ተኽላይ መዘንግዕ። ሓደ ተኽለኣብ መን ኢልካዮ? ተኽለኣብ ገብረመስቀል። ገብረመስቀል፣ ሓደ ወላ ከዓ ተኽላይ ዓንዳብ መዘንግዕ። ገብረመስቀል። ዓንዳብ ገብረመስቀል፣ I think. I'm sorry. ኦኬ። ተኽላይ መዘንግዕ፣ ዓንዳብ ገብረመስቀል። ካልእ እንታይ ክብለካ ደልየ ዘለኹ፣ ንሓንቲ ሕቶ ክሓተ ንዕኡ፣ ናይ ኣብርሃም ተኽለ ሬሳ ኣብ ጎልጅ ምስ ተሰውአሲ፣ ገለ ጀብሃት ብፈዳይን ጌራስ ርእስኡ ኣበይ ከም ዘሎ ክትፈልጦ ክኢላ ዶ ወይ any idea ኣለካ ዶ በለለይ። ኦኬ። ወድሓንካ። Thank you. ካልኣይ ኣትየ ካልእ ሕቶ ኣለኒ ክሓተ እየ። Thank you. All right. ሰዲና ካልእ እዘን ሰለስተ ሕቶ? ሓንቲ ናይ ዓንዳብ ገብረመስቀል፣ ተኽላይ መዘንግዕ። ኮነን ተኽለኣብ ገብረመስቀል እዩ። ኦኬ፣ መጀመርያ ጽቡቕ ነይሩ። ሓዉ እዩ፣ ኣባል መሪሕነት ናይ ጀብሃ ዝነበረ። እወ። ሓዉን ተኽለኣብ ገብረመስቀል እዩ። ኦኬ፣ ጽንሐኒ እሞ ሓንሳእ ኣብ ላይን ዘእትወካ ዘለኹ ስጋዕ ሕድራይ ዝውድእ ተጸበየና። ኮምፒውተርካ ከኣ ኣጥፍኣያ ፕሊስ። ኣብ ላይን ኣጸቢዕካ ዘሎ ፕሊስ ኮምፒውተርካ ኣጥፍኣያ። ኦኬ። ኦኬ። I will. ሓንሳእ ተጸበየና ስጋዕ ነዛ መልሲ ዝበና። Go ahead፣ ሕድራይ። እቲ ናይ ተኽለኣብ ገብረመስቀል፣ ቅድሚ ሕጂ እውን ተንኪፍናዮ። ኢንፋክት ንምፍላጥ እንድሕር ኮይኑ ዓብደልመሊክ ካባይ ንላዕሊ ከም ዝፈልጦ ፈልጥ እየ። እቲ ወዲ ጅግና እዩ፣ ውዑይ፣ እዚ ድምብርጽ ዘይብሎ ነገር፣ ድምብርጽ ዘይብሎ ጅግና እዩ ነይሩ። ፍርሒ ብጥቓኡ ይትቐርብንያ። ኣብቲ፣ ንሕና ሞር ኣብ ተምሃሮ ስለ ንዝንብል ዝነበርና፣ ሞር ኣብ ተምሃሮ እዩ ነይሩ። ግን ብገለገለ ምኽንያት ተቢልና፣ ምኽንያቱ ኣብቲ ስርርዕ ናይ ውሽጢ ከተማ ቅድሚ ሕጂ እውን ከምቲ ናይ ስው ኣብርሃ ዓምቶይ ዘብሎ ነይረ፣ ኣብቲ ውሽጢ ናይ ስለላ ናይ ጸላኢ፣ ሰባት ስለ ዝነበሩና እየ ኣነ እቲ ናይ ኣማውትኡ ገሊጸ ነይረ ቅድሚ ሕጂ። እቲ ናሳባብኡ፣ ግን ከምቲ ዝገለጾ ዓብደልመሊክ ዝያዳ ካባይ ይፈልጦ እዩ። ግን በቲ ኣነ ዝፈልጦ ከዓኒ ብጣዕሚ ህቡብ ጅግና ከም ዝነበረ። ተኽላይ መዘንግዕ? ተኽላይ መዘንግዕ ወዲ ቤት ትምህርቲ እዩ ነይሩ። ንዓይ ኣብ ቀሃስ ወዲ ክላሰይ ጥራሕ ወዲ ትምህርቲ ዘይኮነ ወዲ ክላሰይ ነይሩ ማለት እዩ። ሕጂ ሓደ ሓደ ግዜ ንሓበሬታታት ተኽላይ መዘንግዕ ወዲ ቤት ትምህርቲ እዩ ነይሩ። ንዓይ ኣብ ቀሃስ ወዲ ክላሰይ ጥራሕ ወዲ ትምህርቲ ዘይኮነ ወዲ ክላሰይ ነይሩ ማለት እዩ። ሕጂ ሓደ ሓደ ግዜ ንሓበሬታታት የምጽእ በቲ ዝነበሮ ርኽክባት ሓደ ሓደ ግዜ መጽሔት የምጽእ። ስቲል ምስ ኣብርሃም ተኽለ እውን ንራኸብ። ተኽላይ መዘንግዕ የምጽእ። ግን ኣብ ነንበይኑ ዓመልያታት ኣብ ውሽጢ ኣስመራ ከኣኒ ዘካየደ እዩ። ንሱ ኸኣ ካሞፍላጅ ናይ፣ ተደልዩ ለማኒ ናይ ምምሳል፣ ተደልዩ ናይ ተምሃራይ ናይ ምምሳል፣ ናይ ገለ ፍሉይ ክእለታት ከኣ ነይርዎ። ንሱ ከኣ ነቲ ዝገርመኒ ዝነበረ፣ ግን ኣነ ወዲ ቤት ትምህርቲ እየ ነይሩ። ኣጸቢቐ እየ ዝፈልጦ። እዚ ኮማንዶ ስውኡ ድዩ ኣሎ ብህይወቱ? ዓዲ ቢደል ተሰዊኡ፣ ኣብ ዓዲ ቢደል ተሰዊኡ። ኦኬ። ናይ እብራሂም ሬሳ ካብ ጉሌጅ ዝብል ዘረባ ልዒሉ ነይሩ። ናይ እብራሂም ተኽለ ሬሳ። ረኺቦሞ ዶ ኣይረኸብዎን? ሰምሲና። እዚኣ ክሓልፋ ደልየ ኣለኹ፣ ነዚኣ እንታይ ዝበሃል እዚኣ። ኦኬ። ኣይደለኽዋን ኣለኹ እዚኣ። ኦራይት፣ ደሓን። ኣብ ላይን እትየካ ዘለኹ መን ክብል ግደፋ ደሓን። ግን ሕለፋ ሕድራይ። ካልእ ሕቶታት ዘለዋ ያ። ስለ ዝኾነት፣ Let's forget it። ኣብ ላይን እትየካ ዘለኹ መን ክብል? መብራት። መን ክብል? ሄሎ። ሄሎ። መብራት። ኦይ፣ ጓል ደረስ። ኦኬ። ከመይ? ሃይ ሕድራይ። መርሓባ ጓል ደረስ፣ ከይፈክ? ከመይ ኣለኻ? Oh my ግርም፣ ግርም። Oh my goodness። ተገርም እዩ። ቁሩብ ደንጉየ ኣትየ፣ ምኽንያቱ እዚ ፕሮግራም ገለ ኣብኒ ጸኒሑ፣ ግን ናይ ተስፋማርያም ገለ ተላዒሉ ነይሩ መስለኒ። መጽሓፍ ገለ ኢሉ ክሓትት ጸኒሑ፣ እዚ ቅድም እወ፣ ንእሽተይ ኣልዒልናዮ ነይርና። ንስኺ እውን ሕጽር ዝበለ መግለጺ ክትህብና እንተደለኺ። ኖ፣ መግለጺ ደይኮነ፣ ስጋብ እቲ መጽሓፍ፣ ኤኒወይ፣ ሕድራይ ኣልዒልዎ እንተ ደኣ ኮይኑ፣ እቲ ናይ ስርርዕ ናይ ከተማ ንተስፋማርያም ሰጊርካ ዝሕለፍ ኣይኮነን። ምኽንያቱ ዋላ በዓል ኣነ እንተኾይንና፣ ብናይ ተስፋማርያም ምንቅስቓሳት ተሰሪዕና ዝተሰለፍና እዩ ናይ ተጋድሎ ሓርነት ኤርትራ። ሕጂ ግን ኣነ እንታይ ክብል ደልየ፣ እቲ ናይ መጽሓፉ ስጋዕ ዝወጽእ፣ ንኣብነት ሎም መዓልቲ እቲ ዓመቱ ኣኒቨርሳሪ እንድዩ። ኣብቲ ፌስቡክ ናይ ተስፋማርያም፣ እዚ ናይ ኮሚኒቲ ፌስቡክ ኣሎ እንድዩ፣ ክልተ ካብተን ቅኔታቱ ኣብኡ ፖስት ገይረ ኣለኹ። ስለዚ ኦኬ። ስጋብ እቲ መጽሓፍ ትመጽእ ነቶም እቲ ስነ ጽሑፍ ከስተማቕሩ ዝደልዩ ሰባት እንተ ደኣ ሃልዮም፣ ኣብኡ ኣብቲ ፌስቡክ ከይዶም ክርእዩ ይኽእሉ እዮም። ክልተ ተኣሽሙ ቅኔታት ኣለዋ፣ ወይ ከኣ ኣብ ናተይ ፌስቡክ ማለት እዩ፣ ኣብ ሓዲኡ ከይዶም ክርእዩ ይኽእሉ እዮም። ንሳ እየ ክሕብር ደልየ። No, you're not out of the hook ካብ ኣተኺ። እታ መጽሓፍ መጀመርታ እንታይ እያ ታይትላ? ተወዲኣ ድያ? እቲ መጽሓፍ ውዱእ እዩ። ግን ንኽሕተም ይቀራረብ ኣሎ። I'm sure፣ እቲ ጓሉ እያ እቲ ሓላፍነት ወሲዳ ደላ። ኣብ ዝሓጸረ ግዜ ክሕተም እዩ ዝብል ሓበሬታ እዩ ዘሎ። ኣርእስታ? ስለዚ መብዛሕትኡ፣ ኣርእስታ እንታይ? ህያው ደብሪ እያ ትብል። ህዋይ ደብሪ? ህያው። ህዋው ህያው። ደብሪ። ኦኬ። ብትግርኛ እንግሊሽ ህያው። ይጻፍ። ህያው ደብሪ። ህያው። ህያው። እወ፣ ህያው። ህሉ ማለት ድዩ ህያው? ሓቂ? ህሉ ማለት ህያው ነው? ሕተቶ፣ ሕተቶ ንሕድራይ። ኦኬ። ብትግርኛ ድዩ ብእንግሊዝኛ ክኸውን? እቲ ጽሑፍ? ብትግርኛ እዩ። ትግርኛ እንዳትነግረካ ደላ ግዜ። ዋ፣ ተርጉማ ትነግረኒ እንተ ሃለወት ከ? ሕድራይ። ህያው ደብርሲ፣ እዋይ፣ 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 እዋይ። እሞ እቲ ጽሑፍ ናይ ተስፋማርያም እንተንቢብካዮ ፈጺምካ ኣይክትርድኦን ኢኻ ማለት እዩ። ኖ፣ ደሓን ሽዑ ንርአ። ምስ ጥራይ ተውጽእዋ ግበሩ። ኤኒወይ፣ ኣነ ስጋብ እቲ መጽሓፍ ዝወጽእ፣ ሓደ ሓደ ከምኡ ካብቲ ቅኔታቱ ኣብቲ ብመንገዲ እቲ ፌስቡክ ገይረ፣ ተኣሽሙ ክገብረ እየ። ስለምንታይ፣ ምናልባት ናይ ምድንጓይ ገለ እንተ ደኣ ሃልዩ፣ I want people to enjoy reading. Okay, that's good. እንታይ ኢልኪ መስለኪ፣ ሕጂ ብዘረባኺ ናይ ውሽጢ ስርዓት ከማታሲ ናይ ተስፋማርያም ወልደማርያም ከይዘከርካ ዝሕለፍ ኣይኮነን። ንሕና እውን እንተኾነ ብኡ ኢና ተሰሪዕና ይብል። እስከ ቁሩብ ንገርኒ ብዛዕባኡ። እንታይ ደሊኻ ብዛዕባኡ? ከመይ ተሰሪዐ? ከመይ ገይሩ ሰሪዕኩም? ኣነ ንተስፋማርያም ወልደማርያም ዝፈልጦ ከም ሓደ ምሁርን መሪሕን ፈላጥን ቅኑዕን ሓቀኛን ፍትሐኛን ኮይነ እየ ረኺበዮ ኣብ ሜዳ። እወ። ኣብ ስደት ምስ ኮና እውን፣ ኣብዚ ናይ 2 ሰዓት ኢንተርቪው ገይረ እየ፣ ብኣካል እውን ተራኺብና ኢና። ሓደ ካብቶም ባያስ ዘይኮነ ሰብ ናይ ክልቲኡ ሚዛን ገይሩ ዝዛረብ ብርቱዕ ሓው ኮይኑ ረኺበዮ። ናይ ሰሎሞን ተስፋማርያም ጥፍኣት ወይ ሞት ናይ ብዙሓት ኤርትራውያን ሞት እዩ። ሕጂ ብዛዕባኡ ሲ ኣብ ውሽጢ ከተማ ኣብ ሳንታ ፋሚልያ ከሎ እንቀሳቐስ ከም ነበረ ወረ ኣለኒ። ብዛዕባ ዝትፈልጥዮ ነገር ኣለኪ ዶ? ወይ ንዓኺ ከመይ ገይሩ ክሰርዓኪ ክኢሉ? ካልኦት እውን ከምኡ? ምኽንያቱ ኣነ ኣብ ሳንታ እየ ጀሚረ ነይረ ክመሃር፣ 1970 መጀመርያ ማለት እዩ። ኣብቲ ኢታልያን ሴክሽን። ሕጂ ንሕና ከም ናይ ኢታልያን ሴክሽን ክንድቲ ተኣሽሙ እውን ኣይነበረናን ኣብቲ ናይቲ ቃልሲ ተኣሽሙ። ምኽንያቱ ኣነ ክመሃር ከለኹ ትምህርቲ ሲ ምናልባት እቶም ካልኦት እውን ክብልዎ ዝኽእሉ እዮም። ሽፍታ እንዳበልና ኢና ንምሃር ነርና። ሽፍታ ከምዚ ገይሮም ብናይ ሽፍትነት ተኣሽሙ ዝግለጽ፣ እወ። እወ። እወ፣ ጽናሕታ ክሳይ ከጥፍኣ። ሕጂ፣ ኣብ ሳንታ ክመሃር ምስ ጀመርኩ ግን፣ ተስፋማርያም፣ ዳዊት፣ ከምኡ በዓል ሃብተ ገርጊስ ካልኦት ነይሮም፣ ንሳቶም ኣብቲ ምንቅስቃስ ዝነበሩ ማለት እዩ። ስለዚ ንሕና ዓና እውን፣ ነቲ ዋላ ሓንቲ ፍልጠት ዘይነበረና ኣብቲ ናይቲ ቃልሲ፣ ከፍልጡና፣ ንኣብነት ኣነ መጽሔታት ገለ ብኸምኡ ምንባብ እየ ጀሚረ ይርድኣኒ፣ ግን ክርድኣኒ እውን ንኽእል ኣይነበረን። እንተ ኣሽሙ ዳርጋ ከምዚ መምህር እየ ዝብሎ ንዓይ ተስፋማርያም፣ ምኽንያቱ ከምዚ ኮፍ ኣቢሉ ኣንብብ እሞ ይብለካ። ሕጂ ስለ ዘይርድኦ እቲ ቋንቋ እንተ ኣሽሙ እውን እንታይ ይብል ኣሎ፣ እዚ እዚ እዩ ዝብል ዘሎ፣ እዚ እንተ ኣሽሙ እዩ ዝብል ዘሎ እንዳበለ ልክዕ ከም መምህር ከምኡ ገይሩ ንክርድኣኒ ዝገበረኒ ማለት እዩ። ደሓር ኣብቲ ቃልሲ ተሳቲፈ ተሰሪዐ ማለት እዩ። ደሓር በዓል ተስፋማርያም፣ በዓል ዳዊት ኩላቶም ክወፁ እንከለዉ ኣነ፣ ንውሽጢ ክተርፍ ከም ዘለኒ ተገይረ ማለት እዩ። ምኽንያቱ ሓደ ከም ጓል ኣንስተይቲ ብዙሕ ናይ ጠርጠራ እንተ ኣሽሙ ኣብ ልዕለይ ዝሓድር ነገራት ስለ ዘይነበረ ኣብ ውሽጢ ትጸንሒ፣ ኣድማዒ ስራሕ ክትሰርሒ ትኽእሊ ማለት እዩ። ደሓር anyway፣ ደረስቲ እዚ ሂስትሪ በዓል ሕድራይ ይነግርዎ ኣለዉ ኩሉ ማለት እዩ። ስለዚ ኣብቲ ግዜ እቲ፣ ካልኦት ብዙሕ ዝበላ ደቂ ኣንስትዮ ምሳኺ ተሓወሳ እሞ ንበረኻ ዝወፈራ ነይረን ዶ? ሜዳ ዝኣተዋ? ነይረን፣ ወ እተን ናብኡ ዝነበራ ምሳና ብሳንታ ዝመሃራ ነይረን፣ ንሳተን ዝወጻ ኣለዋ። ኦኬ፣ ናትኪ ታሪኽ ብግዜኡ ጸዊዕና ከነምጽኣኪ ኢና። Thank you። Thank you። ሕራይ ክንዳወል ኢና፣ አ? ኦኬ፣ መብራት ደውሊ፣ ጠፊእክኒ ኣለኺ። ሕራይ፣ ሕራይ። ዓመት ኮይኑ፣ አ? ያ ነዊሕ ኮይኑ እያ። ዓመት ልክዕ እያ። እወ። ኦኬ፣ ኦኬ። ቻው። You take care። ባይ። ቻው፣ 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 ናዝ። ኣብ ላይን ኣይትረካ ዘለኹ መን ክብል? ጸጉ ሃይለ ይበሃል፣ ካብ ሽወደን እየ። ጸጉ፣ ከመይ ትኸውን? ደሓን ዲኻ? ደሓን፣ ደሓን። ኦራይት። ግርም። ሕቶ ኣለካ ናብ እወ፣ ናብ ሕድራይ። ኣነ ሲ እንታይ ክሓድር እየ፣ ኣብ 76 ሲ፣ ኣብ ኣስመራ ራንዴቩ፣ ላተርያ ራንዴቩ ዝበሃል እንተ ደኣ ዘኪርኩማ። ኣበይ? ኣብ ኣስመራ? ኣብ ኣስመራ ራንዴቩ፣ ላተርያ ራንዴቩ ትበሃል ነይራ፣ ኣብታ ናይ ሲነማ ሮማ። ኣዲስ ኣበባ ከም ነበረ ተሰልጥ ነይራ፣ ንራንዴቩ ትብል። ኦኬ። ኣስመራ ነይራ፣ እዋ። ኦኬ። ሕጂ ኣብ 99 ኣብ ውሽጢ ሳህን እንዳሰተና ከለና፣ እቲ ሓደ፣ ተጋዳላይ፣ ብደገ መጺኡስ ኣብታ ሽቓቕ ናይ ራንዴቩ ምስኡ፣ ሓደ ቆልዓ ዝርከቦ ተኹሲ ምስ ኮነት፣ እቲ ቆልዓ ከዓ ምስኡ ከይዱ ኣብ ሽቓቕ ናይ ራንዴቩ፣ ኣብኡ ከም ዝተሰውአ መዓት ጠያይት ኣብ ውሽጢ ነይርና ኢና። ሕጂ ንሕድራይ ክሓቶ ደልየ ዘለኹ ሲ፣ እዚ ወድስ፣ እቲ ኩነታት ኣነ ስለ ዝነበርኩ ኣብቲ ውሽጢ ገዛ ሲ፣ ንሱ መስዋእቱ ናቱስ እንታይ ገይሩ እዩ መጺኡ ትፈልጦ ዶ? ከምኡ ታሪኽ ናቱ ኣለካ ናይታ ኩነታት እቲኣ? እቲ ተጋዳላይ ሽዑ ኣብ ሬንደቡ ካፈ መጺኡ ዝበልካዮ ሽሙ ትፈልጦ ዲኻ? ላላ፣ ንሕና ኣብ ውሽጢ ነርና ስኒ፣ እሱ እንዳጎየ መጺኡ ኣብ ሽቓቕ ይኣቱ። ሽቓቕ ኣትዩ እቲ ተኹሲ ኣምሓራ ኦኬ። ዝኸበቡና ሲ፣ እወ። ተኹሲ ጥራሕ እዩ ነይሩ ሽዑ። በቃ ኣብ ሽቓቕ ኣትዩ ዳርጋ ነታ ኮፍ መበሊት፣ ሓደ ሰለስተ ዳርጋ ኣርባዕተ ሓሙሽተ ካዝና። እሞ ሕድራይ ኣፍልጦ ተሃልይዋ ኢኻ? ተኩሶም። እወ፣ ሕጂ ናይታ ኩነታት ኣፍልጦ እንተ ደኣ ሃልይዎ፣ ኦኬ። ምናልባት፣ ሓፈሻዊ ሕቶ እያ፣ ናይ ሻዕብያ ክኸውን ይኽእል ዋላ ናይ For sure። ኤርትራ ግን እታ ዝወዓልኳ ኣፍልጦ ክህልዎ ክኽእል ይኸውን ኢለ እሞ የቐንየለይ። Thank you ጸጉ። ሕድራይ ትፈልጦ ኣለካ ብዛዕባ እዚ ጉዳይ? ኣነ ኣብ እቲ ግዜ እቲ ዝነበርናሉ እዚኣ ሬንዴቩ ትበሃል ኣይፈልጣን እየ። ሕጂ ግን ከም ዘላ ገለ ሰባት የዕልሉኒ። ደሓን ኣብ ዝኾነ ትኹን ግን እታ ዝተገብረት ኢንሲደንት ፈጺማ 76፣ ሓበሬታ የብለይን። ምናልባት ናይ ህዝባዊ ግንባር ክትከውን ትኽእል። ካልእ እውን ነይሩ፣ ተጠቒዖም ብረት ዘለዎም ዝተታሕዙ ገለ ሰባት ነይሮም። ምስ ክልቲኡ ውድብ ዘይከይድ ዘይርዳእና ነገር ነይሩ። ያ። ስለዚ እዚኣ ሓበሬታ የብለይን። ኦኬ። ነቲ ኣብ ላይን ኣእትየካ ዘለኹ መን ክብል? ኦኬ፣ ኣነ ተኽለ ዝሓትት ካብ ዘይሃለወ ክሓትት ክፍትን እየ። All right, ኦኬ። go ahead. ያ፣ ኣብታ ናይ፣ ሶሪ፣ ኣብ ናይ ኣብርሃም ተኽለ ክምልሳ ኣይክእልን ኢሉ ሕድራይ፣ ሓቂ እዩ፣ ብጣዕሚ ተሃላላኺት ነገር እያ። ንዓይ እዚ ኩሉ እዚ ከሕትተኒ ዝኸኣለ፣ ዋላ ዓብደልቃድር ረመዳን ኣይመስለኒ፣ ኣብ ባረንቱ ድዩ ኣብ ናይ ፎርቶ ክስዋእ ከሎ፣ ሬስኡ ዳሕራይ ከም ዘምፅዎ። ኣብ ካልእ እውን ኣብ 77 ኣብ ናይ ባረንቱ እውን ሓደ ኣንበሳ ዝተባህለ ስውእ ዳሕራይ ጸኒሖም ምሸት ከም ዘውፅእዎ፣ ከምኡ እውን ኣብ ናይ እምኒ ሓጀር ውግእ ናይ 78 ዝከረኒ ገለ ሓለፍቲ ተሰዊኦምና ነይሮም፣ ዘይንፈልጦም ፈዳይ መፂኦም፣ እቲ ሬስኦም ከመይ ገይሮም ፈሊጦም ዘውፅእዎ፣ ነዚኣ ንምሉእ መዋእለ ተተሓሳስበኒ ነገር እያ። ስለዚ ናይ ኣብርሃም ተኽለፈ ንምንታይ ስርዓት ኣብ ጎሊጅ ከም ዝነበሩ እፈልጥ እየ። ፈዳይ ነይራ እያ። እታ ፈዳይን እቲ ሬስኡ ኣበይ ከም ዝነበረ፣ ኣበይ ከም ዝተቐብረ ዝፈልጡ እዮም ነይሮም ዝብል ሓበሬታ ኣለኒ። በዚኣ ተበጊሰ እየ ሓቲተዮ። ካልኣይቲ ሕቶ ኣእኸሉ ክሓቶ ደልየ ዘለኹ፣ በዓል ደግያት፣ ኣይ ቲንክ ደግያት ሓድጉ ባርያጋብር ኣብ ሬስቶራንት ጥቓ ፊት እንዳ ባሓበሽ ኣብ 73 74 ክኸውን ሓድጉ ይኽእል። ጊላጋብር። ኣብኣ F1 እትዮም ቁምቡላ፣ ብዙሓት ሰብ ለኪሞም። ሕጂ፣ ገለ ደሓር እየ ዝሰምዕ። እታ ዓመልያ እቲኣ ዲዛስተር ነይራ። ምኽንያቱ ብዙሓት ሰላማውያን ሰብ ቀቲሎም። ካብቶም ኣነ ሽዑ ኣብ ኣስመራ እየ፣ ግን ዝፈልጦም ኣብ ገዛ እንዳ ጥልያን ንፈልጥ ከም ተሰውኡ ማለት እዩ። ኣብ ከም ዝሞቱ። ስለዚ፣ ነታ ንዓኣ ዝገበረ ከማን ብሓላፍነት ክሕተተላ ይግባእ ነይሩ። ገሊኦም ጀብሃ ስጉምቲ ወሲዳትሉ እያ ዝብሉ ነይሮም። እዚኣ ገለ ተዘክሮታት ኣለካ ዶ ዘሎ? ኣብዛ ትብላ ዘለኻ ሓሙሽተ ሰባት እዮም ተቐቲሎም ኣነ ዝፈልጥ። እወ፣ ልክዕ። ኦኬ፣ ንሳ ሓንቲ ሴም ታሪኽ ኢና ንፈልጥ ዘለና። ጀብሃ ዝተኮሰትሎም ኣብ ማእኸል ቡና ቤት ከለዉ። ራይት። ኦኬ፣ ሕድራይ ተረዲአና ካልእ እንደና ሕቶ፣ እታ ሓንቲ ብዛዕባ ናይ ኣብርሃም ተኽለ ክዛረቡ ኣይክእልን እዮ። ካልእ እወ። ምትሕልላኽ ዘለዎ ኢልካ። ናይ ኣብርሃም ተኽለ ከም ዝበሎ፣ ብዙሕ ነንበይኑ ፊክሽን ዝመስል፣ ኣነ ምስኡ ምስ ደቐ ካላሽኑ ልዒለ ኸይደ፣ ከም ነንበይኑ ዝተሓዋወሰ ነገር ኣሎ። ግን ጥቓጥቕኡ ተኸይድካ ካልእ ነገር ኣሎ። ዓቢና ክንዛረበሉ ዘይደለና፣ ኣነ ንሳ ንገዛ ርእሰይ ጽንሕ ክብል ደልየ ኣለኹ ብዛዕባ ኦኬ፣ ጽቡቕ። ነንበይኖም ሓንታታ ተኽለ ዝገለጻ ዝኾነ ውግእ ወይ ኦፕሬሽን ክትገብር ከለኻ፣ ከተውፅኦም ዘይከኣልካ፣ ተጋደልቲ መሊስካ ትፍትሽ፣ ጉጅለ ሰዲድካ፣ ሬሳታት፣ ንኣሪ ነርና ኢና። ብዙሕ ግዜ ከምዚ ሕጂ ናይ በዓል ሓድሽ ከድና ንለይቱ ዘበልናዮ፣ እቲ ኣብ ውሽጢ ከተማ ጥራሕ እቲ ሓያል ነገር ጽቡቕ ዳርጋ ዘይከኣል። ናይ በዓል ረመዳን ብሙሳ ዝበልካ ዓብደልቃድር ረመዳን ኣይኮነን። ዓብደልቃድር ረመዳን ደንከሊ ተሰዊኡ፣ ሬስኡ ከዓ ርኹብ እዩ። ናይ በዓል ረመዳን ሙሳ ይመስለኒ ዝበሃል እቲ ኣባል መሪሕነት ጅግና ኣብ ማእከል ባረንቱ ዝተሰውአ ናቱ እውን፣ ከም ዝበልካዮ ግን ኩሉ ግዜ ተተኻኢሉ፣ ስውኣትካ ብረቶም፣ ኣኪብካ ድሓር ብስነ ስርዓት ጌርካ ጥይት እንዳዓልተ ሰለስተ ጥይት ተኩስካ ምኽባር ገለ ነይሩ እዩ። ገለ ግን ዘይተዓወተ ነገር ነይሩ። ሕጂ ብቲ፣ ናይ በዓል ኣቦይ፣ ሓድጉ ጊላጋብር እንታይ እዩ ከማን ገበኖም? ኣነ ንገዛ ኣቦይ፣ ኣነ ብቐረባ ኣቦይ ሓድጉ ጊላጋብር ይፈልጦም እየ። ናይ ደጃዝማች፣ ፍረ ነይሮም ኣብኡ መስለኒ ምስኦም። ኣባያ ዘኽተማት ዝነበሩ ኩሎም እቶም ዘኽተማት ሽም ኣቦኦም ሓድጉ እዩ። ኩሎም እቶም ዘኽተማት ቆልዑ፣ እዚ ኤን ኤን ስለ ዝኾነ ኣቦን ኣደን ዘይብሎም ስለ ዝኾኑ ሽም ኣቦ ክፅዋዕ ከሎ ሓድጉ እዩ ዝፅዋዕ ነይሩ። ሕጂ እዚኦም ከምዚ ናይ ምስ ገባር ሰናይ ዝተታሕዙ ሰብኣይ እንታይ እዩ እቲ መን እዩ ታርጌት ነይሩ? ገሊኦም ነቦይ ደግያት ዘርኦም እዩ ታርጌት ነይሩ ይበሃል። ገሊኦም ዘኪዎስ ጋዜጠኛ እዩ ታርጌት ይበሃል። ኣይርዳእናን እዩ። እቲ ተጋዳላይ ዝገበሮ እኳ መቕፃዕቲ ተወሲድዎ ገለ ዝበሃል ንሳ እውን ኣይመስለንን ዝኾነት። ንቕድሜና ዝነበሩ ኣለዉ ብህይወቶም ነዚ ነገር ዝፈልጦ ዝኽእሉ ንቕድሜና ዝነበሩ ሓቲትና ከነፃርዮ ኢና እምበረ ኣነ ገዛ ርእሰይ ኣይርዳእን። እቲ ዓበይቲ ኦኬ። ገበኖም ናቶም እንታይ እዩ? Alright, thank you. ኣብ ላይን ኣእትየካ ዘለኻ ቅድም፣ ኮምፒውተርካ ኣጥፍኣዮ ፕሊስ። ኢኮ ትገብር ኣለኻ። ኦኬ፣ go ahead፣ መን ክብል? ስቲል ኣነ ኢኮ ገብር ኣሎ ካብ ኮምፒውተርካ። ስዊዘርላንድ። መን ክብል? ሚካኤል ኣስፋሃ እበሃል ካብ ስዊዘርላንድ። ኦኬ፣ ሚካኤል ኣስፋሃ፣ ቁሩብ ዶ እታ ኮምፒውተርካ ሚዩት ግበራ። ኦኬ። ሕቶይ ትኸይድ ዶ? ሕጂ ጽቡቕ ኣላ። ኦኬ፣ ሕቶኻ ቀጽል። ሕራይ፣ ሕድራይ ከም ጅግና መጠን ናይ ብሓቂ ከድንቐካ እፈቱ። ሳውንድ ትገብሮ ዘለኻ ሞያ ዓቢ ነገር እዩ። ግን ኩሉ ግዜ እቲ ናይ ፈዳይን ስራሓት ዓቢ ስራሕ ከም ዝተሰርሐ ይፍለጥ እዩ። ኣብ ሲቪላውያን ሰባት ግን ብዙሕ ዘይተገብረ ዘይተሸገረ መዓት ሽግራት ይረአ ነይሩ። ካብዚ ሲ ክንደይ ካብቲ ሽግራት ዋላ ሓንቲ ዝገለጾ ነገር ኣይሰማዕክዎን። ከምኡ ዝሞቱ ኣለዉ። ኣብቲ መንጎታት ዘይነበሮም ኣብ ኢዶም ዘየእተዉ ብዙሓት ሽግራት ዝተፈጥረ ነይሩ እሞ ብዛዕባ ዝገልጾ ነገር ኣሎ ዶ? ኣብ ዝሓለፈ ሸሞንተ ክፋላት ምልስ ኢልካ ከድካ እንተርኢኻዮ ብዙሕ ስርሓት ዝሰርሖ ናብኡ ጸብጺብዎ እዩ። ክልተ ወርሒ ሙሉእ ምሳና ተዛሪቡ። እወ። ኣሳውኦም ኮይኑ። ማዓይ ሓሊፋት እንትኸውን ምናልባት። ክትረኽቦ ትኽእል ኢኻ ደሓን። ኦኬ፣ ግን ከይወጻኻ ከለኻ ተረዲእዎ እንተኾይኑ ሕድራይ? እወ፣ ንጽቡቕ ካልእ ካብ ብዛዕባ ኣብርሃም ገለ፣ ኣብርሃም ተኽለ ወዲ ልቢ ኣብ ኣዲስ ኣበባ ተሰዊኡ ነይሩ፣ መግለጺ ገለ ትረክብ ዶ ዝበሉኒ፣ ቅድሚኡ ንሓደ ሓወይ ዓርኩ ስለ ዝነበረ፣ ኣብ ኣስመራ ንፋለጥ ስለ ዝነበርና፣ ኣብቲ ኣዲስ ኣበባ መጺኡሉ ዝነበረ ኸዓ ኣዲስ ኣበባ ስለ ዝነበርኩ ኣነ ረኺበዮ። እታ ሽዓ መዓልቲ ንዓ እስኪ ሚካኤል ሽካራ ግዛለይ ኢሉኒ፣ ስኢኑ እኳ ዘይኮነ፣ እንታይ ክትገብር መጺኻ ደኣ ገለ ኢለስ፣ ዋላ ሓንቲ ክነግረኒ ኣይከኣለን። ግን ኣብ መርካቶ ዝተባህለ ሰባት ቆጺርዎም፣ ነቶም ሰባት ቆጸሮም፣ ነቲ በዓል ባር ሰባት ኣጽኒሖም ሽዑ ወታደራት ክጎይዎ ከለዉ ኣብ ተክለ ሃይማኖት ከባቢ ኣብ ኣዲስ ኣበባ እዩ ተሰዊኡ፣ ብጥይት ተቐቲሉ ኣብርሃም ልቢ። ኣብርሃም ልቢ፣ ወዲ ልቢ። እዚኣ ኦኬ። ኮንፈርምድ ከዓ ክገብር እፈቱ። ኦኬ፣ ታንክ ዩ፣ ሕድራይ። እወ፣ እዚ ሓወይ፣ እዚ ዋላ ናይ ኣብርሃም ወዲ ልቢ ተንኪፍናያ ነይርና ኢና። ኣብቲ ኣርካይቭ ናይ መስከረም ወይ ድማ ናይ መንሽሙ ስኒትና ጽቡቕ ገይሩ ሰሪዕዎ ስለ ዘሎ፣ እንድሕር ኣንቢብካ ብዛዕባ ጀጋኑ ስሩዓት ዝገበርዎ ከኣኒ ብዙሕ ገሊጸ እየ። ከምኡ እውን ኣስማት ጠቒሰ ከማን ጀጋኑ ስዉኣት ጀጋኑ ገዛውትና እንዳበልኩ እቲኦም ዘሕዝኑና ዝነበሩ ተንኪፈ ኣለኹ። እንድሕር ርኢኻዮ፣ ተመሊስካ ኣብ ማሕደረ ጀጋኑ ዝብል ኣብቲ ናይ ወፂኡ ዘሎ ፌስቡክ ከኣኒ ኩሉ ሰብ ይውስኸሉ ኣሎ። ኣብኣ እንተ ተተወከስካ ዝበለጸ እዩ። ኦኬ፣ ካልኣይ ትሕዝቶ እንታይ ነይራ? ነዚ ኣብ ኢትዮጵያ ተሰዊኡ ዝበሎ። እወ፣ ኣብርሃም ወዲ ልቢ እኮ እዩ። እወ። ወዲ ልቢ፣ ያ፣ ንሱ ገሊጸ ነይረ እየ፣ ግን ሓቁ ከኣ ንሱ ከምታ ዝበላ እያ፣ ኣብ ኣዲስ ኣበባ እዩ ተሰዊኡ። ካብ ኣስመራ ንኣዲስ ኣበባ ብስራሕ መጺኡ ማለት እዩ፣ ካብ ሜዳ ካብ ሜዳ ንኣዲስ ኣበባ ከይዱ፣ ተመዚጉ። ምምሕዳር ከተማታት ምሳና ነይሩ ኣሎ። ኦኬ። 88.1 እምበኣር፣ ነዚአን ናይ ሕቶ ናይ እዚኦም ሓሙሽተ ሰባት ርኢኻ፣ ዳርጋ እተን ሰዓታትና ተወዲአን፣ ገና ክትከርም ኢኻ ምሳና። ሕድራይ ኣብ YMCA ክመልሰካ እየ። YMCA ክላብ ካውንስል እትበሃል ግሩፕ ነይራ። እዛ ካውንስል እዚኣ ንብዙሓት ማሕበራት ኣብ YMCA ዝነበራ ትውክል ክትከውን ከላ፣ ብኻልእ ዓይኒ ክንሪኣ ከለና ከምዚ ናይ ኢንተርቴይንመንት ናይ ሶሻል ግሩፕ ኮይና ትረኣየና ነይራ። ካብ ጌጋ ስሒትና ዲና ወይስ ፖለቲካ መደባት ነይርዋ እዩ እዛ ግሩፕ እዚኣ? ነዚኣ ሓንሳእ ከነመልሶ ነዚ ሰብዚ ኣብ ላይን ዘለኻ መን ክብል? ሃሎ? ሃሎ፣ መን ክብል? ኣነ ኣብርሃ እየ፣ ካብ ፈረንሳ እየ። ኣብርሃ፣ ከመይ ኣለኻ? መስገን፣ ሰላም ክብል ኢለ። ደሓን ዶ? ደሓን፣ ደሓን። እዋ፣ ተቐቢልካ እባ ቀልጢፍካ ተሓጒሰ፣ ግርም። ሰላም ክብለኩም ኢለ እየ፣ ምኽንያቱ ካልእ ፕሮግራም ከይኣትኹም ከለኹም። ኦኬ። ዳርጋ ኣቲና ኢና፣ ተመሊስና ኢና። ካልእ ሕቶ ገለ ኣለካ ድዩ? ናለ ሰላም ክብለኩም ኢለ። ራይት፣ ኣይ ታንክ ዩ። መጀመርታ ንዓኻ ንሕድራይን ንኩልኹም ሰማዕቲ፣ ሰላም ክብል ኢለ። ሓንቲ ኦኬ። መመላእታ ንሕድራይ ግን ከዘክሮ ኣብቲ ዝበሎ ኣብቲ ፖዚቲቭ ጎኑ ናይ ተሓኤ ዝነበረ ናይ ፈዳይንሲ ኣብ ውሽጢ ጸላኢ ተሓባበርቲ ጌርካ እዩ ነይሩ ዝበሎ ኣርኪብናሉ ማለት እየ። ሓቁ እዩ። ያ፣ ኦኬ። ከርጉደሉ ደልየ። ታንክ ዩ። ታንክ ዩ። ሰላምታ ኸዓ ኣብጽሓለይ ኢኻ። Right, thank you. ጽቡቕ ፕሮግራም ኢኹም ትገብሩ ኣለኹም። ነዚኣ ንክብል ኢለ ሰላም ክብለኩም። Alright. ቻው። Thank you, ብራ። ኦኬ፣ እዛ ግሩፕ እዚኣ ንሕና ክንፈልጣ ከለና YMCA ኣኾይትካ ካቾፓሊና ትፃወት ኣብኡ ኸድካ እንታይ ዝበሃል እዚ ዝባሊና ጌርካ ኩዕሾ ገለ ትፃወተሉ፣ ካርታ ትፃወተሉ ናይ መዘናግዒ ክላብ ኢና ሓስባ ነርና። ልክዕ፣ እሱ ጥራይ ኣይኮነ ናይ ስራሕ ፖለቲካ ሓዘላት እውን ነይርዋ እዩ ውሽጣ። ሓቂ ድያ? ካብ ገለ ሓቂ ወፂአ ኣለኹ። ኦኬ፣ እቲ፣ I don't know፣ ክለብ ካውንስል፣ ክለባት እንዳበዝሓ ምስ ከዳ፣ ዝኾነ ካብ ኩለን ክለባት ሓደ ሰብ ይውክላ፣ ትእከብ፣ ገለ ፕሮግራማት ተዳሉ። ናይተን ክለባት ጠርናፊት እያ ነይራ። ዳሕራይ ኣብቲ ላዕላዋይ ጥርዚ ምስ በጽሐ ክሳብ 21 ዝኾና ክለባት ነይረን። ኣብዚ፣ ክትዓት ይለዓል፣ ናብ ፖለቲካ ገጹ ምስ ተዳሃበ ኩሉ እንደገና 88.1 CKDU Voice of Eritrea. Alright፣ ቀጽል። ብፍላይ እቲ ናይ ማርክሳዊ ሌኒናዊ ጽሑፋት እንዳተኸታዕካ፣ ብትግርኛ እንዳተርጎምካ ብዙሓት ክኢላታት ነይሮም። ሕጂ እዚኣ ክለብ ካውንስል ተማእኪል እያ ነይራ። ክሳብ ፕሮፐርቲ ናትና ዝኸውን መጻሕፍቲ፣ መጻሕፍቲ ናይ ነንበይኑ ናይ በዓል ሌኒን ናይ በዓል ማኦ ገለ ምንታት መጻሕፍቲ እውን 30 40 ዝኸውን መጻሕፍቲ ናይ ክለብ ካውንስል ናይተን ኩለን ክለባት ፕሮፐርቲ ጌርና ነርና። ንዘይፈለጡ ንሕና ክንወፅእ ከለና እቶም ሸውዓተ ደቂ ኤቨርላስቲንግ ክለብ ነቲ መጻሕፍቲ ሒዝናዮ ንሜዳ ከም ዝወፃና እውን ንሕብር ፈቱ። ካብተን ኣነ ዝዝክረን በዓል ሞርኒንግ ስታር፣ ኤቨርላስቲንግ ክለብ፣ ቲንኤጀርስ፣ ዙላ፣ ፓትሪክ ሉሙምባ፣ ፎርቲኒዮን፣ ጆሊ ክላብ፣ እዚኣተን ብብዝሒ እዚ እተን ዓበይቲ ክለባት የብላ ነይረን። ካብ ኣስመራ ዩኒቨርሲቲ በዓል ምስግና ባህታ፣ በዓል ተስፋ ማርያም ባዕሉ፣ ብድሕሪ እተን ክለባት፣ ተስፋይ ደጊጋ፣ ግርማይ ቀሺ፣ ምስግና ባህታ ጠቒሰዮ፣ ዘሙይ ፍስሓ፣ ተወልደ ገብረስላሴ፣ ዳዊት ገብረ መስቀል፣ በዓልቲ ቤቱ ንዳዊት ከማን ጸጋ ወልደ ማርያም፣ ኣንገሶም ኣጽብሃ፣ ዶክተር ኣኽሊሉ ዘርአ ስዉእ፣ ኤልሳ መስፍን፣ መብራት ደረስ፣ ሃይማኖት ተስፋይ፣ ቪቶሪዮ ጊታሪስት፣ ዓብደልቃድር መስፍን ናይ ገስተ ሰውዩ መስለኒ፣ ሓጎስ ኣብርሃ፣ ጳውሎስ ደንከል ዝነበረ፣ ርእሶም ወዲ ሓዝሓዝ፣ ተስፋ ገርጊስ፣ እዛ ኣንቶይ መብራት ዝተበለቶ፣ እዚኣቶም ኣክቲቭ ከም ነንበይኑ ፓነልስ እንዳገበርካ፣ ከም ፓነሊስት ጌርካ፣ ብፍላይ ነቲ ኣብ ውሽጢ ጀብሃ ናይ ጀብሃ ስርዕ ዝካየድ ነበረ ዓብዪ ግደ ነይርዎ። ክሳብ ጀብሃ ተምሃሮ ኣይነሰልፍ እንዶ ገርምታት ክሳብ ዝብሉ ነቲ ቦታ ዶሚኔት ጌርና ከም ዝነበርና ዝክር። ካብኣቶም ነንበይነን ክለባት፣ ቲያትር ገይረን ከማን ኣብ ማሕበር ቲያትር ኣብ ኣነ ነው ዳሕሪ ከም ሓሲበ ነይረ ናይ ቲያትር እናገበሩ ከለዉ ዝተኣሰሩ። እወ፣ ካብ ማእከል ሲኔማ ኣስመራ ተኣስረ ዲኻ ትብል ዘሎ? እወ። እቲ ጸጥታ ኣስመሮም እ? ኣሲሮም ዝወሰድዎ ካብ ማእከል ቲያትር። እወ። እወ። እወ፣ ሕጂ ንሳ ንእግሪ መንገደይ ከብላ፣ እዚ ወዲ ጅግና ተጋዳላይ፣ ተኽላይ ኣብርሃ ይበሃል፣ ኣብ ኒውዮርክ ኣሎ። ኣንቶይ ትንክፍ ኣቢሉ ኣትዩ ነይሩ መስለኒ፣ ኣይስማዕን ይስማዓሉን ኣይስማዕን ክብለካ። ከባቢ መወዳእታ 72 ወይ ከዓ 73 ይኸውን። ኣብ ቲያትር ይገብሩ ነንበይኑ፣ I guess ክልተ ግዜ ገይሮም እቶም ክላብ፣ I think ቲንኤጀርስ፣ እታ ክላቡ፣ I think፣ I don't ቲንኤጀር ድዩ ነይሩ? I don't know፣ ባዕሉ ክገልጻ እዩ። እንድሕር ኣትዩ፣ ሕጂ ቅድሚኡ በዓል ማትኣ ክንደይ ቲያትር ክገብሩ ከለዉ ወይ ደርፍታት ክድረፍ ከለዉ፣ ደሓረይ፣ ይእሰሩ የብሉ ነይሮም። ካብ ማትኣ በዓል ኣልኣሚን ክእሰሩ ከለዉ፣ ፖሊስ ኦርኬስትራ ከማን በዓል፣ እዚ ትሕዝቶ ዘለዎ ደርፊ ምስ ደረፉ ክሳብ ብምልእታ እታ ባንድ ተኣሲራ ነይራ። ግን ኣብ ስቴጅ መጺኡ ወተሃደር ምእሳር በዚኣ ናይ ተኽላይ ኣብርሃ እያ ትጅመር። እታ ቅድሚኡ እውን ናይ ኣስመራ ዩኒቨርሲቲን ናይ ኣዲስ ኣበባ ዩኒቨርሲቲን ኣብ YMCA ተኣኪበን ዓመት ዓመት ቲያትር ይገብራ ነይረን። ካብተን ዓበይቲ ቲያትራት ቅጥዒ ዘለዎ ሞት መሪጸ ትብል ግሁድ ዝኾነ እንታይ ዝበሃል፣ ሓንቲ ከኣኒ ሓደ ዓመት ከኣ በትሪ ሓቅስ ትቐጥን እምበር ኣይትስበርን። ግን እዚ ኩሉ እንዳተገበረ ወተሃደር መጺኡ ኣብ ስቴጅ ዝሓዞ ሰብ ኣይነበረን። እዛ ተኽላይ እንዳተዛረበ ከሎ፣ እታ ኣርእስታ እንታይ እያ ዝነበረት ወደይ? ኣብ ስቴጅ ተታሕዘላ፣ እታ ኣርእስታ ረሲዐያ ኣለኹ። ይኣስርዎ። እዚ ብፍላይ እታ ኣነ ኣብ ሰከንድ ፍሎር ነይረ ዝከረኒ። እቲ ቲያትር መሊኡ እዩ ነይሩ። እቲ ኣስመራ ሲኔማ ኣስመራ። መሊኡ እዩ ነይሩ። ሲኔማ ኣስመራ መሊኡ እዩ ነይሩ። ብተምሃሮ ቴንሽን ሕማቕ ነይሩ። ወተሃደራት ብብዝሒ ነይሮም ኣብቲ ከባቢ። ሴንሱር ምግባር ስለ ዝነበረ ከኣኒ ይከታተልዎ ነይሮም ነቲ እንታይ ይብል እንታይ የብል። ሕጂ እወ፣ እታ ኣርእስቲ ግፍዕን መከራን ይኸውን መኣረምታ እያ ትብል ነይራ እታ ቲያትር። ኣብ ላይን እትየካ ዘለኹ፣ ፕሊስ ኮምፒውተርካ ኣጥፋእዮ። ሕጂ ተኽላይ እንዳተዛረበ ከሎ እዝከረኒ እንተ ተቢለ፣ ደም ከይፈሰሰ ዓዲ ነይተመልሰ ገለ ክብል፣ እዚ እዩ ሞት ኣለቃ ድዩ ገለ እዩ። የት ኣለ ደም የሚል የት ኣለ ኣብቲ ጽሑፍ ገለ መንታት ኢሉ ብክሳዱ ሓኒቑ ካብ ስቴጅ የውፅኦ። ኩነታት ናይዚ ሰብ እዚ መጨረሻ ከመይ ኮይኑ? ኣሎ፣ ኣንቶይ ደው ኢሉ ነይሩ፣ ናይ መስለኒ፣ ንሱ ይመስለኒ፣ ካብ ኒውዮርክ፣ ኦኬ። ጽቡቕ ስማዕ የለን ገለ ኢሉ ዝኣተወ ተኽላይ ኣብርሃ ኣሎ ብህይወቱ ኣብ ኒውዮርክ። ሆፕፉሊ፣ ሓንሳብ ያ። ግዜ ንደዋወል ኢና። መሊሱ ድውል ይኸውን። ቨሪ ጉድ። ኣብ ላይን እትየካ ዘለኹ መን ክብል? ኣረ፣ ትሰምዓኒ ኣለኻ ናዝ? ሰምዓካ ኣለኹ። ሰምዓካ ኣለኹ። መን ክብል? ተኽላይ። ተኽላይ፣ ኦኬ። መርሓባ ተኽላይ። ኤይ፣ ሕድራይ። ኣለኻ ናዝ? ሰምዓካ ኣለኹ። ሰምዓካ ኣለኹ። መን ክብል? ተኽላይ። ተኽላይ፣ ኦኬ። መርሓባ ተኽላይ። ኤይ፣ ሕድራይ። ባዕልኻ ግለጻ፣ ዋን ደይ ኣብ ደይ ኢደ ኣብ ደይ ክሳይ ኣትየ ጸኒሐ። ኖ፣ ኖ፣ ኖ። ናዝ፣ ክውስኸላ ዶ ንእሽቶ? እወ፣ እወ። ንኹልኹም ተንኪዩ። እቲ ሕድራይ ክብሎ ዝጸንሐ ሓቁ እዩ። ብዛዕባ እቲ ናይ ክለብ ኮንስል፣ ዝገብሮ ዝነበረ ስርሓት፣ ክቕጽሎ ምዃኑ ስለ ዝርዳእኒ ብዙሕ፣ ክውስኸሉ ይደልን እየ። ኣጋጣሚ ኣነን ሕድራይን እውን ኣባላት ናይቶም 21 ናይታ ክለብ ኮንስል ነይርና ኢና። ጽቡቕ ይኸይድ ኣሎ፣ ግን ብዛዕባ ክለብ ኮንስል ብዙሕ ክዛረብካ ይደልዮ። ሓንቲ ክውስኸሉ ዝደለኹ ነታ፣ ሽም ናይታ ቲያትር፣ ኣርእስቲ ናይታ ቲያትር ግፍዕን መከራን ይኸውን መረዳእታ እያ ትብል ነይራ። እታ ናትና ክለብ ከኣ ያንግስተርስ ክለብ እያ ትብል ነይራ፣ ነታ ቲያትር ዝገበርና። ምናልባት ተተደልዩ፣ I am here፣ መወሰኽታን ተተደልዩ እውን ክሕብር እኽእል እየ። Thank you። ኖ፣ ኩላትና። ተኽላይ ከይከድካ ከለኻ ብኸመይ ኣሲሮምኻ? Were you an announcer ዲኻ ነይርካ ኣብቲ ስቴጅ? እዋ፣ ባዕሉ እምበር ዘረባ ነይሩ፣ ነታ ዘረባ። እሞ ከም ኣናውንሰር ድዩ? ኣክተር፣ ኣክተር። ከም ኣክቲን ኢኻ ነይርካ፣ ኣክት ትገብር ነይርካ። ኦኬ። እዋ፣ ኣክተር እየ ነይረ። ኣክተር ነይርካ። ቤት ማእሰርቲ ካብ ስቴጅ መጺኦም ወይ ሒዞምኻ ከይዶም፣ what happened later on? ኖ፣ እንታይ ኮይኑ መስለካ፣ ሓደ ንእስነት ከኣ ነይሩና እንድዩ፣ ቲኔጀርስ ኢና ነይርና፣ I was just 18፣ ሃይ ስኩል ዝውድኣሉ ዝነበርኩ ዓመት እዩ ነይሩ። ብዛዕባ ቲያትር እውን ድሌት እዩ ነይሩና እምበር፣ ኣፍልጦ ብዙሕ ኣይነበረናን፣ እቲ ሕግታቱ ብዙሕ ኣይርዳእናን እዩ። እቲ ታሪኽ ብዛዕባ ነተን፣ ትሽዓተ፣ ሸሞንተ ኣውራጃታት ናይ ኤርትራ ዝውክል ኣዴና ሸሞንተ ደቂ ከም ዘለዋ፣ ጎረቤትና ኸኣ ሃይለ ስላሴ ዝመስል፣ ዋላ እቲ ሜክኣፕ ናቱን ገለመሊኡን ልክዕ ንሃይለ ስላሴ እዩ ዝመስል። ኣቦና ስለ ዝመተ ነቲ መሬትና ከም ዝወሰዶ ትገልጽ እያ ነይራ እታ ክስታይ። እታ ቲያትር። ሕጂ ክልተ ካብቶም ሸሞንተ ግን ብጣዕሚ ነዚ የተሓሳስበና ስለ ዝነበረ፣ ኩሉ ግዜ ብዛዕባ መሬትና ከመይ ጌርና ንመልስ፣ ንኣሕዋትና ኸ ከመይ ጌርና ነረድኦም፣ ዝገብሮ ዘሎ ጎረቤትና የታልሎም ምህላውስ እንታይ ተገበርና ኢና ክርድኦም ዝኽእል ዝብል፣ ኣብቲ ትያትር ንሕውሰሉ ነርና። ሕጂ ኣብ መወዳእትኡ ግን ኣነ ነቲ ሓወይ፣ ዝህቦ ዝነበርኩ መልሲ እዩ እታ ግጥሚ ማለት እዩ። ኣብ መወዳእታ ደም ከይፈሰሰ ነይምለስ መሬትና እያ ትብል ነይራ እታ ግጥሚ። እቲ ከምዚ ሕድራይ ዝበሎ ክሳብ፣ እቲ ትያትር፣ ኣስመራ ትያትር ዳርጋ 1400፣ 1500 ሰብ እዩ ዝሕዝ። ፉል እዩ ነይሩ። ሰፈር ዝበሃል ተረፍ ኣይነበሮን። ንዓኣ ምስ ተባህለ ግን ብምሉኡ ኩሉ ኡይ ይብሉ እቲ ሰብ። ኡይ ይብል ሕጂ ቪስ ይብሉና፣ ድጎምልና፣ ድጎምልና ይብሉ። ስቴጅ ተዓጽዩ ነይሩ። ክንቅጽል ተደለና ምዝራብ ከሊኦምና። ኖ፣ ንሳ ድጎምልና ይብሉ። ሕጂ ኣነ ብሎም ንድጎመሎም ኢለዮም። ምድጋም ጌጋ ምዃኑ፣ ማለት ዘይሕጋዊ ምዃኑ ግን ኣይፈልጥን እየ ነይረ። ኢንፋክት፣ እታ ጽሕፍቲ እውን ካብ ሰንሰር፣ ሰንሰር ኣይገበርኩማ፣ ናይ ኣሕለፍኩማ ምስ ሰንሰር። እንታይ ኢና ኣብኡ ተጻዊትና? እታ ሳንሱር ዝገበርናያ ጽሕፍቲ ካሊኣ፣ እታ ትያትር ኣክቹዋሊ ንሰርሓ ዘለና ግን ካሊእ እዩ። ያ፣ ያ፣ I know። ያ። ከምኡታት ነይርዎ። ዳርጋ 60% ሰንሱር ዘይተገብረ እዩ ነይሩ፣ እቲ ግጥምታት ብፍላይ። ሕጂ፣ ክንደግመሎም ከለና ብጸጥታ ሰምዕዎ። ኣብ መወዳእታ ሕጂ እቲ ከምቲ ሕድራይ ዝበሎ ኪዳነ ዝበሃል ሞታለቃ እዩ። ምንድን ነው ያለው ይብል። ሕጂ ሓደ ብትግርኛ ደማችን ሳይፈስ መሬታችን አይመለስም ኢሉ ተርጉምሉ። እዚ ኩሉ ከዓ እቲ ገዛ ሰምዖ ኣሎ፣ ንሕና ንሰምዖ ኣለና። ምኽንያቱ ጸጥታ ነይሩ ሽዑ። ሕጂ ከምኡ ምስ በለ ኣቁም ኣቁም ኢሉ ንሕና ነቲ ስቴጅ ዓጺናዮ። ኣብቲ ንዓና ዘጻውትና ዝነበሩ ፖሊስ ኦርኬስትራ እዮም ነይሮም። ንናቶም ጽቡቕ ክዝክር፣ I think ገለገለ ኣብ ኣሜሪካ ኣብ ቴክሳስ ከም ዘለዉ በዓል ነጋሽ ተኪኤ ዘከረኒ ብሓቂ ይሓዝኑ በቲ ጉዳይ። ነቲ ዓሲና ዝደረፈ ብኢደይ ወጢጡ ኪድ ውጻእ እብለኒ፣ ኣይወጽእን የብሎ። ኢትዮጵያ ትበሃል ደራፊት ነይራ ናይ ፖሊስ ኦርኬስትራ፣ ዙርያ ሒዛ መጽያ፣ እንካ ተኸዲንካ ነዚ ህደም ትብለኒ፣ ኣይሃድምን የብላ። ከምኡ እንዳበልኩዋ ከለኹ ግን ኦልሬዲ ትሞት ኣለቃ ይድይብ ናብቲ ስቴጅ። ሞት ኣለቃ ኣብቲ ስቴጅ ምስ ደየበ፣ ኣነ ሓጺር ስረ፣ ሰንደል ጫማ፣ ሓጺር ኢዱ ካምቻ እየ ገይረ ነይረ። እቲ ግጥሚ ከንብብ ከለኹ ተጋዳላይ ኢኻ ትመስል ነርካ ማለት እዩ። ንሱ ክመጽእ ከሎ ግን ኦልሬዲ ስረይ፣ ነዊሕ ስረይ መሊሰ፣ እቲ ጫማይ ዝቐየርኮ ይመስለንን፣ ግን ጁባ ገይረ፣ ኖርማል ሰብ ኮይነ ጸኒሐ። ደልዩ ደልዩ ምስ ኣየነና መን እዩ ከምኡ ዝበለ ይብል። ኣነ ሕጂ ኣነ እየ ብሎ። ኣነ እየ ምስ በልክዎ ስፕሊት ሰከንድ ኢደይ ከማን ወስ ከይበለ ከሎ ጸፊዕኒ ንሱ። ኣምሪሩ ጸፊዕኒ። ሕጂ ሰባት ነቲ ስቴጅ ይኸፍትዎ። እቶም ስቴጅ ዝዓጽዉን ዝኸፍቱን ዝነበሩ ይኸፍትዎ። ምኽንያቱ ኣብ ዕጹው ስቴጅ መኣን ከይሃርመኒ ኢሎም እዮም። ግን ኣይሓፈረን። ኣብ ቅድሚ እዚ ኩሉ ሰብ ከማን እንደገና ደጊሙኒ፣ ሃሪምኒ፣ ሃሪምኒ። ሕጂ እቲ ህዝቢ ኡይ ምስ በለ ጠዋሉ ክድርቢ፣ ገልጠምጠም ከብል፣ ገለ ሓጨውጨው ከብል ምስ ጀመረ እቲ ኣብቲ ኣውዲየንስ ብደገ ብድሕሪት የውፅኣኒ። ክልተ ፖሊስ ብቕድመይ ገይሩ፣ ክልተ ፖሊስ ብድሕረይ፣ ክልተ ፖሊስ ከዓ ብየማነይ ብፀጋመይ ብኢደይ ሒዞም ብእግርና ናብ ካዜርማ ሞሶሊኒ ይወስዱኒ ካብቲ ሲኔማ ኣዝመራ ማለት እዩ። እቲ ህዝቢ ግን ኣብ ጽርግያ ኮይኑ ብምሉኡ ተዓዚብዎ ርእይዎ ነቲ ሕማቕ እሶም ዝገበርዎ። ኣብ ኣስመራ ኣበይ ኢኻ ትመሃር ነርካ ተኽላይ? ልኡል መኮነን። ኦኬ። ቃስ በልጸኩም ነይራ ትኾን ኣብ ቲያትር ኣብቲ ግዜ እቲ? ንሕና እውን ኣይሰነፍናን፣ ኣርባዕተ ሓሙሽተ ቲያትር ጌርና ኢና መስለኒ። ድራማ ንፍዕቲ እያ ነይራ ቃስ። ኦኬ። መን ነይሩ ሽዑ ኣብቲ ሰዓት ዝነበርካሉ ግዜ፣ ዳይሬክተር? ሚስተር ዳንኤል ድዩ? መኮነን? መን ነይሩ ሓለቓ ናይቲ ቤት ትምህርቲ? እቲ ክንእሰር ከለና ምናልባት፣ ግርማ ድዩ ገለ ዝበሃል ነይሩ። ብዙሓት እንዲዮም ተቐይሮም ድሕሪ ሰዋስው። ኦኬ። ጸገመድህን፣ ጸገመድህን። እውን፣ ኖ፣ ጸገመድህን እዩ ነይሩ። ጸገመድህን ደምሴ? ኦኬ። እዋ። ኣይ፣ ካብ ባጽዕ መጺእኩም ማለት እዩ ነው። ያ። ኖ፣ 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 ዳሕረይ ባጽዕ ኸይዱ። ኖ፣ ኖ፣ ኖ። ካብ ቀደም ባጽዕ እዩ ጀሚሩ፣ ድሓር ተመሊሱ። ኦኬ፣ ደሓን፣ ጅስካ ከተዓና፣ ከተዓና። ኣይ፣ thank you ተኽላ፣ ብጣዕሚ ጽቡቕ። የቐንየለይ፣ thank you. All right. You're doing a good job. All right, thank you. ኣብ ላይን ኣቲኻ ዘለኻ መን ክብል? ኣብ ላይን ኣቲኻ ዘለኹ? ሃሎ? ኣብ ላይን ኣቲኻ ዘለኹ? All right. ኣሪበደርሺ። All right፣ ሕድራይ ዳርጋ እታ ግዜና እንዳኣኸለት ትኸይድ ኣላ። ምዛ ናይ ተኽላይ ስኒ፣ እቲ ኩሉ ግዜ ሴንሱር ክግበር ዋላ በዓል ደርፍታት ሴንሱር እንዲ ዝግበር ነይሩ። ድሓር ግን እቲ ሴንሱር ተገብረ ጽሑፍን እቲ ዝዘርፍዎን ነንበይኑ እዩ። ንበይኑ እዩ ነይሩ። ኣክት ክገብርዎ ከለዉ ከዓ ዋላ እዚአን ዝበልኩኻ ኣስመራ ዩኒቨርሲቲን ኣዲስ ኣበባ ዩኒቨርሲቲን ኮይኖም ዘበልዎም ሓንቲ ብፍላይ በዓል ወዲ ድራር ገለ ምንታት ዝገበርዋ ብስርዓት ታደ፣ ከም ኤርትራ ክልተ ኣፍ ደገ ከም ክልተ ባሕሪ ምስ ቅጥዒ ዘለዎም መስመር ይጠኽ ተብል ከሎ ዋላ እቲ ክዳኖም ሰማያዊ ክዳን ባንዴራ ዝመስል ክሳይ ነይሩ። ሓያል መልእኽቲ ዘሕልፍ ነይሩ። ወዲ ድራር ክትብላ ከመይ? ሰሎሞን ድራር ድዩ? ዋይ፣ ሽሙ ወዲ ሓዝሓዝ እዩ። ኦ፣ ካሊእ እዩ። ኣብ ህዝባዊ ግንባር። ኦኬ፣ ኣነ ወሰድ ወዲ ድራር ኣብ ኣዝያን ካብ ዝተምሃሮ ጎደና ሓማሴን ኣብታ ጎኒ ፊቼ፣ ቤት ስእሊ እንታይ ትብል ነበረ? ወዲ ኣብታ ፈርማቻ ሓማሴን። ኣይነበረን። እሱ ኣይኮነን። ኦኬ። ኦኬ፣ ኣብ ላይን ዘለኻ መን ክብል? እቲ ናብ ያ፣ ሓንሳእ እሞ ዋላ በዓል የማነ ባርያ እቲ ዝዛረቦ እንታይ ዝበሃል፣ እቲ ሴንሱር ዝገብሮ፣ ኣቦኡ ንየማነ ባርያ ኣቦይ ገብረ ሚካኤል። ኦኬ። ወዶም ዝዘርፎ ሴንሱር ገይሮም፣ ድሓር ኣብ ስቴጅ ምስ ከደ ካልእ ይደርፍ፣ ክንደይ ሽግር ይረኽቡ ነይሮም ባዕሎም። ያ፣ ያ። ኦኬ፣ ኣብ ላይን ኢትዮካ ዘለኹም መን ክብል? ሃሎ፣ ደዊልካ ኣቲኻ ዘለኻ። ሃሎ፣ one more time. ኦኬ፣ ቻው። እዚ ሕጂ ንኸዶ ዘለና ኣካይዳ ዳርጋ ከምቲ ቅድሚ ሕጂ ዝኸድናዮ ሸውዓተ ሸሞንተ ግዜ ንላዕሊ ክወስደልና ይመስለኒ። ጥርሕ ኢልካ ክትሕዞ ኣለካ፣ ክጽበየካ። ኣብ ላይን ዘለካ መን ክብል ሕጂ ኸ? ኣብርሀት፣ ከመይ ውዒልኩም? ሰላም ኣብርሀት፣ ድምፅኺ ብጣዕሚ ታሕቲ ኣሎ። ኦ፣ ታሕቲ ኣሎ፣ እሺ፣ ከመይ ቀኒኹም? ጽቡቕ፣ ጽቡቕ። ካበይ ክትድውሊ ዘለኺ ብረት? ካብ ኣሜሪካ። ኦኬ፣ እንታይ እዩ ሕቶኺ? ንሕድራይ ክሓቶ ደልየ ዘለኹ ሲ ነቲ ዝቐበሮ ሰብ ሲ ስድርኡ ረኺብዎም ይፈልጥ ዶ? ወላ ኣሕዋቱ ወላ ገለ እንታይ ከኢሎም? ነቲ ሬስኡ ተሰኪምዎ እሞ ዝቐበሮ? እወኒ። ብድሕሪኡ ስድርኡ ረኺብዎም ይፈልጥ ዶ? እንታይ ኦኬ። Alright, thank you. ብዛዕባ ናይ መን ሽሙ ከዓ ናይ ኣብርሃም ተኽለ፣ I mean፣ መልኣከ ተኽለ ከዓ። ሃሎ? እወ፣ ንሰምዓክ ኣለኹ። እወ፣ ናይ መልኣከ ተኽለ ከዓኒ፣ እቲ ክመውት ከሎ ሲ ብረቱ ኣውሪዱ ከይዱ ዝበሃል ሓቂ ድዩስ ዋላ ሓሶት? ክመውት ከሎ እንታይ ኮይኑ? ክኸይድ ከሎ ክጽውዕዎ ጸዊዖሞስ ብረቱ ኣውሪዱ ከይዱ እንድዩ ድውረ ንሰምዕ? ሕጂ ሲ ሓቂ ድዩ ከምኡ ገይሩ ድዩ ከይዱ እንዳፈለጠ ከሎ ወይሲ ጀስት ናይ ሰብ ዘረባ እዩ? ኦኬ፣ እዚኣ ንውሕ ዝበለት ነገር ዘላታ እንድያ ትመስል ዘላ። ከመይ ገይረ ከም ዝምስላ ክንሪኦ እየ ክምልሳ። ኣብ ላይን እትየካ ዘለኹ ቁሩብ ንሕድራይ ዕድል ሃቦ ክምልስ ከጥፈካ እየ። ሕድራይ ግዜ እውን የብልናን፣ ኣሕፀብ ኢልካ እዚኣ መልስል። ናይ ኣብ ከተማ ዝተሰውአ ኣጋጣሚ ሳላ ዛሸው ምስ ገለ ስድራ ቤቱ ተራኺብና ሓንቲ ሓፍትና እውን፣ ኣነ ዳኣ ደቢለያ እምበር ንደዋወል ኣለና። ሓፍቲ ንዑ። ረኺበ ኣለኹ ማለት እዩ። ሓፍቲ ንዑ። እ? ሓፍቲ ንተሰውአ? እወ፣ እወ፣ ኣብቲ ሾው ኣትያ ነይራ፣ ኣብቲ ቅድም ክገብር ከለኹ ዓሚ ማለት እዩ። ኦኬ። ነይራ፣ ብዙሕ ነገር ኣሪማትና ከማን፣ ብድሕሪኡ እቶም ስድራ ዝረኸብዎን ንሳ ከማን እቲ ዝውረ ዝነበረ ገሊጻትልና ነይራ። ናይ መልኣከ ተኽለ እቲ ብረት ንኽዓጥቕ ሰራዊት ስኒ ኣብ ሰሜን ኣኼባ ንግበር ገለ ዝብል ብረት ዝዓጥቕ እንድሕር ኮይኑስ፣ ንኸይድ። እተ ገለገለ ሰባት ንኸይከይድ ኣድቫይስ ሂቦሞ። እዎ፣ ካብ ከሰላ ብገስ ስለ ዝነበረ ብረት ኣይነበሮን። ግን ኣገስ ብህይወቱ ኣሎ ሓደ ሰብ ሓንቲ ሽጉጥ ይሂቦ። በል እንካ፣ እዚኣ እኳ ሒዝካ ኺድ ገለ ኢሉ ሓንቲ ማፕ ነታ ናይ እስራኤል ሽጉጥ እታ 14 ትዝገብ ንሳ ሒዙ ከም ዝኸደ ኣገስ ብህይወቱ ኣሎ ኣሰፋው በርሀ ከም ዝሃቦ እዩ ይዝክር። ካልእ ከቢድ ከም ክላሽን ገለ ዝኣመሰለ ነገር ኣይነበሮን። ኦኬ። ኣብ ላይን ዘለኻ መን ክብል? ግርማይ፣ ግርማይ መኹሪ። ሃይ፣ ሃይ ግርማይ። ካበይ ዓዲ ውልድ ኣለኻ ግርማይ? ካብ ቦስተን። ቦስ፣ ኦ፣ ግርማይ። ኦኬ። ግርማይ መኹሪ። ኤኒወይ፣ እቲ ንኣብርሃም ድራር እየ ኣትየ ነይረ፣ ኣብ መንጎ ደኣ ናይ መልኣከ ሞት መሊሳ፣ ግን ኣብኣ ካብ ምእታው እታ ናይ ተወትኒ። ኣብርሃም ድራር እዩ እቲ ቅጥዒ ሞት ዘለዎ መሪፀ ተዋፅኦ እናገበረ ከሎ። ወዲ ድራር እዩ፣ ኣብርሃም ድራር እዩ። ኦኬ። ተሰዊኡ እዩ ህዝባዊ ግንባር ኣብርሃም ድራር። ኦኬ። ሓደ ጅግና ምስ መልኣከ ተኽለ እውን ኣብ ሓደ ቤት ትምህርቲ ምሳና እዩ ነይሩ፣ ኣብ ኬሚስትሪ ሜጀር እዩ ነይሩ እሱ። ኣብ ዩኒቨርሲቲ ኣዲስ ኣበባ ኣብታ እዋን እቲኣ ከዓ ብድሕሪኡ ንህዝባዊ ግንባር ተሰሊፎም ኣብኡ ከዓ ተሰዊኡ ማለት እዩ። ኦራይት። ስለዚ ንዓይ መፅአ ነይረ፣ እቲ ናይ መልኣከ ግን ኤግዛክት መሊሽዎ ኣሎ፣ ብረት ሒዙ ነይሩ ዶ ኣይነበረን ዝብል ኩሉ ሰብ ዝሓቶ እንድዩ። ሕድራይ መሊሽዎ ዘሎ እኹል እዩ። ኣብቲ መፅሓፍ እውን ኤኒወይ ፅሕፎ ስለ ዘለኹ ኣብኡ ዘሎ እቲ መፅሓፍ። እዛ መፅሓፍ እዚኣ ንመዓስ ከም ትወፅእ? እዛ መፅሓፍ እዚኣ ንዓመታ። ኦኬ። ኦራይት። በዓል ሕድራይ እንዳተዛረቡ ኣብ መፅሓፍ ከተውፅእ ይከኣል እዩ። ክውዳእ ኣለዎ ናይ በዓል ሕድራይ ቅድም። ኦኬ፣ እሞ ተፀበ ደሓን። ታንክ ዩ ግርማይ። ባይ ባይ። ባይ። 88.1 ድምፂ ኤርትራ። ኣይ ቲንክ ኣብዚኣ ሕቶን ርእይቶ እንዳተቐበልና እንተንውድኣ ሓይሽ ይኸውን። ምኽንያቱ እቲ ግዜ ሕፅር ዝበለ ስለ ዘሎ። ሕድራይ ብዙሕ ብዛዕባኻ ኣይዕለልናን። ኩሉ ታሪክ ትነግረና ዘለኻ ታሪክ ናይ ቃልስኻ እዩ። ቃልሲ ኩሉ ህዝቢ ይቃለስ እሞ ኣብ ሓደ ሓደ ግዜ ከዓ ካብቲ ቃልሲ ግልል ዕረፍቲ ዝረኽበሉ ግዜ ኣሎ። ሕድራይ እዚ ኩሉ ኣብ ማእከል ከተማ ላዕልን ታሕትን ክትብል ከለኻ ከም ፈዳይን መጠን ኣም ሹር፣ ሓንሳብ ሓንሳብ ነፃ ዝኾነ ሰዓታት ክህልወካ ክእል እዩ። ነዚ ነፃ ዝኾነ ሰዓታት ኣበይን ከመይን ተሕልፎ ነይርካ? ወል፣ ነፃ ተጋዳላይ ኮንካ እኳ ነፃ ዝበሃል ሰዓታት ብዙሕ ኣይርዳእንን እዩ፣ ብፍላይ ኣብቲ ከተማ። ግን ምስቶም ምሳይ ዝነበሩ፣ እንድሕር ኣሎ ግዜ ብለይቲ ይኹን ብቐትሪ ሓደ ሓደ ፖለቲካዊ ክትዓት፣ ናይ ስርዓትና ምእራም፣ ንገብር። ከም ሰብና ከዓኒ ነቲ ሰብ መታን ክንመስል ኣብ መዛወሪ ቦታታት ዋላ ሲነማ እውን ከይተረፈ ዝኣተናሉ ዝኣተወሉ ነበርና ግዜ ኣሎ። ሰብ ክትመስል ኣለካ ነቲ ኤርያ። ስለዚ፣ እቲ ግዜናስ ኩሉ ግዜ ኣብ ቁም ነገር ኢና ነብሎ ነርና፣ ንፅሕፍ፣ ነንብብ። ብፍላይ ዳሕረይ መዓስ እየ ዝመፁ ኣብቲ ናይ ወረቐት ምድርባይ በብዝሒ ንፀላይ፣ ኣድኪምዎ ዝነበረ እንዳፀሓፍና ለይቲ ለይቲ ምድርባይ ዝገበርናዮ ዓበይቲ ነገራት ኣሎ። እዚ ንዕኡ ንምድላው ብፍላይ ንዘምህረት፣ ነዳልዎ ወረቓቕቲ ነይሩ፣ ኣሕቲምና ወይ ገሊኡ ሜዳ ከይድና ኣሕቲምናዮ ንመልሶ፣ ካርቱን ዝመስል ነገራት ብጣዕሚ ንፀላኢ ዘሕርቆ ዝነበረ፣ ብዘይካቲ ኣቐድም ኣቢልና ናይ YMCA-ታት ገለ ብወረቓቕትን ገለን ዝዝርጋሕ ዝነበረ ተጋደልቲ ምስ ኮና ከም ዝብለካ፣ ኣሕቲምና ሓደ ሓደ ግዜ ብሓንቲ ሰዓት ኣብ ሙሉእ ኣስመራ። ዝዝርግሓሉ ፓምፍሌታት ዝዝርግሓሉ ንገብር። ሕጂ እዚ ከምዚታት ንፀላኢ ዝያዳ ከም ዝርብሾም ስራና ቀፂልና ክንደይ፣ ብፍላይ ኣብ ስርዕ ስለ ዝነበርና መደብና ንሕና ብስሩዓትና ኢና ነካይዶ ነርና። ሓደ ሓደ ግዜ ባዕልና ከዓኒ ንውስኸሉ ኣብቲ ገለ ኩርናዓት ኣስመራ ብምልእታ ጎዳይፍ ዘሎ፣ ማይ ተመናይ ዘሎ፣ ማእከል ከተማ ውሽጢ ብሓንቲ ሰዓት። ፀላኢ በየን እዩ ኣቲ እሞ ኣብ ውሽጥና ምሳና እዮም፣ ኣብ ክስታይና እዮም ዝሓድሩ ዘለዉ ገለ፣ ይብል። ብፍላይ ሓንቲ ምሸት ኣብ ሓደ፣ ጅግና ዓሊ ዝበሃል ሓደ ኣብቶም ኣክቲቭ ስሩዓትና ኣብ ጥቓ ካቴድራል እንዳ ከምዚ ናይ ማእለማ ዝነበሮ ንሱ ወናም ስራሓት በቃ ዘደንቕ ስራሓት እንታይ ዝበሃል ኣብቲ ናይ ምድርባይ ክንደይ ነገር ሓደ ግዜ ኣብ ልዕሊ ታክስታት እውን ይግበራ ነይረን። እ? ኣብ ልዕሊ ታክስታት እንዳሓለፋ ከለዋ ንሱ ቀለለን ነይሩ እዩ። እወ፣ እዚ ዓሊ፣ እዚ ኣብ ማእከል ከባቢ ካቴድራለ፣ ማእከል ቀሃስ ጎደና ተባሂሉ ዝፅዋዕ ዝነበረ ዘሎ፣ እቲ ከባቢ እቲ ፖስት ኦፊስ ዘሎ ሰንተር፣ ኩሉ ነቲ ቦታ ንሱ ይዓሞ ነይሩ፣ እቲ ለይቲ እቲ። ሕጂ ክከታተሉና ከም ምዃኖም ክሳይ ተቢሉ፣ ሮንዳ ይመፁ፣ ይሰምዕ፣ ድምፂ ምስ ሰምዐ፣ እቲ ሒዝዎ ዝነበረ ተረፍ ወረቃቅቲ ኣብ መሽረብ ናይ ማይ የእትዎ። ድሓር መፂኦም ይሓትዎ፣ "እንታይ ትገብር ኣብዚ ግዜ እዚ?" "ኖ፣ ኖ፣ ስርሐይ ክኸፍት ኣብዚ ጥቓ ካቴድራል ስርሐይ ዘሎ፣ ስርሐይ ክኸፍት ዝኸይድ ዘለኹ" ገለ ኢሉ፣ ፍጹም ኣክሽን ናይ ፍርሒ ስለ ዘይነበሮ፣ ፍጹም ክኣምንዎ ክኢሎም ገዲፎሞ ከይዶም። እቲ ዘዘንቕ ግን ገዲፎሞ ምስ ከዱ፣ መሊሹ ናብቲ መሸረብ ናይ ማይ ከይዱ ነቲ ወረቓቕቲ ውፅኡ ነቲ ዝተረፈ ዕማም ኩሉ እቲ ክዝርግሖ ዝግባእ ዘርጊሕዎ ከይዱ። ኣነ ብነንበይኑ ኩርናዕ ሽዑ ምሸት፣ ገገለ ተጓኒፉና ነይሩ። ኣነ ንሱ በኹረጽዮንን ካብ ንዘምህረት ኣብ ሓደ እንዳ ተስፋይ ሃይለ ገዲፍና፣ እንዳ ማርያም ከባቢ፣ መስጊድ ጃምዕ ከባቢ፣ ክሳብ እንዳ ዓሳ ከባቢ ክንዝርግሕ ከለና፣ ኣብቲ እንዳ ማርያም ምስ በጻሕና፣ ኣብቲ ኣፍ ደገ ንመደበር ገጹ ዘርኢ ጂፕ ማኪና ትመጻና ማለት እዩ። ጂፕ ማኪና ትመጻና፣ ወረቓቕቲ ስቲል ምሳይ ኣሎ። ነቲ ኩሉ ከባቢ ከዓ ጻዕዳ ገይረ ኣለኹ። እቲ ወረቓቕቲ ኣነን ስኡ በኽረን ዘርጊሕና ኢና። ሕጂ ንዓይ ክቐርቡኒ ከለዉ፣ ስኡ በኽረ ዕድል ረኺቡ ነታ ስካላ ስካላ ወሪድዋ ማለት እዩ። ኣብ መወዳእታ ሓደ ሰብ እቲ ስራሓቱ ልክዕ ወተሃደር ናይ ቅርጺ ናይ ወተሃደር ዕስክርና ዝተማሃረ እዩ ዝመስል። ወረቐት ሂበዮ ምቕባል ይኣብየኒ። ግን፣ ኣብቲ ሓፂን ማዕጾ ተጸጊዕና ክልቴና ኣንስ እንኮልና እዛ ጂፕ ምስ መጽእ እንታይ ትገብሩ ኣለኹም? ኣነ ስራሕ ክኸይድ ከለኹ ንግሆ ንግሆ ጸሎት ገይረ እየ በዛ እንዳ ማርያም ዝኸይድ ገለ ይብሎ። ሕጂ፣ መንነት ኣለኩም ዶ ገለ መጺ ማለት እዩ። መንነት ድሓር ኣነ መንነተይ ሽጉጥ ምዃኑ የርእዮም ማለት እዩ። ሓደ እዚ ዝሓዘ ብድሕሪት ዝነበረ ተኹሲ ክኸፍት ይምጥን፣ ኣነ እውን ተኹሲ ይኸፍት። ድሓር እቲ ኣውቲስታ ይውንጨፍ። ሕጂ ኣነ ነቲ ስካላ ስካላ ክወርዶ ስለ ዘይክእሉ በስካላ ስካላ ክኸይድ ብእንዳ ቢዘን ገይረ ዝኸይድ መንገዲ የብል። ቦኽረ በየን ገጹ ከም ዝኸደ ኣይፈልጥን። ድሓር ተጠውዮም እቶም ማኪና መጺኦምኒ ኣብቲ ናይ ዕዳጋ ዓርቢ ቦታ ከይበጻሕኩ ምስ መጹኒ ኣብ ሓንቲ ሽባኻ ተኸዊለ ክሳብ ዝሓልፉ የሕልፎም ገዲፎምኒ ይኸዱ። ክሃርሙኒ ድዮም ዘይደለዩ ገለ እንድዒ፣ ወይ ኣይረኣዩንን ኣብ ዙርያኦም ናይ ብሓቂ። ኤኒወይ ኣብቲ ማሕበር ረድኤት ክንክን ቆልዑ ኤርትራ ዝብል ንዕዳጋ ዓርቢ ዝወስድ መንገዲ ብኡ ኣቢለ ናብቲ ሪሞት ኤርያ ገለማ እንዳ ሓበሻ ገለመምታት ይኣቱ። ደሓረይ እንዳ ተስፋይ ሃይለ፣ ጸሓይቱ በዓልቲ ቤቱ ኣብኡ ይጸንሑና። ዘምህረት ደቂሱ ይጸንሕ። ዘምህረት፣ ዘምህረት ኢለ የተስኦ። ቦኽረይ መጸን ቅድመይ ተቢሉ ኣይረኸብኮን ናበይ ገጹ ከም ዘበለ። ሕጂ እቲ መካይን ናይ ሮንዳ ገለ መለታት ቁሩብ ድምጽታት ገለ ነይሩ። ሕጂ ዘምህረት እዚ ስኒ እንታይ ክብሎ ዝገርመካ፣ ዘምህረት ንሕና ምስ ወጻና ሽግር ከም ዘጓንፈና ክሓልም ጸኒሑ። ዋው። ከምኡ እንዲ ሓሊሞም እሞ ኣነ ኸዓ ከምዚ፣ ከምዚ፣ ከምዚ እንዲ ተራእዩ ንገርም እንተ። ሕጂ ስሒቕና ኤኒወይ ኩሉ ኣብ ነቲ ሓንሳ ሓሳብ ነቲ ሽግር ኣብ ሰሓቕ ትልውጦ ደሓረይ ጸኒሑ ኢሉ ቦኽረ ካብ ዝነበሮ፣ ስኡ ቦኽረ ካብ ዝነበሮ ኣብቲ ከባቢ እንዳ ማርያም ተሪፉ ለካ ንሱ ዝሰርዖም ጉጅለታት ኣብኡ ነበረ ብኻንቸሎ ኣትዩ ገዛ ካሕቲዎም ከፊቶሞ ማለት እዩ። እዚ ግዜታት ከምዚ ከዓኒ ዓብዪ ግደ ንጸላኢ ይርብሾ ነይሩ። ከምዚ ምስ በዝሐ ደሓረይ ጸላኢ ካብ ጀብሃ ናብ ሻዕብያ ጽሑፍ ታህዲድ ዘለዎ፣ ከምዚ ተዘይጌርኩም ክነጥፋእኩም ኢና ዶ ገለ ዝብል፣ ግን እቲ ትግርኛ ናይ ትግራይ ትግርኛ ኣጸሓሕፋ ኮይኑ፣ እታ ሲል ከዓኒ ኣምጺኦማ፣ ግን እታ ሲል ንሕና ውሽጢ ከተማ ንጥቀመላ ዝነበርና ናይ ጀብሃ ናይ ዓረብ ጌጋ ነይርዋ። ደሓር እቲ ዲያሜተር ናታ ከዓኒ ቁሩብ ዕብይ ኢላ። ድሓር እቲ ኣዳራብያ ዓይኒ ዘይብሉ ንምልእቲ ኣስመራ ዘሎ ጎባታታት ዘሎ ኩሉ ብሄሊኮፕተር ስለ ዝደርበይዎ ስኒ ብዝሒ ነይርዎ። ንሕና ዋላ ጀብሃን ሻዕብያን ተኣኪብና እቲ ወረቓቕቲ እቲ ኣፎርድ ክንገብሮ ኢና። ሕጂ ኢሚድየትሊ ዋላ ህዝባዊ ግንባር ይኹኑ ዋላ ስሩዓት ናይ ኣስመራ ተረዲእዎም ማለት እዩ። ብዙሕ ዘካትዓ ነገር ኣይነበረን። ስለዚ ብጣዕሚ ሕሚምዎ ንዕኡ ፓራላይዝ ንክገብር፣ ባዕሉ ጸላኢ እውን፣ ተዓጢቑ ነይሩ ማለት እዩ። ሕጂ ኣብ ከምዚታት ንሕልፎ ነርና ማለት እዩ። እቲ ካልእ ግዜ እዚ እሞ መዓስ ዕረፍቲ ግዜ ኮይኑ ዳ ዝገለ ቃልሲ እንድዩ። ዋ፣ ዝገርም ዘሎ ሲ ያ። ኣይዲ ፕሮቫይድ ትገብሩ ይነበርኩምን ዲኹም? ስለምንታይ ኣይዲ ኣለካ ዝበልካ ሽጉጥ ተርእዮ? እዚ ኩሉ ናብ ኣስመራ ክትንቀሳቐስ ኣይዲ ነበረኩምን? ናይ ሓሶት ኮነ ሓቂ? ናተይ ኣይዲ ተባላሽዩ ኣይነበረንን። ኦኬ። እዚ ከም ምዃኖም ከዓ ፍሉጥ ስለ ዝነበረ፣ ንሳ ክገብር ነይሩ። ኣይዲኻ ንህልካ ሽጉጠይ እዚኣ ንበይና እያ። ኣብ ላይ ንእትየካ ዘለኹ መን ክብል? ኣነ ተኽለ ንሕድራይ ቴንኪ ክብለ ድው ዘለኹ እንታይ ብምባል እዚ፣ ናይ ጀብሃን ናይ ሻዕብያን ቃልሲ ናይ ሸፋቱ ቃልሲ ከም ዘይነበረ፣ ህያው ምስክር እዩ። You know፣ ኣብዚ ግዜ እዚ ገኒኑ ዘሎ፣ ገለ ናይ ጀብሃ ይኹን ናይ ሻዕብያ ቃልሲ ናይ ሽፍትነት እዩ ነይሩ ዝብሉ ነዚኦም ናይ ሽፍትነት ከም ዘይነበረ ናይ ጅግንነት ከም ዝነበረ ዝገልጽ ሓደ ህያው ሕድራይ ከም ዝኾነ ኣነ ይሰምዓኒ ኣሎ። ቴንኪ ሕድራይ። ቴንኪ ተኽለ። ቴንኪ ተኽለ። ቴንኪ። 88.1 CKDU ቮይስ ኦፍ ኤሪትሪያ፣ ሕቶ ምስ ሕድራይ ናይ ሎም መዓልቲ ኣብዚ ክንውድእ ኢና። ቅድሚ ውዳና ደጊመ ብዛዕባቶም ንኣካለ ስንኩላን ኣብ ከሰላ ዘለዉ ክሳብ ሕጂ ተዋፂኡ ዘሎ ገንዘብ ክዛረብ እየ። ከምኡ ከዓ ኣብ ላይን ሰብ ኣእቲና ኣለና ሓደ። ሃሎ፣ መን ክብል? ኣነ ሃይላ እንደገና። ኦኬ፣ ንውዳእ ኣለና ሕጂ፣ ፕሊዝ። Go ahead. ያ፣ ኖ። ኖ፣ ኣሕፅር ኣቢለ። ብመጀመርያ እዚ ቅድመ ይደውል ፅንሓ፣ ኣይ ቲንክ ተኽለ ይመስለኒ ሽሙ። ዘልዓላ ብጣዕሚ፣ ብጣዕሚ ኣገዳሲት ነጥቢ እያ። ምኽንያቱ ታሪኽ ህዝብና፣ ታሪኽ ሃገርና ከጓናድቡ፣ ከቋናፅቡ ወይ ከካፍኡ ተዓጢቖም ዘለዉ ጸላእቲ ሃገርና ብዙሓት እዮም። ንስዖም ከኣልና። ሶ፣ ነዚ፣ ከም ዝበሎ ሓውና ተኽለ፣ የስ፣ ሕድራይ፣ እንቋዕ፣ ኣብዚ መጻእካ፣ ታሪኽ ህዝብኻ ብሓፈሻ ከየቋናጸብካ ወይ ከይፈላለኻ ስለ ትገልጽ ተቐባልነቱ ብጣዕሚ ዓቢ፣ ዓቢ፣ ዓቢ ተቐባልነት ዘለዎ እዩ። ሶ፣ ኦኬ። ነዚ ኩልና ክንምክቶ ዘለና ነገር እዩ። ሓደ። ኦኬ። ካልኣይ፣ ኣብታ ናይ ቨተራንስ ኣንተ ወይ ኦፍ ኮርስ ኣልዒልካ ነርካ። ሶ፣ is there any way፣ ምስ ካልኦት እውን ከምኡ ተራኺብና ሲ ነዚ ከነስፍሓሉ ንኽእል መገድስ ኣሎ ዶ? ኦኬ፣ ቴንክ ዩ ሓይላ። ኦፍ ኮርስ ክህሉ ይኽእል እዩ፣ ግን ኣብ ላይን ሰብ ኣእትየ ኣለኹ፣ ድሓር ክንምልሳ ኢና። ኣብ ላይን ዘለኻ መን ክብል? ኦኬ፣ ትሰምዓኒ ኣለኻ ዶ? እወ። እወ፣ ኣነስ እንታይ ክሓትት ደልየ ብዛዕባ ናይ ፊዳኢን መን ክብል መጀመርያ ሽምካ? ኣነ ዴቪድ፣ ማለት ሳሚ እብሉኒ፣ ዴቪድ እብሉኒ፣ ክልቲኡ እዩ። ናይ ብሓቂ ሽምካ እንታይ እዩ? ናይ ብሓቂ ሽመይ ሳሚ። ሳሚ፣ ሳሙኤል ማለት ድዩ? ላ፣ ላ፣ ኣይኮን፣ ሳሚ ኣብ ኮሎ ስትሬት። ኦኬ፣ ካበይ ኢኻ ትድውል ዘለኻ? ካብ ዋሽንግቶን። ካብ ሲያትል? ኖ፣ ኖ፣ DC። ኦኬ፣ go ahead። ዋሽንግቶን DC። ዋሽንግቶን DC። ኦኬ፣ ሕቶ እንታይ እያ ዘላትካ? ሕቶ ናተይ እቲ ኣብቲ ናይ ፊዳይን ክካየድ ከሎ በስመራ ወይ ናብ ሙሉእ ኤርትራ ሓደ ሓደ ምሁራት ኤርትራውያን፣ ህዝቦም ጎዲኦም ዘይኮኑስ ኣብቲ ናይ ኢትዮጵያ ኣብ ስራሕ ናይ DO ዝጸንሑ ሓደ ነይሩ ጣባ ፊዳይን ኣትዮም ቀቲሎሞ። ስለዚ ሓደ ሓደ ሰባት ሲ፣ ክቕተሉ ዘይግብኦም ሰባት ክቕተሉ ዶ ነይሮም? ንዓ ክሓትት ኢለ። ምናልባት ኦኬ። ቴሌፎን ስለ ዝሰምዓካ ዘለኹ፣ ብቴሌፎን ክሰምዓካ እየ ኣብ መንገዲ ስለ ዘለኹ። ኦኬ፣ ቴንክ ዩ። ናይ ግድን እዩ፣ ብጌጋ ዝተቐትሉ ሰባት ክህልዉ ይኽእሉ እዮም። ኦኬ። ሓንቲ ቀዳመይቲ ናይ ቬተራን፣ ብናተይ ኣረኣእያ ክግበር ዝከኣል እዩ፣ ናይ ግድን እዩ ክግበር ዘለዎ እየ ዝብል ሓይለ ኣብ፣ ኣሚን ሕድራይ እንታይ ርእይቶኻ? ኣብታ ናይ ቬተራን? ኣብታ ናይ ቬተራን ኣብዚ ቀረባ ግዜ ከማን ኣብ ካሊፎርኒያ ኣብዚ ዘለኽዎ ኤርያ፣ ቤይ ኤርያ ተዘራሪብናሉ። ኩሉ ሰብ፣ ፈትይዎም። ምኽንያቱ ስኒ፣ ጥቕሚ ኣለዎ። እቲ ጥቕሙ ከዓኒ ሓዋዋሲ ምዃኑ እዩ። ንምንታይ እዮም፣ ቬተራን ናይ ኤርትራ ደየብሉ? እቲ Half a minute እያ ዘላትና ሕጂ። እቲ መንእሰይ ብድሕሪኡ ኣብ በዓል ባድመታት ዝተዋግአ እሞ ሕጂ ገሊኡ ሰንኪሉ ገሊኡ ካብ ብሂወቱ ዘሎ ሓደ ግዜ ተኽለ ምስለና ኣቢሉ ነይሩ። ድሕሪ ትውግእ ከማን ዝጭነቑ ሰባት ኣለዉ። ነዚኦም እንዳዘከርካ ገንዘብ ከማን ኣየድልያን እዩ እዛ ናይ ቬተራን። ኦኬ፣ ምክንያቱ፣ ኣብ መጨረሻ ስለ ዝመፀት ኣብዚኣ ጠጠው ከብለካ እየ ሕድራይ፣ ምክንያቱ እታ ግዜ እንዳኣኸለ ስለ ዝኸደት፣ ናይ ግድን ክግበር ኣለዎ ክንገብሮ ንኽእል ክኢና። ኣብዚኣ ንሰማማዕ ኣለና ሓቀይ? ያ። ግርም። ካልኣይቲ ናይቲ ሓደ ወዲ ሳሚ ዝበሃል ሕቶ፣ ፈዳይንሲ ማለት ሓደ ሰብ ከም ዝኣመሰለ ተቐቲሉ ነይሩ እሞ፣ ገበን ዘይፈጸሙ ብጌጋ ቀተሉ ነይሮም ዶ? ደፍኒትሊ ክህሉ ይኽእል እዩ። ናይ ኦኬ። ኣብኣ ነይሩ እወ፣ ነይሩ፣ ብዙሕ እዩ ከማን ነይሩ። ብዙሕ እዩ ነይሩ። ኦኬ። እቲ ቅድም ሪፖርት ይወሃብ እሞ እዚ ሪፖርት በቃ እዚ ሰላይ ዝበሃል፣ ሰለይቲ ተባሂሎም ሰለይቲ ዘይኮኑ ከማን ጸኒሖም እዮም ድሓረይ ንህዝቢ፣ ኣብ ናይ ህዝባዊ ቃልሲ ዝተሓወሱ። ኦራይት። ሰለይቲ ቃርማዶ ገለመታት ንብሎም ክሳይ ነርና። ኦራይት። ኦኬ። ብፍላይ ኣብ ናይ ተምሃሮ ድሓረይ ኩሎም እቶም 15 ዶ 17 ቅርሺ ተዋሂቦም ኣብ ውሽጢ ቤት ትምህርትታት ዝሰርሑ ነበሩ፣ ኩሎም ንጥቕሚ ሰውራ ተለዊጦም እዮም። ዘቕተለ ሰብ ከማን ኣይረኣየ፣ ኣይዝክርን። ግን ገለ ገለ ሰባት ኣብ ገለ ናይ ምምሕዳር ናይ ኢትዮጵያ እዚ ከም ዝገብር እዩ፣ እዚ ከም ዝገብር ኢሎም፣ ዋላ ከምቲ ዓንተወይ ዝጠቐስናዮ ናይ ባዕሉ ኣቦይ ሓድጉ ጊላጋብር ሚስጥሪታት ነገር ነይሩ። ኦኬ። ንሕዩ ግን ንሕና ዝነበርናሉ ግዜ ራይት፣ ኣብዚኣ ጠጠው ክነብላ ኢና። ብሓቅኹን ብጌጋ ብዝተፈላለየ እስሩን ቅፀሉን ከም ነበሩ ኣፍልጦ ናይ ኩላህና ኣለና። እምበኣር ቅድሚ ምውድአይ 30 ሰከንድ እያ ተሪፋሃኒ ዘላ። ኦኬ። ብሓቅኹን ብጌጋ ብዝተፈላለየ እስሩን ቅፀሉን ከም ነበሩ ኣፍልጦ ናይ ኩላህና ኣለና። እምበኣር ቅድሚ ምውድአይ 30 ሰከንድ እያ ተሪፋሃኒ ዘላ። ኦኬ። እዚ ናይ ኣካለ ስንኩላን ተዋፂኡ ዘሎ ገንዘብ እንደገና ክደግም እየ። I hope መሊስኩም ክትማዕብልዎ። ሳምሶን ዘካርያስ $100፣ ሰሎሞን መዓሾ $500፣ ጸጋይ ነጋሽ $300፣ ሃብተ ሚካኤል ገብረ ማርያም $200፣ ፀሓይ ኣርኣያ $500፣ ናዝ የማነ $500፣ ሕድራይ ፍስሓ $1,000፣ ተኽለ ሃብተ ካሊፎርኒያ $500፣ ብርሂን ኪኪ ጸጋይ by the name of her husband ብርሂን ተስፋ ማርያም $500፣ ዓለም ጎይትኦም $1,000፣ ሓይለ ኣብ ጸጋይ $500፣ unknown person $100፣ ስኒትና.com፣ ዮሃንስ ጸጋይ 100 ፓውንድ፣ ዶክተር ኣርኣያ ደበሳይ 100 ፓውንድ፣ ተወልደ ስእላይ፣ I mean፣ ዶክተር ኣርኣያ ደበሳይ $100፣ ተወልደ ስእላይ $100፣ ነቢያት ኣርኣያ from Moncton $200፣ Shirley, a friend of ነቢያት $200፣ ግርማይ ካሓሴ $200፣ ዓሊ from Halifax $50፣ members farmers fighters of Sha'biya from England in group, they have paid 500 pounds. So, all in all, up to now, we have 8,050. The target is 40,000. And please, I plead again that you have to help us out. A show of tonight, we end up here, and next Sunday again, we're gonna bring Hedrai if he's available. Are you okay with it, Hedrai? Okay. All right. I thank you for tonight. Our show, we end up here. Smooth Group is following, and thank you, Hedrai. We'll talk again.